كلني نا كسري الله خدو ريدي هنا مثلا حجي الله خدو يونيتي ان دايفرسيتي سمعهم نفط كتم تسفى قبر بزح الناس ويندو ايري اني نيره كنبب كلهم ما رايت ثانك يو جماعه alright okay دكتور رالو unity in diversity الله إذا كان محفظ بالله تار ميكروفون تشيك برا أبت تحتي ميكروفون made in USD made in Mexico تشيك برا الرقاقة رمضان أرلو تحتي حرة إد ويتقبل دكتور ريدين تونكا سكي نتا ما بايت الصحافة اللي بزيادة قوى دكتور الله مالتيو دكتور سكي إتكا ويتقبل alright امبار تجزي قرب كيدنا يزلو مستزلنا أب قمن تأتيو أتي مأتوي كبنا بزيادة قوى بعلو كبلو خليو أتي أرستي قريبو زلو دكتور قبر مسكال بحدم معوات حالتات دليت فتحي أب مهنات سمر الرأن هيوت كله زخل متكاتا محبر كتباوين بوليتيكاون قعزو إرترا كمي جيرون قعوتي يقولوا زبل عبي أجندا حيزو قالو أبزلومي كنشفونو انت زي كإلنا من البات بفقد ناي دكتور قبري أو كالاي معالتوين من البات بارت 2 جيرنا وي مدب كالاي كان قربو نخلينا سلازي جزي خيبل عخو دكتور قبري كم تلوم الدماء تي مجلسي مسحبنا أبتي حتى ملسي أبت مورداتا وين رؤيتون مزازة مخون قبر لنا ويلكم أنا دكتور دماء بفيورن بوبونن تقبلوا لنا unity in diversity مايكروفون نعخ اوكي سمع الله هدى اوكي well يغني اللي اوكي ما كنجمرينا مالتيو اوكي ما كنجمر مجمريا نظام جزا كمسجن دلي نزي مديبهم كزاتينا مخالهم مالتيو بخلاعي كا نظام عدومات جزيكم او فيهم ابزي مصاهم كمسجن دلي مالتيو well كل جزء ابزي سلاز مصسيم فلات ون زدلي اي مسلنن جن سمي قبر مسقل حبتي يوناس قبر ماريام بحال أبال سلف ديمقراطي زبي إرترا مالتيو حجي أب حبرات منكسا أمريكا نبر تفولتني يخب مالتيو ده يفلتن الله يدو حفيب غني اللي بزخوني كرمي مجمارنا نابتي قداي زي نايلن كنا خنتات دلو مذكر أدلاي خوي نسمعني ስለዚህ እዚ ናይ ትማል ዝነበረ ናይ ላምባዱዛ ናይ ሓደ ዓመት ዝኽሪ ሓደ دقيق نحلنا مذكر قرنا نذكرهم مالتي يغني الله عرفتي يغني اللي ني متعباركم مالتيو تي تزنبب زنبره سمعنا را مالتي تي نتمعلتي زقلصيو زي دحريت مسكرم وان زنبوه زنبرون مزنايلومي زعبانا زخيديو حجي نايلوم زعبانا انتايو هلو كنتات إرترا حما راح زي كونسي قبل الزبن عمي حيش انداخونو كله سلمنتاي حيلتات دليت فتحي تتقرني فم كالسو
ذيك قالوا نزخ قبر خي انتاي كجبر اللو زبل زعبا العلنا يناخ نزرارب مالتي اتي ارستنا كمتي زتقلصي حباراوي معوات كما يقرم يوم حيلتات دليت فتحي إرترا ناي حبار رائن زسرر ناي محبر قطباون بوليتيكاون مجدي ويكا مسعي مجدي إرترا خهان صلا ويك هندو صلا زخولو زبل يتي نايلوم الزعبانا مالتيو كرمي ناب اتي بدقيقو مرعي خطي أرستي نحر تبجشنا بحبار معوات يبلالو انت ايو بحبار معوات قرب مرعي اتي تحستو نايلومي حدا بحدا مجمريا كريومو دحر نابو خيده مالتي اتي ناي مجمريا كمز زبلكو حجي زمأتو زبلنا ييو تخلعي بحبار معوات انتاي مالتي خط بحبار معوات زبل مالتي بسالساي زريو انتاي تقداي what is at stake بالانجليزيه مالتي انتاي تقداي انتاي زي اكيبنا زلو وي انتاي كنزاراربلو ندل زلنا حجي اب ايرترا زلو خنታት እዩ بحفشيو اب ايرترا حده زفشل سرعات وي منግስቲ بسببو خاني نمصاي ناي ايرترا زحسي كنታት تفطير سلو زلو نزي كنታት زي نمقيار زقبر قالسي انتاي يمثل نابي قصو خيدالو زبل كرئينا مالتي سلازي نتدحر بايتا انتاي يو زبل كرئينا بخالاي درجه بسالساي انتاي تيو تماراتي اذا تماراتي خا مالتي منم ነገር زي مغبار سؤال كامر ايو مالتيو زغير فلط الله يفلط زبل do nothing حجي نتزمت صعبينات كامسكام مالتي خالق نزل زلو خنታት داي قبل يلكا ريزيست مغبار وي كاني مقلاسو مالتي حجي نتخبط زخل صعبين كا تلقسو زحايشو مصاعي تفكر مالتي انتاي كغبر زلو مالتي حجي تا ምንም ነገር زي مغبار مرጫ ኮነትን ምክንያቱ ትውጪ ትርዱ እዩ مدفع مالتي هاجر مدفع سلازي هاجر مدفع قبل ايكونن مالتي سلازي بحلفي نعانا حيلتات دليت فتحي قبل ايكون قبل كم زي يكون كمان راجعنا نقلصالنا مالتي جن عاد بعد هون سرح نسرح ندحن كوينا انت نقبر لنا زبل كنري لنا مالتي سلازي انت براوعي درجه زري انت ايو مالتي انت اي موت مرጫ انت تقبر يكعل نزبل حدا نزي خنታት كلو زخل متكعتا حنتي معملتن بلصقتن ديمقراطيات انتخونت إرترا مهنات يزي كان حزبي بروجكت مالتي حجي نزي المهنات انت اينا خنقبر زبل حطو خريه مالتي اجتي رود ماب وي كاني تي كارتا انت يزمسل حدا نزي كارتا دي المهنات كاني كنقبرو زلنا تباتاتنا حيل سلو زلو از حيلتات دي بخمه بحد خمص زخل نزي كارتا دي كان كهندس زخل زبل اتي كومن مالت رأي نحبر رأي بخمي كهنت إكعال زبل كرئينا مالتهم انتي بحبر نخنا يسرح نخين نسرح عنقيس حجنا زلو انتحيو زبل كرئية مالتهم بحر موداتا بخمينا نزم عنقيس محجمنا زلو كنتات نعو مالقيسنا نحبر زخون رأين مسائن مهندس بحدا خنقالس نخل زبل كريئه مالتي تريجرنا اينا بننحد متئمان فكرنا بحدا خنسرح نخل سلازي اتي ناي مجمريا زعبا انتايو بحبر معوات مالت انتاي مالتي زبل مالتي اتا بحبر معوات مالت بحبر ناي حبر رأي هانسكا نت ناي حبر رأي نمعوات مقلاسيو ناي حبر رأي كتهنس جن انتاي مالتي نحبر رأي حجي تخعوتن كمرحن زلوا حسابي سلازي نحبر حساب انتايو سلازي نحبر رأي كتهنس انتخونكا نتوم استفل عليه حسابات اللوم تبلوم قول لي جلتات والكسبات أكل حبرة السب
كتلاليوم كتكيل لك سلازي إزيهم على ليها إتزلهم في اللي نحسبت أصابيبهم هذا نحاب الرأي هانيسهم لتنحاب الرأي نعو كعود زخيل من قدي هانديسهم خدلو زخيل نقل كتقبر كتكيل لك كمالتي سلازي ما نمزيهم زبل على حدا مالتي إتي حساباتهم كنتايو استفال علي حسابات بحال زلهم تايو كتلاليو كتكيل لك عم انت عم زفال عليو كساب حجي زخول تسقم مكر عند هالوسي نمنتها يوم نحاده مالسي نحاب الرأي جرم سي نزل نحاب الرأي كعوز زخيل من قد جرم كعوز زي كعلو نزخونتات أب إرترا زلو كالقسوة زي كعلو سلم تايز بالحطيز زملس الكامالتي ما ناويز وسدك مالتي سلازي إتو قد داين تاي تما بقس انتاي كابينا نبقس زبل مالتي نو عجي حساباتي نو تما بقسي سلازي إزي خاب زعما قد داي إرترا إيو أب إرترا زلو كونتات ليكم بالكونتات هالو نبل علنا حجي ما تكعتو انتايو نابت ما تكعتو نمخات كعا انتا هنقبر نزبل لنا خرق زلنا سلازي زخوانا نقر كابي خبقز زلو خابت رياليتي إيو كبقز زلو اتكونتات أب إرترا زلو نعو مقلات عقد داسي ليكبل زقبر انتايو ليكبل الحركوين خاني يتقبل انتايو نزبل كتر ان حد اخونكا اتهلو خناتات أب إرترا زلو انتاي زمسل أبو زلنا رئيتو رديت اتم تفعل لحيلتات نولم زلنا انتاي رديتو سلام تاعهم نزي بقبو تردي أمه نحبر مجدي مخناتو تزعبانا نايلومي نحبر رأيي مهناتن نزي نحبر رأيي كعود زخيل مجدي كما يزمثل انت خقبر الله زميلي نخرب مالتي سلازي انت يزمثل اتي مسرتاو قداي ندحريلنا بزعبا إرترائنا نزارب ذلناتنا إرترا خناتاتنا نخيد مالتي كابو كنبقاس ندحر كوينا كم زفلت مالتنا حزب إرتراسي تقاليسو هقراو ناصنت 91 أمتي يو نو جبيتوس قدام يقعزو ناي قالسو زازينيو 91 حجي دحر 91 نينا زلنا اتقالس خاني نحرنتاو قالسي زخون مالتي نو حجي جن انت خوينو حما قاطعم خوينو مالتي نو ازي كريتيكال جانكشر نوبلي اقداسي اخا ابزي نصقام كوسدك خيل نيمان كوسدك خيلي كما قاطعم خوينو طعين حرقطيمو كان ابطعيت خيل حما اقاطمو كان حما تصدم مالتي اقاطعم خوينو حما قاطيمنا نا حما نخير لنا مالتي تسعان حدن ناصنت مسمصه غانا بغانا تناصنت اب عشو لخليو ازي حجي اب إرترا زلو سرعه حدا زوانو مالتيو نزي كله زي فليتو نعون الباس من قدتات كهندس انيحو مالتيو سلازي اتي هنصات هاجر زبحال اتي نيشن بيلدينج زبحال تقوصيو بإرترا اذا حق زي خا مالسي كنستبحالو اللي يقبعنا مالتيو حجي اذا مالت انتايو اتي زنبر عدلات عمليتيو كذكروا نحركمكم كل سبقة ناصنت مصيلو عدو نمهنات كله بقى تخايلو تغدويل بقى نايمك اعال زحلفه ناب ريكونسيليشن كوس زخيل زنبر عدلات عمليتيو حجي كلنا عم نفلطو ناصنت نايمه بغسي مالس نايمه جمر انبر نايمه قرشا علامه اينبرن مالتي ስለዚህ ናጽነት መጽም ኤቭሪቲንግ ተወዲልና አይደቀስና ግን እቲ ህሞት ዝነበረ ክንጥቀመሉ ይከአላን ምክንያቱም እቲ ስልጣን ዝሓዘ አካል ማለት እዩ ብሕልፊ እዚ ሕጂ ዘሎ ጉጅለ ነቲ ኩነታት ነቲ ክምዝሙዘ እዩ ፈቲኑ ማለት እዩ ስለዚህ እንታይ ጀርሲ ኢሳስ ጋና ነው በቃ ንኩሉ ነገር ንምቁፅፃር ዝዓለመ ማለት እዩ ስለዚህ እዚ ሓስበሉ ነይሩ ማለት እዩ ሃንደበት ዝመፀ ይከውን ክእል እዩ ሕጅስ ጋና እግሩ ከኣተወ ከሎ እንታይ ኢልና እቲ ዝነበረ ክኸውን ዝግብኦ እንታይ እዩ ነቲ ኩሉ ማለት ዝሓለፈ ጉዳይ አሊኻ ንቅድሚት ምኻድ ይነሩ ነው ነዚ ኣክንድ ምግባር ግን ንድሕሪት ተመልሱ ኢሳያስ እንታይ ኢሉ ሲ ካብሎም ንድሓርሲ ናይ ውድባት ሓሸውየ የለን ኢሉና መጀመርያ በቃ እዚ ሕጂ ታነ መጀመርያ መጽፋዕቲ ነዚ ንገብሮ ዘለና ቃልሲ ይኹን ዋላ ንፍትሓዊት ዲሞክራሲያዊት ኤርትራ መጽፋዕቲ ናይ መጀመርያ እዚኣ ማለት እያ ትኻል ገዲፍካ ማለት እዩ ርእዩ ብዝኾነ መገዲ ማለት እዩ ምናልባት ጃስፋይ ክትገብሮ ትኽእል ኢኻ ቅድሚ ናጽነት ዝነበረ ኩነታት ማለት ቃልሲ ስለ ዝኾነ እዚ ተገይሩ ክትብል ትኽእል ኢኻ
ድሕሪኡ ዝተፈጥረ ግን ጃስፋይ ክትገብሮ ዘይትኽእል ማለት እዩ ኦኬ እዚ ሕጂ እዚ ዘረባ እዚ ኣብ ክንዲ መስርሕ ዕርቅን ና ምክዓልን ናይ ሪኮንሲሌሽን ፕሮሰስ ኣብ ክንዲ ዝፈጥር ማለት ሃገራዊ ዋዕላ ጌርካ ኩሉ ክትዓልዮ ዝግባአካ ማለት እዩ ናይ ምንፅፍ ኦኬ ድሓንቲ መስርሕ ኸይዱ ተስፋ ስለዝነበረ ትሰብ ማለት እቲ ሞመንተም ብጣዕሚ ሓያል ስለዝነበረ ንቅድሚት ደፊእዎ ማለት እዩ ኣብ ናይ ናፅነት ፎርያ ስለዝነበረ ትሰብ ኩሉ በቃ እዚ ከማነ ዝተባሃለሉ ይነበረ ማለት እዩ ግን ሳስ ኣይደቀሰን ብኡ እውን ኣይወድአን ማለት እዩ ነቱ ምስኡ ዝነበሩ ተቃለስቲ ከዓኒ ሓደ ብሓደ ከጥፊ እዩ ቀፂሉ ማለት እዩ ስለዚ ነቲ ህዝባዊ ግንባር ዝበሃል እውን ቀንፂልዎ ማለት እዩ ናይ G15 ክንወስድ ንኽእል ካብኡ ዝቐፀለ ኩሉ ዝረአ ዘሎ ማለት እዩ ካብኡ ንድሓር ዘሎ ዝኩነታት ንሪኦ ዘለና ብምሉእ እንድሕር ርኢና ሕጂ እውን ማለት ሰባት ይብሉ ኣለው ኖ ሕጂ እኮ እሳት ጥራይ ንግበር ዋላ ተህግደፍ ዝበሃል ንባዕሉ ንሱ እውን ይቕንፀል እዩ ዘሎ ናብ ዝብል መደምደምታ ከማን ሰባት እንዳበፅሑ ይኸዱ ኣለዉ ማለት እዩ ሕጂ ብሓፈሽ እንታይ እዩ ኣብ ኤርትራ ሓደ ዋን ማን ሩል እንዳተፈጥረ ኸይዱ እቲ ዓዲ ከዓኒ ናብዚ ሕጂ ዘላቶ ኩነታት ሕጂ ዘሎ ኩነታት እንታይ እዩ ፌይልድ ስቴት ወር ከዓኒ ኣብ ማለት ፌይልድ ስቴት እዩ ኣብ ኤርትራ ዘሎ ማለት እዩ እቲ ናይዚ ሳዕብን ከዓ ቀሊል ኣይኸውንን ማለት እዩ ሕጂ ብሓፈሽኡ ክሪኦ እንድሕር ዳኣ ኮይና እንታይ እዩ ኮይኑሲ ንምግላፅ ዝኣክል ማለት እዩ እቲ መንገዲ ትኸዶሲ ናብ ቁኑዕ ክወስደካ ክእል ናብ ጉጉይ ክወስደካ ክእል ኢልና እንዲና ስለዚ ስርዓት ዘሎ ስርዓት ማለት እዩ ሓደ ገባትን ኣግላልን ዝኾነ ፖለቲካ ስርዓት ሓደ ኣግላልን መጻይን ዝኾነ ናይ ቁጠባ ስርዓት ለዝም ክልቲኦም ከዓኒ ናይ ፖለቲካ ሓይልን ናይ ቁጠባ ሓይልን ኣብ ሓደ ተተራእይሶም እንዳኸዱ ኣብ ኤርትራ ዘሎ ኩነታት እዚ ሕጂ ንሪኦ ዘለና ተፈጢሩ ማለት እዩ ስለዚ እቲ ፌይልድ ስቴት ደብሎ ምክንያት ከዓኒ መሰረተ ኤርትራ ዘሎ ኩነታት እንትሕርኢና ማለት ምልክቱ እዩ ሕጂ ንርአዮ ማለት ሓደ ዝፈሸለ መንግስቲ ክትብል ከለኻ እንታይ ማለት እዩ ስለዚ ሓደ መንግስቲ እቲ ክገብሮ ዝግብኦ ኣብ ሶሳይቲ ክገብሮ ዝግብኦ ነገር ይገብር ኣሎ ዶ የለን እቲ ዓዲ ከዓ ናበይ ገፅ ይኸይድ ኣሎ ክትእምት ትኽእል ኢኻ ማለት እዩ ሕጂ ብዓይኒ ፀጥታ ክትሪኦ ትኽእል ኢኻ ብዓይኒ ቁጠባ ክትሪኦ ትኽእል ኢኻ ብምሕዳር ክትሪኦ ትኽእል ኢኻ ብስርዓትን ሕግን ክትሪኦ ትኽእል ኢኻ መሰረታውያን ትሕተ ቅርፂ ይኹኑ ካልኦት ኣቅርቦት ክትሪኦ ትኽእል ኢኻ ስለዚ ኣብ ኤርትራ ዘሎ ኩነታት ክንሪኦ ከለና ጭራስ ናይ መንግስቲ ባህሪ ዘሎ ዝወደቐ መንግስቲ ወይ ከዓ ፌይል ዝኾነ ስቴት ኩነታት ኣሎ ስለዚ ተዓዲ ትጠፋእ ኣላ ማለት እዩ ሕጂ እንታይ ማለት እዩ ናይ ተርባፅ ኩነታት ኣሎ ብኤርትራ sense of urgency ክንፈጥር ይግባአና ማለት እዩ ሓደ ነገር ንሕዳእ ተገይሩ እቲ ዓዲ ንሓንሳብ ንሓዋር ክትጠፍእ እውን ትኽእል እያ ከም ሃገር ማለት እዩ ከም ህዝቢ ጠፍእ ትኽእል እያ ንምሳሌ ፀጥታ ንርኢ ብሰኪሪቲ ዋይዝ ክንሪኦ ከለና ዓለም እዚ ሕጂ ሰይፍ ዝኾነ ሌጂቲሜት ዝኾነ ኤፌክቲቭ ዝኾነ ሴኩሪቲ ኢንስቲትዩሽን የብሉን ንህዝቢ ዝፃናቶ ኣብ ሕዳዊ ምጥርጣራት ዝተሸመ ሓይሊ ብዕሱባት ሓይልታት ተሃንፀ ናይ ፀጥታ ሓይሊ እዩ ዘለዎ እዚ ሕጂ ምናልባት ክነስፍሖ ንኽእል ኢና ካልእ ዳይሜንሽን እውን ክትሓዝ ይኽእል እዩ እንታይ እዩ እቲ ናይ ወፃኢ ሓይሊ ኣብ ኤርትራ ዘሎ እንታይ እዩ ዝመስል ስለምንታይ እዩ ናብ ዝብል ክወስደና ክእል እዩ መሬትን ላዕላውነት ኤርትራ ክኽበር ዘይከኣለ ማለት እዩ ስለዚ ሕጂ ናይ ሴኩሪቲ ሓቋፍና ኣሎ ከም ሃገር እቲ ሃገር ሲ መንነታ ከተኽብረሉ ትኽእል ናይ ሴኩሪቲ ኢንስቲትዩሽንስ ኣለዎ ዶ እንድሕር ኢልካ የለን ባሲ ንሪኦ ኣለና ኤርትራዊ ፈቐድኡ ኣብ ባሕሪ ዝጠልቕ ኣብ ገለ ዘብል ብነጋዶ ደቂ ሰባት ክንደይ ፀገማት ዝወርዶ ህዝቢ ምዃኑ ንሪኦ ኣለና ማለት እዩ ንባዕሉ እቲ ሓይሊ ሰብ ዝበሃል ኣብ ጉዱድ ሰብኣዊ ሓይሊ ሰብ ዝተመርኮሰ ምዃኑ ንባዕሉ ብዘይ ዓስቢ ዝሰርሕ ምዃኑ ንባዕሉ እዚ ሕጂ ሓደ ናይ ፀጥታ ትካል ወይ ከዓኒ ነቲ ዓዲ ክከላኸል ዝኽእል ነቲ ዓዲ ኢንተርናል ይኹን ኤክስተርናል ነቲ ዓዲ ናይ ህላዌ ኩነታታ ክከላኸለላ ዝኽእል ኢንስቲትዩሽን ሕጂ እኩባት ሰባት ኣይኮኑን እኩባት ሰብረት ክህልው ይኽእሉ እዮም ኢንስቲትዩሽን ኣሎ ዶ እዩ ትሕቶ
ስለዚህ ሕጂ ኢንስቲትዩሽን ካምጽ ኣይከኣለን ማለት እዩ ስለዚ ዝኾነ ወስታ ክመጽእ ዝኽእል ካብ ውሽጢ ይኹን ካብ ደገ ንዑ ክጻወር ዝኽእል ሓይሊ የለን ማለት እዩ ስለዚ ተዓዲ ናብ ምብታን ናብ ምጥፋእ ክትከይድ ትኽእል እያ ማለት እዩ እዚ ሕጂ ሰንስ ኦፍ ኤርጀንሲ ዝፈጥር እዩ እቲ ህሉ ኩነታት እዚ ይመስል ማለት እዩ እቲ ካልእ ኣቁርበት ናይ ጥዕና ናይ ትምህርቲ ብሰፊሕ እንድሕር ኢና የለን ኩሉ ንፈልጦ ኢና ሕጂ ንዓብ መግለፂ ዘየድልየኩም ክኸውን ይኽእል እዩ ሓደ ብሓደ ግን ንዕኡ ምርኣዩ ኣገዳሲ ክኸውን ይኽእል እዩ ናይ ጥዕና ኣቁርበት የለን እቲ ናይ ትምህርቲ ኩነታት ኩሉ ከም ትፈልጦ ማለት እዩ ጭራሽ ማለት እዚ ክትብሎ ትኽእል ነገር ከማን የለን ማለት እዩ ስለዚ ከም ህዝቢ ከም መንግስቲ ነዚ መሰረታዊ ዝኾነ ናይ ህዝቢ እዚ ፓብሊክ ጉድ ንብሎ ማለት እዩ ከቅርብ ዘይከኣለ ስርዓት እዩ ዘሎ ማለት እዩ ስለዚ ቀሊል ኣይኮነን ገም ጥዕና ክትሪኦ ከለካ ፕሮዳክቲቪቲ ናይ ሓደ ሕብረተሰብ ኣገዳሲ እዩ ማለት እዩ to the extent በቃ ዋላ ዝሓርሳ ናተን መብራህቲ ሕጀን ናተን ማይ ሕጀን ናተን መቀስ ሕጀን ዝሓሙ ናተን መደቀስ ሕጀም ጭራሽ በቃ ሱዳን ከይድካ ምሕካም ከመመራ all this አሎ ማለት እዩ ስለዚ በቀሊሉ እቲ ኩነታትና ቀሊል ኣይኮነን ሕጂ እቲ ትምህርቲ ከዓኒ መጻና ሓደ ዓዲ ካብ ትምህርቲ ዝምርኮስ ማለት እዩ ትምህርቲ ባይታ ዘቢጡ ጥራሕ ዘይኮነሲ እቲ ትሕዝቶ ናይ ትምህርቲ ከዋንሲ ማለት ዝሓስብ ዘይኮነሲ ትእዛዝ ዝቕበል ዜጋ ምፍራይ እዩ እቲ ማለት ሕዙ ሙሱሱ ከማን ማለት እዩ ስለዚ እቲ ሓይሊ ሰብ ገዲፍዎ ተዓድም ካብ ጥራሕ ዘይኮነሲ እቲ ዝርከቦ እውን ክመሃር ዘይከኣለ ዋላ ካብ ዓዲ ወፂኡ ናብ ዝኾነ ዓዲ ከማን ክመሃረሉ ዝኽእል ኩነታት ድሕረ ባይታ ሕጂ ዘይኸይድ ዘሎ ናይ ብሓቂ ንመንነት ማለት ነቲ ህላዌ ናይ ተዓዲ ከም ህዝቢ ዓዲ ሃጓፍ ዝፈጠረን ዘሻቅል ኩነታት እዩ ዘሎ ማለት እዩ ማል ብዲቴል ክትከይድ ትኽእል ኢኻ ኩሉ ማለት እዩ ስለዚ ብቐጻሊ ኣብ ቀንፈዘው ዝነብር ትሕዝቶ መምህር ይኹን ካልእ ይኹን ብምሉኡ ተበላሸወ ማለት እዩ በስ ፕሮፓጋንዳ ናይቲ ስርዓት ሕጋውነት ነብሱ ከልብስ ዝጥቀመሉ ማለት እንተዘይኮይኑ ንሕብረተሰብ ኮስኪስካ ናይ ምዕባይ ተኽእሎ ዘይብሉ ዝደኸመ እሞ ዓለምና ብዘላቶ ሰዓት ማለት እዩ ናይ ቴክኖሎጂ ናይ ትምህርቲ ወሳኒ መጻና ሓደ ዓዲ ኣብ ትምህርትን ዓቕሚ ሰብን ተመርኮሰ እንዳኾነሉ ዝኸይድ ዘሎ ማለት እዩ ስለዚ እቲ ኩነታት ብጣዕሚ ኣስጋኢ ማለት እዩ ብወገን ቁጠባ እንድሕር ኢና ማለት ሸቕለት የልቦን ኣብ ኤርትራ ሰብ ሰሪሑ ክእቱ ይኽእልኒ በስ ብመሰረቱ እቲ ስርዓት ገባቲ ዝኾነን ኣግላሊ ዝኾነ መጻይ ዝኾነ ስርዓት ቁጠባ ስለዚ ሕፅር ብዝበለ እንታይ ንብሎ ንኽእል ህግደፍሲ ኩሉ ፀጋታት ሃገር ተቋፃፂሩ ጥብ ትብል ረሃፅ ኣብ ረብሓይ ወረር ትብል ንብረት ንዓይ ዝተወልደ ብሕጂ ዝውለድን ቆልዓ ምስ ዕቦኹሞ ኣገልጋልየይ ዝብል ጊላነት ብማልጣ ስርዓተ ቁጠባ መስሪቱ ሃገር ናብ ድኽነት ሸሚምዋ ይርከብ ማለት እዩ ሕፅር ብዝበለ ማለት እዩ እዚ ሕጂ እዚ ዛስዋይ ከዓ ትሰብ መስ ዝተወልደ ቆልዓ ዓዲ ገዲፉ ኸይድ ኣለ ሓደ ማለት እዩ ምክንያቱ ፊቸር የብሉን ማለት እዩ ኣገልጋሊ ሰሪሕካ ዘይተእትወሉ ጉልበትካ ረሃፅ ናይ ጉልበትካ ዘይትውንነሉ ዓዲ ማለት እዩ ስለዚ ኩሉ እዚ ርዱእ ነገር ግን ብመንፅር ህላዌ ናይ ኤርትራ ክንሪኦ ከለና እቲ ሕጂ ዘገድሰና ማለት እዩ ስለምንታይ ኢና ሕጂ ንሕና ብሓደ ክንቃለስ ዘለና ብዝብል ምክንያቱ እቲ ኣማራፂ ምጥፋእ ማለት እዩ እዚኦም ከዓ ምልክታት ናይ ምጥፋእ ናይ ሓደ ፌይልድ ስቴት ምልክታት ማለት እዩ just ክትሪኦ ትኽእል ኢኻ ማለት እቲ ሕፅር ብዝበለ ሰብ ሰሪሑ ኣይእቱን እዩ ማለት እዩ ስለዚ ሰሪሑ እንድሕር ዘይእቱ ኮይኑ ዝቕልዋ ከኣለን እቲ ግላነት ማልጣ ንብሎ ዘለና ማለት እዩ ማለት ሓደ ወናን ጊላሲ ነቲ ጊሉሲ ይቕልዎ እዩ ፅባሕ ከዓ መፅኡ ክሰርሓሉ ማለት እዩ ኣብ ኤርትራ ከምኡ የለን ሕጂ ንሕና ኢና ኣብ ደገ ዘሎ ሰብ እዩ ዝቕልብ ማለት እዩ ኣብ ደገ ዘሎ ሰብ ከዓ ዛ ትፈልጥዋ ኩልኹም ማለት እዩ
ስድራኻ ሕጠምዮም ስድራኻ ንሕድ ኣስኢኖም እንታይ ትገብር ኣብዚ ተጸሚእኳ ኣካታኣሽም ትገብር ማለት እዩ ሕጂ ካልእ ተወሳኺ ኣለዎ ማለት እዩ እቲ ስርዓት ነቲ ህዝቢ ጀሆ ይሕጅዎ ዘሎ እቲ ሓደ ሰሰሪሑ ንዑኹ ዘገልግል ምዃኑ ሓደ እዩ ካልኣይ ከዓኒ ጀሆ ሕጁ ነዚ ህዝቢ ናብ ናይ ሃርድ ካረንሲ መለወጢ እዩ ገይርዎ ማለት እዩ ምክንያቱ ካርዲ አንሰድዎን ዶላር ፓውንድ ስተርሊን ዩሮ ትሰድድ ማለት እዩ እግደፍ ከዓ ናቅፋ እንዳሓተመ ወረቀት እንዳሓተመ ከዓ ነዝማድኩም ይህብ ማለት እዩ ነተን ወረቀት ናብ ሃርድ ካረንሲ ይልውጥ ማለት እዩ ኣዝማድኩም ተዘይጠምዩ ኣዝማድኩም ተዘይስእኑ እተን ወረቀት ናብ ሃርድ ካረንሲ ይልወጣነ ስለዚ ሃርድ ካረንሲ ክረክብ እንድሕር ኮይኑ ስርዓት ነዝማድኩም ጀሆ ክሕዞም ኣለዎ ማለት እዩ ከስርሖም የብሉ ሰሪሖም ክረኽቡ የብሎምን ማለት እዩ ዳስ ሓደ እቲ ካልእ ኣንፈቱ ናይዚ ጉዳይ እዚ ማለት እዩ ቀሊልካ ኣይኮነን እዚ ስለዚ እቲ ብስማግል ዝነብር ስርዓት ከዓ ብኣንጻሩ ከዓኒ እንታይ እዩ ማለት እዩ ሓሓቲሙ ወረቀት ከዓ እቲ ማኒ ሰርኩሌሽን ንብሎ ማለት እዩ ይበዝሕ ዝቕባብ የምፅእ ማለት እዩ ዋጋ ይውስኽ ንኢቶም ማለት ኣይተኣኽለና ዋጋ ስለዚ ንህር ማለት እዩ ትኸይድ ኣብዚ ዘሎ ደጋ ከዓ ይፅሞቕ ማለት እዩ ስለዚ ኣብ ክንዲ ትቃለሰነት ስርዓት ከዓኒ 2-3 ስራሕ ክሰርሕ ከዓ ኣብ ንሕርኢና ብልሹም ምሕደራ ሕግን ስርዓትን ኣብ ኤርትራ እዚ ካንጋሩ ቤት ፍርዲ ይኹን ዋላ ኩሉ እንድሕር ርኢኻዮ ጭራሽ ዝመተ እዩ ዘሎ ማለት እዩ ኤሌክትሪክ ዘየቅርብ ማይ ዘየቅርብ ዋ ማይ ሰብ ናብ ማይ ይኸይድ እምበር ማይ ዶ ናብ ሰብ ይመፅእ ዝብል ስርዓት እኳ ተራእዩ ኣይፍለጥን እዩ ናብ ዓለም እዚ እዩ ዘሎ ብኤርትራ ማለት እዩ ኣብ ኤርትራ ጥራይ እዩ ዝፍል ማለት እዩ ነው ስለዚ ብሕፅር ብዝበለ ምናልባት ናብቲ ነዊሕ ስለ ዝኾነ እዚ ከዓ ኩላህና መለስ ብዙሕ ግዜ ተዛረብናሉ ስለ ዝኾነ ኣብ ማለት ደቂቕቲ ነገራት ከኣቱ ይደልን ማለት እዩ እንታይ እዩ ሲ እቲ ስርዓት ከም ስቴት ማለት እዩ ከም መንግስቲ ፌይል ገይሩ እዩ ስለዚ ፌይልድ ስቴት እዩ ዘሎ ብኤርትራ ማለት እዩ ስለዚ እዚ ከምፆ ዝኽእል ሳዕብያን ከዓኒ ቀሊል ኣይኮነን ስለዚ ንሕና ኤርትራውያን ጉዳይ ኣለና ጉዳይና ንሕና እንድሕር ደኣ ዘይኣለና ይኸዓኒ ማንም ከኣልየልና ይኽእልኒ ማለት እዩ እዚ ሕጂ እንታይ ኢና ንገብር ዘለና ሕራይ ድሓርቲ ውሽጣዊ ኩነታት እዚ እዩ ዝመስል ንሕና ኸ እንታይ ኢና ንገብር ዘለና እንድሕር ኢልና ንሕና እውን ክንገብሮ ዝግባአና ነገራት نقبر يلانا حجي ماني تنحنا زبلو زلخو حجي تحايلتات دلايت فتحي زبهال نبقى خيد عالمي تقاومو تريفع حايلتات دلايت فتحي كوينا الله مالتيو حايلتات دلايت فتحي خانتا يبلو انتا يقبرو زبل حتو كأمر عيا كنتاسي مالتيو اوكي in fact حجي سرعات اساس ايكونن حجي تسأقم actually انا خريق اخلهو سرعات اساس يكون سرعات اساس تامن خالص تفليطو بعل النفس زقصل سرعات جاست كله نحرقها بحلف 23 عام كل استجبر نحرقها جن بانصارو نحنا خنتاي نقبر لنا زبل حطو مرعي اقداسي الجزء انتايو مالتي متكعتا كتهنص نحر زي كالكا متكعتا تقبر نحر زي كالكا اتي سرعات مدكامو مننت مقلاصو زينبر كنتان مفصارو اخو لا يكونن مالتي مخناتو اتي بانصارو زلي مخناس تمازازاني بميزان يحجر مالتي اتي سرعه دخيمو كون دخوم يختبل تخل ግን ካብው ንላዕል ደኸም ካን ድሕር ኮንካ ስርዓት ሓያሊ ማለት ስለዚህ ሕጅት ጉዳይ ብዛዕባ እሳስ ጉጅሉን ዘይኮነ ብዛዕባ ንሕና دليت فتحي يخون زلوا مالتي أبوي خات مسرت حج خنجورة زلنا تي نايلومي نزاربنا خمان نسيو إذا تجحر بايتا أمارات إيكونان إذا زلوا بإرتنا هنا تا أمارات إيكونان سوخم قبل قرنا نصد مالتي سلزي كان أمارات خنا مستنكر علينا بيجا كان ها خال زوم صنا يلا نزوج دايزي مالتي سلزي
دنبا تقاوم إرترا انتايو مالتي ندحر إخاسي حجي نحبر رأي فطيرو نهزب تقرنيفو خقالس نهجنا في كعمة تكعت خون ديمقراطية وسرعة عن إرترا الساتافي أكابل زخونا سرعة كتكل حجي مالسي أو يلن مالتي ندحر إخايو فحز بلا زتبتنه نحبر رأي زي بولو نحبر زي قالس ننحدي زك أنا أسأل إيزولو مالتي كم زي عينت أتهلالوها خاني نتقالسي مدخام طراي زي كونسي بچراش نتو نفرح زلنا خناتات نعو عم قلباس تارو خصاوت يخلني مالتي سلازي حجي سلام تايو دنبه قومه نحبر رأي كان زي كالي زبل حتى مرأي أبي فلليو انتاي تسقب زبل مرأي ادلاي كوين سمعنا مالتي سلازي اتي دنبه قومه بتفلالي نغرات يفلالي مالتي قال يوم مسرتاويانم قال يوم كاني زي مسرتاويانم مالتي حجي بوغن يكري خلخو اتي مسرتاو زبل انتاي حجي برأي حجي يفلالي حجي درأي خصاو كخلالو ترى انتاي حجي اتي قداين انتاي اب ارترا زلو خناتات دينبر كناتاتيو اب ارترا زلو سرعات دينبر سرعاتيو ني ارترا نام طفا نام طولاق نام يوسدالو እዚ ዝኾነሉ ምክንያት ከዓኒ እቲ ስርዓት እዩ ሓደ ገባትን ኣግላልን መፅዓይን ዝኾነ ስርዓት ግላነት ማልዓ ማለት እዩ ስለዚ ሕጂ እቲ ራእይ ክኸውን ዘሎ ነዚ ዝልውጥ ክኸውን ኣሎ ስለዚ ሓደ ኣካብን ኣሳታፍን ዝኾነ ፖለቲካዊ ስርዓት ክትሃንፅ ክትክእል ኣለካ ማለት እዩ ስለዚ እቲ ራእይ እሱ ክኸውን ዘሎ ስለዚ ራእይና ሓደ ድዩ ስለዚህ ኣብዚ መሰረታዊ ጉዳይ እዚ ሕጂ ፍልሊ ዘሎ ኮይኑ ይስምዓና ማለት እዩ ሓደ ንስዩ ስለዚህ ተኻልዓይ ከዓኒ ህሉ ሁነታት ናይ ኤርትራ ንባዕሉ እዚ ሕጂ ክገልጾ ጽናሕኹ ማለት እዩ እዚ ሲ ሪያሊቲ እንድዩ ነቲ ሪያሊቲ ግን ብሓቂ ከም ዘሎ ነንብቦ ዲና እሱ ጥራይ ዘይኮነ ከዓኒ እቲ ምክንያት ናይ ዝኹሉ እንታይ እዩ ዝብል ሕጂ ኣብ ህሉ ሁነታት نا إرترا دلنا الرعاية نبعلو في الليال أب إرترا دل سرعة عين سرعة نزول حتى نحر يا حجي تفعل عليه سبات تفعل عليه تربون كروبو في التلو مالتي حجي أو نحد حد عين تريده ذي قبل كان بحاده كتك على سايت تخيلني خا سلازي في الليال تزي حجي كتسبب كخيلا لو مالتي اتي سالسين تايم حراي اتي متكعتا زيو نابدي قلنا هنكيدا لنا تبل مالتي እቲ ኩነታት እዚ ዝመስል ዘሎ ትብል ኣለኻ ማለት እዩ ኣብዚ ንሕተ ራዲኻ ህሉ ኩነታት ኣብ ምግላጽ እቲ ሪያሊቲ ኣብ ምንባብ ሓደ ዓይነት ትርጉም ኣብ ምሃብ እንድሕር ደኣ ንተራዳዲእኻ እሞ ኣይቅቡልን እንድሕር ኢልካ ናበይ ኢኻ ክትከይድ ትደሊ ዘለኻ ዝብል ሕቶ ከዓ ትምልስ ማለት እዩ እቲ መጻኢ ማለት እዩ እቲ መጻኢ ከዓኒ ነዚ ዘሎ ክትክእ ዝኽእል መተካዕታ ክበሃል ከሎ ሕጂ ብግልባጡ ማለት እዩ هراو سرعة نحر كوين حدا ديمقراطية سرعة مالتي نبزحناتي إرترا كم محاضر زخيل سرعة البوليتيكا سرعة القطبة مالتي عبزي نحترا ديخا كابزي زلخا يحجي وي كابزي زلاتو إرترا حجي ناب تتدوليو خاما يقرك أخاخت وصحة تخيل اسم أجدخ عني عبزي كعا في اللي يالو مالتي إذا يوم حجي مسارتاويان في اللي ياتيهم لازم مسارتاويان في اللي ياتيهم كتصعب زخيل مجدي كنكاي تذيك إلنا بحدا خنعين إلنا مالت قال الله مالتي زي مسارتاويان زخونو الله مالتي ناي تاريخ حلاقتها تالونا ولا كله تي وستاتات الله بدقة زمس وستاتات الله متتاو الله تعلقام اتاو الله نبعلو تسرعات أوش داي كوني داي مسارتاويان زخونو في الليلات الله مالتيهم ግን እዞም ሰለስተ መሰረታውያን ፍልልያት ዚኣቶም ግን ብዛዕባኦም ክንዘራረብ ክንክእል ኣለና ነዚ ሓባራዊ ርእይቶ ወይ ከዓ ሓባር ራእይ ክንህንፅ ንሕዳእ ኮይና ማለት እዩ ስለዚ እዚኣ ታ ሮድ ማፕ ማለት እያ ኦኬ ስለዚ እንታይ እዩ ደንበ ተቃውሞ ሓደ ኮይኑ ዘይምንቅላሱ ዘስዕቦ ሰበብ ቀሊል ኣይኮነን ማለት እዩ ምክንያቱ እቲ ምርጫ ዝበልናዮ ስለ ዝኾነ ማለት እዩ ስለዚህ ሓደ ኮይኑ ክቃለስ ክኽእል ኣሎ ስለምንታይ እዚ ከዓኒ ንበይንና
ማለት ኣነ ንበይነይ ወይ ካልኦት ንበይኖም ነዚ ናይ ህዝቢ ፕሮጀክት ከተግብሩ ኣይኽእሉን ስለዚ ታና መጀመርያ ክንርዳእ ዘለና ክንቅበላ ዘለና ኣነ በይነይ ክገብሮ ኣይኽእልን ክንብል ክንክእል ኣለና ማለት እዩ እቲ ሪያሊቲ ከዓ ንሱ እዩ ተፈቲኑ እንዲሁ እዚ እንድሕዳ ሆንካ ኦኬ ንበይንካ ትገብሮ እንድሕር ዘይትኽእል ኮንካ ምስመን ኮንካ ትገብሮ ናብ ዝብል ይመፅእ ማለት እዩ ምስ ካልኦት ኮንካ ትገብሮ እንድሕዳ ሆንካ ከዓኒ ናይ ሓባር ርእይቶ ናይ ሓባር ራእይ ከዓ ክትጥሪ ክትክእል ኣለካ ስለዚ እንታይም ቶም ዝፈልዩና ኢልካ ብኦም ክትዛረብ ክትክእል ኣለካ ማለት እዩ ስለዚ እንታይ እዩ እቲ ናይ ሓባር ራእይ ናብ ዝብል ምኻድ ኣገዳሲ ይኸውን ማለት እዩ እዚ ጉዳይ እዚ ስለዚ ብዛዕባ እየ ክዛረብ ሕጂ ስለዚ ተን ሰለስተ መሰረታውያን ዝበልናየን እዚአን ማለት እዩ እቲ ሰለስተ ነገራት ዝበልናዮ ሓደ ህልው ኩነታት መጻእ ኣንፎትን እንታይ እዩ ዝመስል ሓደ ዓይነት ርእይቶ ክህልወና ኣለዎ ብዚ እሞ እንድሕር ተራዳዲእና ከዓኒ እዚ ቅቡል ኣይኮነን ክልወጥ ኣለዎ ናብ ዝብል መደምደምታ ንበፅሕ ማለት እዩ ክልወጥ እንትኾን ኮይኑ ከዓ ብምንታይ ይልወጥ ዝብል ሕጂ መተካዕታ ህልው ኩነታት እንታይ ክኸውን ኣለዎ ኣብ ዝብል ማለት እዩ ሕጂ ካብ ዘለናዮ ናብቲ መተካዕታ ንብሎ ዘለና ከዓ ብኸመይ ክንከይድ ንኽእል ኣብ ዝብሉ ሰለስተ ዓበይቲ ጉዳያት ሓደ ዓይነት ርእይቶ ወይ ተመሳሳሊ ርእይቶ ሓይልታት ነው በለይቲ ፍትሒ ከጥርዩ ክኽእሉ ኣለዎም ማለት እዩ እቲ ናይ ሓባር ራእይ ክሃንፁ ኣለዎም ዝበልናዮ ኣብዚአን ማለት እዩ ስለዚ ነዚኣን ከመይ ገርና ኢና ኣብኣ ክንበፅሕ ንኽእል ዝብል ብመሰረቱ ማለት ፍልልይ ምህላው እንድሕዳእ ተረዲእኻ እቲ ክትገብሮ ዘለካ እንታይ እዩ ክትዘራረብ እዩ ዘለካ ማለት ዳያሎግ ክተካይድ ክትክእል ኣለካ ኦኬ ስለዚ ሕጂ ዳያሎግ ከካይድ ኣለዎ ሓይልታት እዚ ደላይ ፍትሒ ኣብዞም ሰለስተ ዓበይቲ ጉዳያት ዝበልናዮም ማለት እዩ ነቲ ዘለዎ ህሉ ኩነታት ማለት ዲክታተር ንብል እንዲና ማለት ሩኡይ ነገር ዲገለ ንብል እንዲና ግን እንታይ እዩ ኢንስቲቱሽናል ዝኾነ መግለፂ ብኢንስቲቱሽን ናንገልፆ ዘለና ማለት እዩ ስለዚ ኢንስቲቱሽናል ዝኾነ ተሓሳስባ ትካላዊ ተሓሳስባ ትካላዊ ኣጋላልፃ ሓደ ርእይቶ ኣለና ዲ ዝብል ማለት እዩ እዚ ኣምፂና ክንዘራረበሉ ክንክእል ኣለና ማለት እዩ ዳያሎግ ክነካይድ ክንክእል ኣለና ሕጂ ዳያሎግ ከተካይድ ከለኻ هذه تقول داي بزح تفتين انديو سلامتها يسلط ان زبل مالتي اسي مثلا تاوان زغون نغرات الله اذا ناب كوموست كيد كلخا اتن زلو خاسي كلن عطات اولها تفسسن كتكل لك اذي فول اوف مينين نبلو مالتي كلن عطات اولادو كفت بلن تحدخ عطات اولها خوف بلن دو حجي زين حبيركا يخا حجي تريان مالتي نحابا كا تبل ازي كتكل لك مالتي ምንም ነገር ሕረኽርኽ ዝብል ነገር ክህልወካ ይብሉን ተሓባ ነገር ክህሉ የብሉን ማለት እዩ ስለዚህ ኩሉ ተን ጉዳይ እንታይ እዩ ዝብል ብዛዕባ ዘለካ ርእይቶ ኩሉ ኣብ ጣውላ ተፍስስ ተሓደ ካኹም ገረ ፍስስ ነዚአን ሕጂ ሓቢርካ ትመምየን ሓቢርካ ትርኤን ሓቢርካ ትህንድስ ማለት እዩ ሓደ ዓይነት ርእይቶ ተጥሪ ማለት እዩ እዚ ሕጂ ንኽኸውን ብዙሕ ነገር የድሊ ማለት እዩ ስለምንታይ ሓይልታት ኖ ደለይቲ ፍትሕና ኤርትራ ከምኡ ክገብሩ ዘይከኣሉ ኣብ ሓደ ክመፁ ዘይከኣሉ ሓደ ርእይቶ ከጥሩ ዘይክእሉ ክንብል ንኽእል ኢና ማለት እዩ እዚኦም ኣለዉ ድሕራይ ኣብቲ መጨረሻ ክመፆም እየ ማለት እዩ ግን እቲ ክንገብሮ ዝግባአና እዚ እዩ ማለት እዩ ሓደ ኩሉ ግዜ ማለት እቲ ዘለካ ኩሉ ኩለንተናኻ በሃል ማለት እዩ እዚ ፑል ኦፍ ሚኒንግ ንብሎ ኩለንተናኻ ክተፈስስ እንድሕር ኮንካ ማለት تعجم كله كله متأمن كله كله سكيورد مخانكا كتراجع على كمالتي تفرحنا جر كل يقولون مالتي إذا عاصم بلي كمس أي خلني بمثل عز مس مالتي أنت عايز خون سي تقرب مني نحب عني أبت مسرح زي أمامك اللي فابلك أخذ تقرب مالتي اللي فابلك مسقرب كعني حركة مسوات أخا من قد أخا تحزنا وأي تمسني كمالتي سازي إذا نخي خون يتم متأمن بهالنجار مجمرة كفتر كغلالو متأمن كعب سرعة يزمت مالتي أوكي
ስለዚህ እቲ ብመሰረቱ ማለት እዩ ቀሊል ዳይ ክኸውን ይኽእል እዩ ነው ኣሲ እቶም ተዛተይዱ ዝበሃሉ ሲ ኩሎም ተነኦም ከፍስሱለዎም ክንብል ከለና ሲምፕል ክመስል ይኽእል እዩ ግን ከምኡ ይኮነን ምክንያቱ ክማልእ ዝግብኦም ነገራት ኣሎ ብመስርሕ ክመፅእ ዝኽእል ማለት እዩ ስለዚ ትምትእማን ዝበሃል ንባዕሉ ነዚ መስርሕ እዚ ከዓኒ ዝዕንቅፉ ነገራት ካልኦት እውን ኣለዎ ማለት እዩ ባህሪ ናይ ሰባት ኣሎ ምትእትታው ኣሎ ካልእ ጥሙሓት ኣሎ ብዙሕ ነገር ኣሎ ማለት እዩ ኩሉ ዝፈተነታት ዝፈሽል ሓደ ንሱ እዩ ግን ኩሉ ግዜ ካብ ልብና ንጹህ ክንከውን ኣለና ካብ ልብና ከዓ ክንጅምር ክንክእል ኣለና ከምኡ ገርና ኢና ታይሽሙ ክንገብር ዘለና ማለት እዩ እቲ ካልኣይ ዋንስ እሱ ሓደ ርእይቶ እንድዩ ካልኣይ ከዓኒ ዋል ንኹለነተን ዝበልናን ዓበይቲ ኢሹስ ብከምዚ መገዲ ኢኻ ክተብሎ ትኽእል ማለት እዩ ናብ ሓደ ነጥቢ ክትመፅእ ትኽእል ዳያሎግ ክተካይድ ክትክእል ኣለካ ዝበልናዮ ማለት እዩ ሕጂ እዚ ሓደ ክንገብሮ ዝግባአና እንታይ እዩ ቲ ምርጫ ማለት ብንፅህና እንድሕዳ ከምኡ ክንገብር እንድሕዳ ክኢልና እቲ ሓባር ርእይቶ ክህንደስ ይከኣል እዩ ኣብቲ ሓባር ርእይቶ ከዓ ኩሉ ሰብ እንታይ እዩ ዝብል ንዓይ ኣብኣ እንታይ ኣላ እንታይ እዩ ዝብል ማለት እዩ እዚ ክንገብር ከለና ሕጂ ንሕብረተሰብ ኤርትራ ኣግምት ንእቱ ክንክእል ኣለና ማለት እዩ ኩሉ ሕብረተሰብ ኤርትራ ኣብታ ትስራሕ ኣብኣ እንታይ ኣለኒ ስለ ዝብል ኣብኣ ከዓ ናቱ ታራ ናቱ ቦታ ክርኢ ክኽእል ኣለዎ ማለት እዩ ስለዚ ንኩሉ ሕብረተሰብ ኤርትራ ከዋስእ ዝኽእል መንገዲ ኢና ክንገብር ዘለና ሕጂ ኣብቲ መካኒዝም ግን እቶም ኩሎም ተዛተይቱ ዝበሃሉ እቶም ማለት እቶም ሓይልታት ዝበሃሉ ማለት እዮም ብምሉኦም ኣብዚ መስርሕ እዚ ከኣምኑን ኣብዚ ክመፁን ኣለዎም እሱ ከዓ መስርሕ ዘድልዮ እዩ ቀሊል ነገር ኣይኮነን ዳስዋይ ከዓ ክሳብ ሕጂ ሳፈር ንገብር ዘለና ማለት እዩ ሕጂ እቲ ሓባር ርእይቶ ብከምኡ ገር ከዓ ከተማዕብሎ ትኽእል ማለት እዩ ሕጂ እቶም ናይ ሓባር ርእይቶ ከዓኒ ኣብቶም መሰረታውያን ዝበልናዮም ማለት እዩ እቲ ዘለዉ ኩነታት መፃኢ ብከመይ ናብኡ ንኸይድ ማለት እዩ ሕጂ እዚ ባህርያት ናይ ማለት ኮመን ቪዥን ማሲ ኩሉ ሰብ ክቕበሎ እንድሕዳ ኮይኑ ወይ ከዓ ክዓግበሉ እንድሕዳ ኮይኑ ከማልኦ ዝግባእ ነገር ኣሎ ክትሃንፆ ከለካ ኣግብት ክትእትዎ ዝግባእካ ነገራት ኣሎ ሓደ እንታይ እዩ ማለት እቲ ቪዥን ክበሃል ከሎሲ እቲ ስእሊ ናይ መፃኢ ኩነታት ስእሊ ማለት እዩ ሕጂ ንኩሉ ሰብ ብሩህ ኮይኑ ክረኣዮ ክኽእል ኣለዎ ማለት ኢማጂን ክገብሮ ክኽእል ኣለዎ ማለት ክእምቶ ክኽእል ኣለዎ ሰብ ክርድኦ ክኽእል ኣለዎ ኣብኡ ክዓስል እንድሕዳ ኮይኑ ማለት እዩ እዚ ከዓኒ ዓቕምን ክእለትን ዝሓትት እዩ ከመይ ጌርካ ኢኻ ሕጂ ትህንድሶ ንዝብል ማለት እዩ ስለዚ እቲ መፃኢሲ ብምሉኡ ስእሊ ኣብ ቅድሚኻ ኮፍ ኢሉ ክረኣየካ ክኽእል ኣለዎ ማለት እዩ ድሓር እቲ መሰረታዊ ጠለብ ናይ ህዝቢ ኤርትራ ናይ ርሑቕን ናይ ቀረባን መሰረታዊ ጠለብ ናይ ህዝቢ ኤርትራ ዘማልእ ክኸውን ክኽእል ኣለዎ ማለት እዩ ስለዚ ኩሉ ህዝቢ ኤርትራ ከዓ ክዓስሎ ክቕበሎ ናተይ ኢሉ ክወስዶ እንድሕዳ ኮይኑ ማለት እዩ እሱ ክትገብር ከለካ ከዓኒ ማለት ክጭበጥ ዘይከኣል ከይብፃሕ ዘይከኣል ነገር ከዓ ክትገብሮ የብልካን ምክንያቱ ሲ ማለት ፊዚብል ክኸውን ክኽእል ኣለዎ ማለት እዩ ሪሊስቲክ ዝኾነ ነገር ማለት ክግበር ዝከኣል ክብፃሕ ዝከኣል እዩ ክኸውን ዘለዎ ማለት እዩ ማለት ብዙሕ ፅቡቅ ነገር ክትቐምጥ ትኽእል እንዲኻ ክብፃሕ ዘይከኣል እንድሕዳ ኮይኑ ትሰልፈሎ ክገብሮ ወይ ክቕበሎ ኣይኽእልን እዩ ካልእ ክማላእ ዘለዎ ማለት እዩ ኒ ማለት ኣብ ውሳኔታት ናትካ ክሊርሊ ከብፅሓካ ዝኽእል ክኸውን ክኽእል ኣለዎ ድሓር ከዓኒ መጋላበጢ ከጋላበጥ ዝኸውን ክኽእል ኣለዎ ማለት ከኣስረካ ከዓ የብሉን ከጋላበጠካ ዝኽእል ምስ ኩነታት ኣብ ዝልወጥ ኢዝሊ ኣዳፕት ክትገብሮ ትኽእል ክልወጥ ዝኽእል ክኸውን ኣለዎ ማለት እዩ ሕጂ እዚ ንክንገብር ግን ሓደ ዓቕሚ ሓትት እዩ ካልኣይ ነገር ነቲ ዘሎ ዓቕምታት ከዓኒ ብግቡእ ክንጥቀመሉ ዘኽእለና ኣትሞስፌር ወይ ከዓኒ ፖለቲካዊ ሃዋህው የድሊ ማለት እዩ ሕጂ ዘሎ ፀገምና እንታይ እዩ ሓይልታት ደለይቲ ፍትሒ እዚ ህሞት እዚ ወይ ከዓኒ ሃዋህው እዚ የለን ኣብ ሓደ መፅኢኻ ጉዳይካ ክትዛረብ ዘኽእል ኩነታት የለን
እሱ ከመይ ገርና ኢና ንፈጥሮ ዝብል ክብሪ ኣለና ማለት እዩ ካልኣይ ነዚኦም ዝዕንቅፉ ካልኦት ተወሰኽቲ ከኣለዎ ማለት እዮም ምትእትታው ከኣለዎ ምክንያቱ ሓይልታት ደላይ ፍትሒ ተኸፋፍል እዩ ክንብሎ ከለና ሕጂ ምትእትታው ከኣኒ ዝጥዕም ኮይኑ ማለት እዩ ስለዚ ነዚ ክንሰግሮ ንድሕዳ ኮይንና እቲ ናይ ተርባፅ ኩነታት ኣብ ኤርትራ ዘሎ እቲ sense of urgency ብግቡእ ክንርድኦ ኣለና ስለዚ እቲ ካልእ ነገራት ማለት ገዲፍና ኣብዚ ጉዳይ እዚ ብዕቱብ ክንሰርሕ እንድሕዳ ኮይንና ማለት እዩ ስለዚ ሰባት ነዚ ንምግባር ድልውነት ከርእዩ ክኽእሉ ኣለዎም ማለት እዩ ሕጂ ኩሉ ብሓደ ክትገብሮ ስለ ዘይትኽእል ኩሉ ከዓ ኣብዚ እንታይ ኢኻ ክትገብር ዘለካ ሕጂ ነቲ ኣብዚ ሰዓት እዚ ከምዚ ዓይነት ርድኢት ሕጂ ዘሎ ብኡ ኢኻ ትጅምር ማለት እዩ ሓደ ኢልካ ኢኻ ክልተ ትብል ማለት እዩ ስለዚ እቲ መስርሕ ክጅመር ክኽእል ኣለዎ ብውሑዳት ክጅመር ይኽእል እዩ ግን እቲ መንገዱ እንድሕዳዓኒ ማለት ስጉም እንድሕዳዓ ኮይኑ ከዓኒ ካልኦት እንዳተሓወስዎ ክኸዱ ይኽእል እዮም ማለሲ እቲ ዓቕምኻ ኣብ ግምት ምእታው ከዓ ኣገዳሲ እዩ ዓብዪ ነገር ክትገብር ትኽእል ኢኻ ኩሉ ብሓደ ግዜ ክመፅእ ግን እሱ ከዓ ሪሊስቲክ ኣይኮነን ማለት እዩ ስለዚ እዚ ኣብ ግምት ክነእትዎ ኣለና ማለት እዩ ሓደ ክስተባሃለሉ ዝግብኦ ዘሎ ጉዳይ እዚ ይመስለኒ ማለት እዩ ካልእ ክዛረበሉ ደልየ ዘለኹ እንታይ እዩ እዞም ናብዚ ከንኸይድ ወይ ናብዚ ከንበፅሕ ዓጊቶም ሒዞሙና ዘለዉ ነገራት እንታይ እዮም ዝብል ምርኣይ ኣገዳሲ ኮይኑ ይስምዓኒ ማለት እዩ ስለምንታይ ዳ እዚ ኩሉ ፀገም እንዳሃለወ እዚ ኩሉ መከራ እንዳሃለወ ርእዩ እኳ እዩ ማለት ብዙሕ ግዜ ከማ መግለፂ የድልዮን እዩ ንብሎ ኢና ማለት እዩ ማለት ኤርትራዊ ኣብ እንታይ ኩነታት ኣሎ ንርኢ ኣለና እቲ ዓዲ በይገፃት ከይዳላ ንርኢ ኣለና ማለት እዩ ድሌታት ናይ ሰባት ንርኢ ኣለና ግን ብዙሕ ፈተነ እውን ተፈቲኑ ማለት እዩ እሞ እንታይ ደኣ እዚ ከምዚ ዓይነት ተበግሶታት ክዕወት ዘይከኣለ ንዝብል ሕቶ ወል ሓደ ስለምንታይ እዮም ሰባት ማለት ናብ ዳያሎግ ኢልና እንዲና ዝርርብ ኢልና እንዲና ንዝርርብ ኣብ ዝኸድሉ ሰዓት እቲ ዝርርብ ውፅኢታዊ ዘይከውን እሞ ሓደ ነገር ዘይፍሪ ስለምንታይ እዩ ዝብል ማለት እዩ ሓደ እቲ ዓብዪ ፀገምና እንታይ እዩ እዚ ምትእማን ዝበሃል የለን ማለት እዩ ምትእማን ጠፊኡ ማለት እዩ ዝጠፍኣሉ ምክንያት ንብዙሕ ምክንያት ክኸውን ይኽእል እዩ ሓደ ታሪክ ኣሎ ማለት እዩ ብዓብይኡ ሕጂ ንባዕሉ እቲ ኩነታትና ኣብ ዝተፈላለዩ ኩነታት ምህላውና ንባዕሉ እቲ ጥሙሓት ነንበይ ንክኸውን ይኽእል እዩ ሰብ ማለት ጠራጠሮ ትኽእል ኢኻ ምክንያታዊ እውን ክኸውን ይኽእል እዩ ብዙሓት ነገር ኣሎ ግን እታ ዓባይ እዛ ምጥርጣር ትበሃል ወይ ከዓ እዚ ትራስት ደፊሲት ብሎ ማለት እዩ እዛ ትራስት ደፊሲት እዚኣ ከመይ ገርኣ ክትሕከም ትኽእል እሞ ሰባት ማለት ተኣኪቦም ቁም ነገር ዝኾነ መጀመርያ ምትእማን ብስራሕ እዩ ዝመፅእ ማለት ክስራሕ ክትጅምር ኣለካ ድሓር ኣብ ስራሕ ኢኻ ጀመርካ ኢኻ ምትእማን ትኣቱ ማለት እዩ እዚ ሓደ ማለት እዩ ግን ንዕኡ ከዓ ዝጠቕሙ ከኣለዉ ማለት እዮም ክትገብሮም ዝግባአካ ማለት እዩ ዝኾነ ተዛታያይ ዝኾነ ሓይሊ ማለት እዞም ደለይቲ ፍትሒ ዝበሃሉ ማለት እዮም ብውልቀ ሰብ ይኹን ዋላ ብጉጅለ ማለት እዩ እቲ መገዲ እሱ ኢሎም ድሕሪ ኣሚኖም ንበይነይ ኣነ ክገብሮ ይኽእልን እየ ስለዚ ምስ ካልኦት ኮይነ ክገብሮ ዝኽእል እንድሕዳ ኢሎም ምስ ካልኦት ኮንካ ክሰርሕ ከዓኒ ማለት የድልየካ እዩ ዲዛይን ክህልወካ ኣለዎ ማለት እዩ ምክንያቱ ንበይንካ ይኮንካን ስለዚ መስርሕ ክህሉ ኣሎ ማለት እዩ ከዚ ንኩልኻ ክሕዘካ ዝኽእል ነገር ክትገብር ኣለካ ማለት እዩ ስለዚ ናብኡ ክትበፅሕ እንድሕዳ ኮንካ ካልኦት ምስኻ ኮይኖም ንክሰርሑ ክኣምኑኻ ንስኻ እውን ክትኣምኖም እንድሕር ኮንካ ንሶም ክገብሮ ዘሎ ኩሉ ሰብ ክገብሮ ዝግብኦ ማለት እዩ ሓደ እንታይ እየ ዝብሎ ኣነ ስትሬት ቶክ በሃል ማለት እዩ ወይ ከዓ ቶክ ስትሬት ሕጂ እንታይ እዩ ኦነስት ምዃን ስለዚ ናብ ከምዚ ዓይነት ዝርርብ ክትከይድ ከለኻ ሕጂ እቲ ኩለንተናኻ እዚ ፉል ኦፍ ሚኒንግ ዝበልናዮ ማለት እዩ እሱ ኩሉ ክተፍስስ ክትክእል ኣለካ ማለት እዩ እቲ ሓቂ ክትዛረብ ክትክእል ኣለካ tell the truth ማለት እዩ ሕጂ ትራስት እንድሕር ደኣ ካልእ ሰብ ኣባኻ ክገብር እንድሕር ደኣ ኮይኑ ማለት እዩ ኩሉ ሰብ ክገብሮ ዝግብኦ ማለት እዩ
سازي السخاسي عبد حدا إيشوسي عمل لها what is your stand you have to tell the people أمريكا كان نحكي مالتي نو سازي ብዙሕ ኢሹስ ኣለና ከምቲ ዓንተ ወዘልኮ እቶም መሰረታውያን ዝፈልዩና ዝበሃሉ ዘሎ ኩነታት ከመይ ኢና ንገልፆ መፃኢ እንታይ ኢና ንደሊ ከመይ ጌርና ኢና ንኸይድ ካብዚ ናብቲ ካልኦት እውን ዝኣመሰሉ ነገራት ማለት ኣለዉ ኖ ሳይ ወርድ ስታንድ ኦን ኢሹስ ስለዚ ስትራይት ክትዛረብ ክትክእል ኣለካ ማለት እዩ ስለዚ ማለት ከም ዘላታ ድሕር ደኣ ተዓይሹ ኮይና كم زلات تاخذ كتقول لك ብዙሕ ነገር አለው ማለት እዩ ሕጂ ክነልዕሎ ንኽእል ጉዳይ ህዝቢ ስለምታይ ዘይ ዓምልና ስለምታይ ዘይ መፀና ዝበሃል ነገር አለው ማለት እዩ ኢሹስ ላንጋ ዝኾነ ስታንድ እንድሕር ወሲድካ ወይ ከዓኒ ኣምቢገስ ዝኾነ ዘይንፁፍ ዘይብሩ እንድሕር ዳ ኮይኑ ሰስ እንታይ ይኮን ይኸውን እዚ ከመይ እዩ ዝብል ዘሎ ይብል ማለት እዩ ሶ ቶክ ስትሬት ዝብል اتخالون كم عند حد عجينه انتي دلله تفلت الله انتي دلله يفلت الله سلازي السنة قمت كاشعو نحابا عند حد عني فرق ان ابجبها هاجر كاف فرق ان حتورد نحل الله هاجل مجمرا نجر حق يكون انت قبر الله اونست يكون كان مالتي سلازي بزي حلي خا اخوت ينسو دحريو كالاي معلت خوف لك خزاره باي تخلني خا مالتي هذا نسيح يجي كالاي مكببا ماشي مساحة زات زلوا متاريتي كونيو مقالتي كوني تبلو كتخبره خد لك ماشي كتخبره بهالكل حكي كتحالي له خد لك كحالي لك له جنين زخنه كير نو كلو مالتي ነገር ክገብር ክኽላለሁ ስለዚ እቲ ትብሎ ዘለኻ ብግቡእ ክርድኦ ወይ ከዓኒ ግቡእ ትርጉሙ ክህቦ ይኽእል ማለት እዩ ስለዚ እዚኣ መሰረታዊ ሕጂ ትሕቶ እንታይ እዩ ኣለና ዲ ንከባበር ዲና ዝብል ሕቶ ኣለዎ ክስራሕ ዝግባእ ማለት እዩ እንድሕር ርኢናዮ እሱ ሓደ ፀገም ኣለና ማለት እዩ ሓደ እዚኦም ከምዚኦም እዚ እንተዘይ ኮይኑ እቲ ዝብሎ ዘለሲ ዋን ንዓይ እውን ይጠቅም እዩ اي نبلي نوالات تقم عخان تخونه وين مالتي سو حجي صقم علينا اذا اقداسيته ثالثايتي انتي يبلاسي قلصنت قلص مخان ترانسبارنسي اقداسي مخناتو انتايو كل ولو صحاح خلخا اندحر ترانسبارنسي اندحر ديلي ويكا تاريخكم اندحر زيلكا نو فرق انا بجيبو غيروانا الله وين كتمص تخيل يا مالتي كتزوتر لك مالتي سلازي حجي كله اتي توسنو اتي تغبرو اتي تبلو اندحدا مالس قلص اندحدا خوينو مسب كوفيل كختزات الله ازيانن زلواني ازيانن حسوسي منسسي ازيانن كلن تناي كتولا خلخا او يس كبل خيلي مالتي اندحدا ترانسبارنت زي كون كاغن ايدي قالوا انتو هلو يبل مالتي سلازي السوين يحب مالتي تعار مጨረሻ ኣብ ሓደ መክትወጽ ሓይት ክልልሃ መንገድ ካ ትኸይድ مالتي ሕጂ እሱ ፀገም ኣለና ተራ ትራንስፓረንሲ የብልናን ማለት እንታይ ማለት ትራንስፓረንሲ ኻኒ እቲ ትብሎ ክሊርሊ ክትቀምጦ ክትከል ኣለካ ድሓ ሰብ ከዓ ከራጋግጾ ብዝኽእል መገዲ ማለት እዩ ኣነ ከምዚ ርኢተይ ኣነ ከምዚ ሓሳበይ እንድሕሪልካ እቲ ትብሎ ዘለኻ ሰብ ከራጋግጾ ዝኽእል ክኸውን ክኽእል ኣለዎ ማለት እዩ ትራንስፓረንት ክንብል ከለና ማለት እዩ ስለዚ እዚኣ ኣገዳሲት እያ ይብል ማለት እዩ ካልእ ብዙሕ ግዜ ፀገም ዘለና እንታይ እዩ ማሲ ገይጋ ምእራም ፀገም ኣለና እዚ ራይት ሮንግስ ንብሎ ማለት እዩ ማሲ ሓደ ነገር እንድሕር ተጋጊኻስ ተጋጊ ምባል مجايكان بحفلت كاسي تجاجي إلكا يقرطع محتاج هذا دي ولا لو مو أنت تجاجي خا تسمى تعيزبل أو ولا زي جايكان تحط محسي مسترد نتيجة كا خو الرمايو يقرطع حتى يزبلك كام علتي سازي إذا كم بحري
كنزوترا ندحر كإلنا أب حدا كنمص نخئلينا نحبر رأي كنهنص نخئلينا مالتي ስለዚህ እዚ ክትገብር ከለኻ ከዓ ማለት ግዜ ወሲድካ መዓልቲ ወሲድካ ዕጢጥ እናበልካ ዘይኮነ ስትሬት ጌጋ ምዃና ብዝፈለጥካ ሰዓት ስትሬት ኣነ ተጋጌ እቕርታኻ ሓትት ክትብል ክትክእል ኣለካ ማለት ሕጂ ከም ውልቀ ሰብ ይኹን ከም ጉጅለ ማለት እዩ እዚ ሕጂ ኣገዳሲ እዩ ማለት እዩ ካልእ ኣብ ባህልና maybe ማለት ኣብዚ ፖለቲካ ህይወት ናይ ኤርትራውያን ፀገም ዘሎ ሓደ ኮይኑ ዝስማዕ እንታይ እዩ ማለት ክሬዲት ኣይንህብን ኢና ንዝሰርሐ ሰብ ክሬዲት ምሃብ ማለት የቐኒየለይ ምባል ኣፍሉጦ ምሃብ ማለት ዝሰርሐ ኢኻ እዚ ጌርካ ኢኻ ኢልካ ኣፍሉጦ ምሃብ እዚ ሕጂ ኣብቲ መስርሕ ላሊቲ ክህልወካ ክኽእል ኣለዎ እዚ ከዓኒ ማለት ንሰባት ነናቶም ክትህብ እንድሕር ክኢልካ ኣፍሉጦ ይኹን ክሬዲት ክትህብ ክትክእል ኣለካ ስለዚ ሕጂ እዚ ሰብ ክሰርሐ ከሎ ፅቡቅ ነገር ሰርሕ እንድሕር ኣሎ ኮይኑ ክሬዲት ይረክበሉ ምዃኑ ይፈልጥ ማለት እዩ ኣፍሉጦ ይረክበሉ ምዃኑ ይፈልጥ ማለት እዩ ስለዚ እንድሕር ፅቡቅ ጌርካ ክትብሎ ክትክእል ኣለካ ኣፍሉጦ ክትህቦ ክትክእል ኣለካ እዚ ሰልፍ እዚ ውድብ እዚ ውልቀ ሰብ እዚ ዝገበሮ ተባዕ ስጉምቲ እዚ ከዓኒ እዚ ረብሓ ኣለዎ ኣፍሉጦ ክትብ ሓደ ክሽሞ ደሊ ተፀገምና ማለት እዩ ሕጂ ከምኡ ስለ ዝኾነ ኩሉ ሰብ ዊዝድሮው ይዝገብር ምክንያቱ ኣይብጆን ማለት እዩ ስለዚ እዚኣ ማለት ሰብ ክገብረካ እንድሕር ኮይኑ ትገብሮ ውፅኢት ከዓ ክትርእለካ ማለት እዩ ስለዚ ሕጂ እንታይ ትፀገምና ሓደ እክብሉ ሰባት ሞ ተራዲእና ተሳምዒና ሓደ ጥርናፌ ገርና ሓደ ውድብ ገርና ይብል ሞ ድሓር ንፅባሓይቲ ከዓኒ ፋሒሉ ንእስተይ ክትከውን ትኽእል እያ ታስጉምቲ ግን ታስጉምቲ ሳስቴናብል እንድሕር ጌርካያ ድል ኣብኣ ክትገብር እንድሕር ክኢልካ ምኽኣል ኣገዳሲ እዩ ስለዚ ንእሽተይ ኢልና ኣይንዓቆ ዋላ ክልተ ሰባት ተኣኪቦም እንድሕር ብኣኒ ተሰማሚዖም በዳ ኢሎም ንዓ እንድሕር ዓቂቦማ ካልኦት ከዓኒ ተመሳሳሊ ስጉምቲ ክወስዱ ዝኽእሉ እዮም ኣብኡ ቢል እናገበርካ ክትከይድ ትኽእል ማለት እዩ ሕጂ እሱ እንድሕር ትገብር ኮንካ ክሬዲቢሊቲ ይህልወካ ትራስት ትምትእማን ይመፅእ ማለት እዩ ስለዚ ሓቢርካ ክትዓይን ንዓብይ ነገር እውን ክትገብር ትኽእል ማለት እዩ ድሓር ቃል ማለት ኤርትራውያን ክንገብሮ ዝግባአና ነገር ማለት كنمحيش كألنا 10 عامات سي زي كلل منيا كلل دينا اعتنا زلنا زو حج مالت ولا زي نحبار راعي طريقه بحدا مسقان منيا كلل ينيرو كتبل تخيلي خا مالتي اسي امبروفمنت مالس ممحياش زي يقولوا اسي نيشتي مطرناسي ناب عبيز بلات مطرنا ناب زحاشت نتفلليات مسفلليات كان حدا تتصرح تصنحمو نتفلليات كان دطابك خالي تنفلليات ندوحدك كنت تخيل بحدا مسبصخه فلان دا قفح خيد مالتي حجي عب كندي تمحايش نقول قلت خيد مالتي كم تعدي زلاتو كاب لزمن عمي حيش كمو اخوينا لنا مالتي سلازي زي اخا اقداسيتا كان عباي كنجبرات قبعنا انت رياليتي حقي تاباي تازلا كم زلاتا كونفرونت كنجبرا يقبعنا مالتي انت عايزي سي هذا نقر كقطم كله سي ما سي دي كتعما كاخذ مثلا كمان تسامع هذا وسانه تبصح مالتي دحالت وسانه زوسن كايو تسامع حل مالتينا صباح منالبات ناتكا ربحه اي مالئن يخون وي نعو زغانص يخون كوينو ترخبه مالتي حجي نسات وسداده كساد كاتهبدو مالتي ازي حجي انتجريتي بها استسامع حلو
بتاز وسنكايا بعد خيد ترياليتي خمزلاتا كتوزدها كتقلال لك السام بحر قالك حجي تراس كم عمل خيل مالتي سلازي ازي حجي زبلا زلو كخبرو يصبح تبهال مالتي سلازي تي بحدا كوفيل كات سامع خانا من صاب حدا ناي مسرح حجي زي نعو يحيلو مالتي لومي تسامع هوت حد صباح نقو طبعا نحن كوينا نعان نحن قديف كاخل تخيلنا انتجريتي زي بكاجن سب كعملك كاي خيلو سلازي ازي we have to confront reality كم زلاكا sense of integrity كلونا يقبع مالتي كاله انتاي صقم لنا مالتي بزح غزي حجي ابزي دنبه تقاوم ولا مالتي زي حجي حيلتات دليت فتحلنا هذا لنا مالتي نو حدا غزي سنتا خونمو اكب قال تبلكاسي كم زي بقى كل ነገር ተጨበጥ ካያ መስል ጽይታት ገለ ተፈጥር ማኒ እንታይ ይኸውን ውጽኢት ኣብ ዘይርከበ ሰዓት ከዓኒ ፍራስትሬሽን መጽ ማለት እዩ እዚ እንታይ ንብሎ the expectation violation theory ዝበሃል ኣሎ እንታይ እዩ ሲ ትጽበት ጽንሕሞ ትጽቢት ተቐምጥሞ ትጽቢት እንድሕድዓ ዘይኮነ እንታይ ትኸውን ሕጂ ብድሕሪኡ ተሓረቕ ትጉሂ ድሓር ነቲ ትጽበየ ዝነበርካ ንዕኡ ድሓር ክትሃስዮ ክትቆጽዖ ትፍትን ማለት እዩ حجب زيدان بتعاومها هم يرأي ذي اللي تثبت يفكر مني ذي اللي تثبت كعيمة إن ذي اللي سلزغونه بده حريق حجينا فرستريشن يخيد نبتصفى مقرات يخيد مالتي سازي حدا نقدر كنسرح خلنا ذي شبه كبت صحزة خيل تثبيتات كنا عمد كن كإلال لنا مالتي سازي السحجي كن عقنا كن كإلال كالي انتايو كن قبر زقب عنا انتايو مالتي حلفنة موساد accountable مخان مالتي إذا كزو ترز قبع مالتي مخنات بزي تراستك تمصعيت خلنا مالت حدا نقر نحرقر كامو بتز قبر كايو حدا سعبين نحربت يسي حلفنة كسكم كتقرار لك لحد صباح نقو حدا سب كوفيلو مساخا خزاته كله if something happens مالت يفلتي حلفنة توسد مخانكا سلازم مساخا خزاته مساخا كماخر كسامع بحبير خسرح فقعدني خون خيري اللي حدا نقر مسكونه صتبون عي حما وقن سخا خاتبل نحدا هون كان حلفنا زي سكم نحركون كاكن انتي تيو مصباح نكم سخا خوف اللي خصام مخنات صباح نكم تفعدوا سلاز فلت مالتي سلازي تي قال كوميت مخاني مالتي حدا نقر زعمون كانوا كتوفى كتكفل دلو مخان سلازي صباح نقول قال صقمات ابز مصو توفاي مخان كان دحرفليتو مسخا خسرح يخليو سبك عمنا كان بحد اللي خاعني كتعامل لك راسي سبك عمنا كتتصبى مستعاملو يزعمنك سلازي خنتعامل كنك إلا لنا سلازي تنهنا امنت نتخالق خاعني كنبركتو كنك إلا لنا مالتيو جن تي بوتوم لاين تاعيو متأممان بسرح يزمسل ኣብ ስራሕካ ክትዓመን ትኽእል ስለዚ ትስራሕ ክጅመር ክኽእል ኣለዎ እየ ዝብል ማለት እዩ እዚአን ማለት እዚ ናይ ትራስት ጉዳይ ክንርኢ ከለና ዓበይቲ ጉዳያት ኣለዉ ክርአ ዝግብኦ ምስኡ ማለት እዩ ትሰብሲ መፅዓ ይኽእልን እዩ ትሰብ ማለት ክሕዞ ዝግብኦ ክህልዎ ዝግብኦ ባህሪታት ኣሎ ሓደ እንታይ ኢንቴግሪቲ ሃሲ ኣብ ዝባዕልካ የተሓድር ዶ ዝብል ሕቶ ማለት እዩ ብዝገበር ካዮ ኣብ ፀኒዕኻት ነታ ዋላ ኣንጻር ረብሓኻ ተኾነሲ ከም ዘላታ ወሲድካ ትተግብራ ዝብል ኣሎ ማለት እዩ እዚ ዓብዪ ጉዳይ እዩ ካልኣይ እንታይ እዩ እቲ ሃንቀውታ ወይ ድሌት ወይ ከዓኒ እቲ ባህጊ እቲ ኢንቴንሽን እንታይ እዩ ሃሲ ፅቡቕ ድሌት ክተዘውትር ክትክእል ኣለካ ንፅቡቕ ድሌት ክትገብሮ ክትክእል ኣለካ ድሓር ክትማዕብልን ክትዓብን تخيل كا حركات كتبل كتقلالك رابعاي كتقبرو ዝግባዓካ ካብ ግዜ ናብ ግዜ ውጽኢት ናርኣኻ ክትከይድ ክትቅላለካ ማለት እዩ ስለዚ ከምዚ ዓይነት ባህሪ ከም ትካል ይኹን ከም ውልቀ ሰብ እንድሕድኣ ኣለካ ካልኦት ክኣምኑካ ክእሉ እዮም ንስኻ ከዓ ካልኦት ክትኣምን ትኽእል ኢኻ ስለዚ እቲ ንሓባር ራእይ ብሓደ ዲቨሎፕ ክትገብሮ ትኽእል ኢኻ ዝብል እምነት ኣለኒ ማለት እዩ
سازي أما دمدمتا أنت أخذ الزدلي بحطن ملسن كنصفعينا مالتي جن بمسرة انتايو اجي خري ازلنا اب ارترا زل خونتات تينور مخانو ما كلوت كم زلو ناي كلها امنت نحد خوينو نحنا زي قبرنا يخالق قورو اي غيلني سلازي نحنا قبل كله خاني انا يكون كن زبل زلخو كلها انا مالتي انا نبيني كقورو اي غيلني كنبل كنكدالنا مالتي اذا عند حتى امنت عطرينا نبعلها نابتان دليخ تبصحنا تخيلها بحابر كوينا كن عاليو كن فتح زي نخيل قداي اي كهلني مالتي نبيننا كن كن فتح نخيل نجر يلا سلسلة زخونا يخاني حجي سرعة اساس هذه ارترا شاشة زلزلو امبر بولك يقبر نرتز خورسي بولك نقبر نازبلو وزحات الله ونديهم مالتي لذي تحطون الساعة سلازي الساعة مجمرة خنقبل الله نبيني كيقبرو اي خيلني إذا كان نهزب بروجكت زخونا نهزبي مالتي مخنياتو العلامة عب إرترا فتحن ديمقراسي المساعي فتحن ديمقراسي هزباوي نبين هاي كنا وبولكي بقجل لا يكون نهزب حتى سلتي هزبي خا عبتي كساتف كخلالو مخنياتو قداي يسلو زخونا سلتي هزب ساتفو زخئل نحاب الرأي كنهنس كنكئلالنا مالتي هذا نسيب حجي اتي سنس اوف ايرجنسي بإرترا زلو اتي ناي تربات كونتات كردعنا لو بقبو مالتي السخان تاي كم زلنا يتبتينا انتاينا نخون تعدلنا مالتي اسي في والحنت نحب زي قبرنا مالتي فلوتي مدفع مالتي زي وي بحاول كنبر كم هزب كنبر نحي خنشكل كنكل علنا كنكفل دلوات كنكون لنا مخنيات الزل هنا تاسق له عليه خيدني كطفع يخئل دحر قداينا كينو اساس يخيد مخانو مستبهل اقداسي لمنتاي سرعات اساس حج انت زخيد ارتران هاتلكم تزبال كنا ما حد راح معنا ينخلنا مخنيات على هنا حاد عينه رئيسه سلا زي حد كينو سرعات ملوات مخانو ناي ديمقراسيا مسجار مخانو قداينا أقمت كنأتو لنا كل جزية مالتي إذن حتى أخوين خاني مسرح يزاد اليوم تمسرح خا كنت على كنهنت عند حكوينا خاني نحابر سرح يد اليوم مالتي سقيل زقبر نجار يكونن كنكفل دلوات كنكون لنا أب إرترا زريع حكي خناتات دلو مالتي أبوز حساب مالتي يتلوطي سبيدلي مخناتو تي خناتاتي روين ديو أنا سنانو جايز إني زريعنا زلو مالس زقر نجار يكونه أبي إرترا على إرترا معرن اسم فسع عديا خمسة آخر لك يخليني ولا نتي سرعات زدقف بحال سب مالته انتهي الآن ردوا سلا زخونا مالتي انتهي تتعقم الحقيقة خلص قورا اللي يدلي خفل يدلني مالتي سلسي حنتي ارترا يبدأ لنا مالتي نو نعاو ما يملكت نخون مخونا تقبلوا سلا كبلو زدلي يما ودعتها انتايو بحابر معي عقداسي مخانو ماسي بحابر كتعي بحادي مجمرة بحادي ختمت كلا لك حجي السما ما بقسي بحادي خطرنف أو حادي ختمت مالتي جن إتي بحبر قعزو نحن جميركا مجدي مالتي نو بحبر مسرح مغعال جن عوتي زي مصر حجي نسا كريعة كنكئل لنا مالتي بتخكل مالتي مجمرة بحبر ممصاي حجي بحبر خا مقصال نسا بحدا كبيلكا كب من دحر نصبحيتو مسكركا فحت مالتي اي تقصلون مالتي طب حبر من صعب حدا من صع انسا ما بقسيتي دحر كابا وصيخا بحبر كتقعز نحل جميركا ختصل عند حرك إلكا انسان بعلا مسرحه
بحاور كسرح ندحر كيلك خاني عاود تمص مالتي ስለዚህ እዚኣ ኣገዳሲት እያ ማለት እዩ እዚኣ ክንመሃራ ክንሪኣ ዝግባአና ኮይኑ ስምዓኒ ማለት እዩ ናይ ذا عين سور هيلن كلر تبحال سي انتاي لا نرى حدا غزي سي alone we can do so little together we can do so much she was right and انا خا زي يملكتنا اي مالتي زي قال كبلو زدل انتايو ሓደ ናይ ኣሜሪካ ፕሬዚደንት ዝበሎ ተقሲ ክጠቅስ ደል ማለት እዩ መደምደምታ ዝኸውን ማለት እዩ እንታይ ኢሉ ነር ሊንደን ጆንሰን ማለት እዩ እንታይ ኢሉ ሲ there are no problems we can't solve together and very few that we can solve by ourselves ስለዚህ ነብሶ ከፍ ኤርትራዊ እዚኣ እንድሕድኣ ጨቢጡ እታ ብሓደ ይኾንካ ምዕያይ ትብል ኣገዳስነታ كتمصيا دحر اجدنا سنتا دحتردناها منقد خنا حنصلا نخيل لينا زبل امنت علن معناتي ስለዚህ በዚህ ክድምድም ይደልኝ ናብ ሕቶን መልስን ክንከይ ንخيل لينا يقنيلي ስለሰማዕኹምኒ أنا حلكم تخوينا خا يتحزلي جن نباهم قصي كخيد ስለዚህ ናብ ሕቶን መልስን ከይድ ንخيل لينا يقنيلي اوكي تنحمو انت وي جود انت غتركب ودي انت غتركب ودي سبدا يكون كان بزعبا حتى الملزم دا تبع الناس موسيقى تريلك موسيقى اسمعوا دا تبعلنا هنا بوا ديتا صبخوا حرايبل اوكي تنحبلو ولا بعابين مانات دكتور سوري مراد رسيع خايو كابتن رئيستي سي توست خلاني يركا مايكروفون ما كنورد كنقلال لنا دول نيركا حراي يغني لنا دكتور يونيتي ان دايفرسيتي الله هذا دكتور ده الاستماع رئيسي مايكروفون alright الله هذا دكتور يونيتي على مدب كنا تحز اوكي سمعنا الله ثانك يو فيري ماتش يغني لنا اسكو يقول لكم ببزلكم وي فيوري يافد دخفلو فيوري وي بن وي ساندويتش سكاله سردلون دكتور alright يافد دخفلو حراي ايش اوكي امبارتا ينقبرينا دكتور كتسمعنا بزيادة مستي دونجينا سلاز جمرنا بتعمي تي جزيرة لنا حسيريو سلازي تي حطون كومنت بحسر زبالة under 3-4 minutes كن قبرينا تا حسر زبالة دما ملسن دا هابكا نتوم زلو كان انقدم مالتيو انت بديلتنا زي غزا تحديثوين كالاي معالتين مدب كن قبروين يكاليمو كايدنغوخو سمعتنا كلهم يافت بمجمرتات جمر سلازلها كومنت هيبقى دحن بزح سلازيله انا طرح انت نويحه 3-4 دقائق زخون حسابا حتى مجلس سلازلوا انا حتى كتب لومودي بزي سلازي نزي عند تخاطتلك اسفح بالك عند جلس كان ابتحته خم دمدم تاغيركا تورد مالتيو ثانك يو يا فت نعخ مايكروفون
دكتور دما ملسخة حصر ندبلك نخلهم كان ساتفهم قرب انت انا ويحق للتسبات حتى يوم دحر تقول لابلو حنت ملسخة هبي دكتور مالتي كيدو ساب حدا ارست سلازغنتي نغرات مالتي سلازي نغزيو بيافت كنجمرنا مايكروفون نعها كما يمسكم دكتور قاعد حن مساخو رأي سئلي ويلكايو أنا خصاي مسبركو رأي صباح قهدي نخخون لومي نحلمون نقال سلون بحثيرو رأي مسبركو صبح جن صدم هيكونان وقت حلمون بعده ولا سئل نبلا إذا تقاوموا حاجة رأي يبلون نبل علنا نقبلنا نايز تقاوموا ناي حبر رأي كخون زقبو نتبتا بوغنكا سخان تاي بروبوز مسقبركا رأي ناسني كمز كخون علو إلكاسني انتاي بروبوز مسقبركا الساعة حتى يقنن لي لكن عقا جباقة تباه قبر أنا أخي خسكس هلكا تبزي عقايو مرحبا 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 مسكرم وان رسيعية عندي أزوركم أسيل النسي رسيعية مرحبا يا فيت كمل لها اوكي وال عقد تاسيت حتى يا فيت ابتي مالت ترجم ناي رأي تايو او صقب يلن مالتي تي كم زبل كايو هنا على كل حدا كم تزبل كايو مالتي نو ناي مسعي كناتات كما يكمسليو تقريصو مستقمط تريو سئلي مالك مصعي ناي مصعي سئلي سلازي لهم سخاق خسئلو كما يزمسل ابستراكت يكون مش بقالات يقلص مالتي سلازي نحبر رأي حلمي تبلكايون ني دحر حجي كون تدليو الكارت قمط تخليها سلازي نحلمو ندليو جن عبي بهاجر درجة نزرب سلازلنا نهاجر زمع كله مالتي تي ترجمه مالتي اتي نحبر رأي انتاي كون على طول مالتي كم انا مالتي كم جبر مسكال مالتي إرتراوي حبرتسب انتاي مسعي كله تدلي مالتي بخال عزار أربعة مالتي بزعبا بوليتيكاوي قطباوي محبراوي زارب سلازلنا بزعبا هجر زارب سلازلنا إرتراسي مسعي إرترا انتاي تمثل تدليا إيو بخال عزار أربعة مالتي حدا كم تعنتو بيليز نوركو تنا حبر رئيتو أبتفل عليه مسرتاو ينزو خونو قدات حدا أيكون كنبل كلنا انتاي لنا مالتيم يابزي زلو خونتات حجي نزي حجي زلو خونتات أمردا رئيتنا استفال عليه لا مالتيم متعي خاني انتاي كون زلو متكعتو انتاي كون زلو كمان فليلي علنا كابزي حجي زلنا يو ناقول مخاد كاني نقبرو قعزو ويكا منقدي بين زبل كمان استفال عليه رئيت لنا إلنا مالتيم حدا كذا زلو خونتات أنا بما متعز قلته بتكلاو جلالس مالتي كما يزقلته إذا زلوا إرترا سرعات حدا دكتاتوراو سرعات جباتي أقلالي سرعات يزقلوا مالتي هجي إن فاكت شم هي بيو مالتي جلانت بمالقة تقنتات كلنا إرترا مزينكا جلانت بمالقة تأتي سرع زل سرعاتي مالتي هجي تكلاو جلالسون تايو
تجباتن أقلال النقلة زلنا بعين بوليتيكا خرق الله مالتي بعين قطبة خرق الله مسعي زخوني نخالقوت زي الساتف قلبت ناي كالقوت هبتي زمتسي ناي حبرتسب هبتي زمتسي قجلة نقجلة ربحة زقومة ناي بوليتيكا ناي قطباوي متربات زرقحو زخيد زلو إنا نقول زلنا مالتي حجي مزايت إرترا انت تمثل تدليا إخاتم لنا زلها مالتي مزايت إرترا بعنصر دي مالتي diametrical opposite نايدي مالتي هاد إرترا زتكل سرعات حادة ديمقراسياوي أكابن السادافن زخونة ديمقراسياوي سرعات أب إرترا نبزحنات إرترا معكل زقباري ديمو كل محدرة محدرة مالتي governance بوليتيكا غاني مالتي بارتي خوينو ني حبرت السب إرترا كم حادر بزخل نقول محبرت السب إرترا كم حادر بزخل زقرت سرعات بوليتيكا عبد حالة الجزء in fact بزعادي بالسي صفيح زخنة مجلس هيبنا رنا 10 ساعات تودي ناي فيديو ريكورد له مالست ديتيل زخنة نجار نكيد نخلينا مالتي إتي تمنجس انت خون كم زلوا إتي بوليتيكا سرعة تخمسل كم زلوا بملؤ عبد حالة الجزء جلس عينه مالتي جن مالتي بارتي سيستم كوينو أساتفي زي representative democracy إزبلنا يا مالتيو كوينو ني إرترا ناب ناي ميتي ناي مريكا ديستريكتس مابيلكا بي مالتي بارتي سيستم تن زلوا هارتات ناتن وكلتي اب نفسه كف ناي مريكا نقطة أواداديرن بقو زمسرح مالتيو بايتو تبايتو خلطة چامبر كهلوهم تمحدارا خا يونيتري خوينو دي ديسنترلايزد خونه كون إذا هذا مالتي كم زي عين إرترا أنا حجي إرترا تقول له زبلا مالتي متى كعتنا هيكنا كم زي عين إرترا زد اللي مالتي تخالق عبيت قدات والله العلاون ندو حد ندو خال زولو مالتي حد العلاون نتا زخبرت عدي نبزحنتنا إرترا كم حدر سرعة محدرة كله زلوا عدي كتهنا زدلي حجي ناتي رئيته مالتي تحلم زبل كايو زي وزيك تمت إرترا زدلي نعون ممتاخ على صالحه مالتي حجي تحطه خالق مالتي مزيز خيل وال حجي زلا سرعة زي يمثل فيل ستيت درجة بصحت عدل لهنا كما يجرك أخا حجاب وتبصح حزب الكعني تجاوب قالسي نازي نمصح عني نازي نملوان بسلاماون ديمقراطيان جواب قالسي كبصح people power movement كبصح الله يزبل مالتي اتي people power movement انا كل جزء تزاربنا له قدايو سفيحيو الله ينبحر له زم غزا معلت وديبنكم صفولو مالتيم ግን የሰላማዊ ዲሞክራሲያዊ አገባብ ቃልሲ ናይ ህዝቢ ተሳትፎ ንህዝቢ ዘሳትፍ እቲ መፍትሒ ንሓዋር ክኸውን ኢሉ ዝኣምነሉ በዚ ክብፃሕ ይከኣል እዩ ዝብል ርእይቶ ኣለኒ ማለት እዩ ስለዚ እዘን ሰለስተ መሰረታውያን ዝኾና ጉዳያት ኣገደስቲ ስለ ዝኾና ኩላህና ንበይናይ ክበፅሕ ይኽእል እኔ ምሳኻ ምስ ካልኦት ኮይነ እዚ በፅሑ እዚ ስለዚ ምሳኻ ምስ ካልኦትን حدا عنا رئيته أبزي مسارته وزخونه سلسلة قدرات زيادة حدا رئيته هالينا نحب الرأي كنا ترخن كلا لنا عزوز الله خمالته سلسلة تناتي رئيته نسيو حجي كلن تناي السيو مساحات أولا خوفي لخزارة من حد أخوينا نحب رئيته خنهانس إذي كلن تناي نزي عنا إذا في السابتات أولا مالتي السخاخة أنت هيتبل تاتبل خابتات أولا تفسس تخال خابتات أولا تفسس نزي عن حبيرنا نلوسن حبيرنا خانسن كتن حبيرنا خان بلعن سيزي نابزي نخنبصح اذا نقبر لنا عزبل زلهم جن اسو خا نخبر كلنتناي ابطاولا خفسس ني يافت كامنولن تراست خلونلن نتخالق مزاتيتي ملافنت زبحال حيلي كامنولن
ንስኻ ከኣምነን ኣለዎ ስለዚ እቲ ከምኡ ዘይግብረና ዘሎ ኩነታት ምትእምማን ስለዘይ የለ እዩ ብመሰረቱ ማለት እዩ ምትእምማን ስለምታይ ጠፊኡ ካልኡ ስለምታይ ይቅፅል ኣለዉ ካልእ ረቑሒታት ማለት እዩ ግን ብመሰረቱ እቲ ምትእምማን ክጥረስ ስለ ዘለዎ ትራስት ደፊሲት ስለ ዘለና ንዑ ክንሕክም እቶም ኣድለይቲ ዝበሃሉ ነገራት ከምቲ ዓንተ ዝጠቀስኮም ኣለዉ ማለት እዮም ካልእ ብሕቶን መልስን ክምለስ ዝግብኦ ነገር ክህሉ ክእል እዩ ምዚ ዝተተሓሓዘ ግን እቲ ንሓባር ራእይ ዝብሎ ዘሎ ከዓነ እቲ ሮድ ማፕ ናብ ዲሞክራቲክ ኤሪትሪያ ክወስድ ዝኽእል ሮድ ማፕ ማለት እየ ብዛዕባኡ ኸ ናይ 16 ሰዓት ዝወድአ ቪድዮ ሪከርድ ኣብ ዩቱብ ኣለኩም እንታይ ናተይ ርእቶ እንታይ ሓሳብ ብዝያዳ ዕሙቕ ዝበለ ክትርእዩ ትኽእሉ ኢኹም ግን ሕፅር ዝበለ ነዚ ይመስል ክብለካ ይደሊ ማለት እዩ የቐኒለይ ናብ ዝቕፅል ሕቶ ክንከይድ ንኽእል ኢና اوكي ترى مثلا سمع انت لي حدا سمع علي مثلني يعني لنا دكتور كون سلام جزائي لنا انا ون تحطي بحكي مهاري بغونه تحسي نيرو حسر زبل حتى انت حتى هذا اللاتني من الوقت مستي أقدموا بالله الحون تأثير كون خيري نفس سرعات هاجرنا جلو هذا فشول سرعات مقانو وحد خلت متنتان ركاز معاكا مالت بشغلات بمهرو محبرة ونابرة بفتحي بالشونا محدرة تسرعات كم فشل توصف هيك زون بسام على البداية هجي بانصارو نتناي دليت فتحي بخوي ابني حبارنا بي بصحو زبلون قلنا بتات تقريب احكام مالتي كم اب ديالوج مان ابنت كم دما مان امونغو توم تقالستي متراي متتاونا يدق بخمي مسغروني تكتب هيك ግን ምናልባት ዶክተር ምናልባት ፕሮፕ ትላኢልካ ክትንክፋ ዘሊያኔ እቲ ስርዓት ኣለሊና ያለና ማለት መን ስርዓት ትናቱ መለፂ ዝተፈላለዩ መልክዕ መስሃውን ወጣጣካ ንሕይውን ይዋሃብ ሕጂ ብሸናኽቲ ናይ ደለይቲ ፈትሒ እቲ ክግበር ዘሎ ንኣብነት ገለ ነጥብታት ክንክፅዕካ ምዚ ዘሎ ኩነታት ናይ ሃገርና ነዚ ነጥብታት እዚ ክንሰግሮ ዘይኽእለና ምኽንያታት እንታይ እዩ ስለምንታይና እንታይ እቲ ምኽንያታት ምኽንያቱ እቲ ጠንቂ እንተዘይ ረኺብካዮ ነቲ ሽግር ክትሓልፎ ይትኽእልን ኢኻ ነቲ ፀላኢኻ እውን ክትገጥሞ ይትኽእልን ኢኻ ስለዚ ኣብቲ ነቲ ፀገማት ንምልላይ ገለ ሓበሬታታት እንትሃብካስ ሓጋዚ ክኸውን ይኽእል እዩ ካብ ማለት እዩ ሕቶይ ከምኡ ይመስል ወይ ኣነነ يغني لي مال بداي تحطو زيها ናይ ብሓቂ ፈልጣ ነረተ ዝኸውን ጽብቕቲ ነይራ ማለት እዩ ግን ክንዘራረብ ንኽእል ኢና ማለት ሲ ርኢተና ክነፍስስ ንኽእል ኢና ማለት እዩ ሕጂ እንታይ እዩ ዝብል ዘሎ ሓታታይሲ ወል እቲ ስርዓት ሲ ማለት ነው ፈሊሉ እንዲሁ ስርዓት በስ ነገርና እንዲሁ በስ ታይስም የብሉን ማለት እዩ ፀገም ካይኮነን ብዙሕ ግዜ እውን ኣነ ከምኡ እየ ዝብል ስርዓት ኣይኮነን ፀገምና ንሕና ኢና ፀገም እየ ዝብል ማለት እዩ ከምኡ እየ ከዓ ዝኣምን ናይ ብሓቂ ምክንያቱ ስርዓት ሕፅር በለት ኳ ነልካ እንዶ ሎሚ በቃ ስርዓት ከይዱ መንሄትለት ዓዲ ትበሃል ሲታ ክንገብራ ንኽእል ኢለ ሓትት እየ ማለት እዩ ሜይቢ ዋል እንድሕር ከምኡ ተባሂልናስ ሓደ ነገር ክንገብር ንኽእል ኢና ካብኡ ዝኸፍእ ዶ ክመፅእ ኮይኑ
ገለ ዝብል ሰማይ ሰዓነኒ ግን ኣነ ከምኡ ይመስለኒ ዘይሰርሐኻዮ ዘይቀጫኻዮ ቅጫይ ቅጮኒ ስለዚ እታ ቅጫ ክንቅጫይ ከኣልና እንታ ንኩላህና ትኸውን የዝብል ማለት እዩ ኣብኣኻ በፅሓና ሕጂ ዝሕቶ ዘለኻ ናብኡ ዝኸይድ ስለምንታይ ኢና እዚ ኩሉ ፀገም እሱ እኳ ሓቲት ኣነ እዚ ኩሉ ፀገም እንዳሃሎ ርኡይ ኢሎ ተዓዲ ትጠፍእ ኣላ እሕዋት መንእሰይ ዘይብሉ ዓዲ ማለት መፃኢ የብሉ እኮ እዩ እኮ ኣብ ኤርትራ ኣብ ወርሒ ክንደይ እዩ ዝወፅእ ሰብ ሕጂ ሰብ ምውፁእ ጥራይ ዘይኮነት መንእሰይ ምውፁእ ዘይኮነ ድሕሪኡ ከዓ ተኸቲሉ ንዑ ዝወፅእ ከዓ እቲ ስድራ እዩ ማለት እዩ ሕጂ ብመሰረቱ ስድራ ቤታት ናይ ኤርትራ ኣብ ርቱዕ እናኾነ ኣብ ኤርትራ ወፅእ ኣለዋ ስለዚ ሰብ ዘይብሉ ዓዲ ጎቦ ሩባ ስንጭሮ ኣይኮነን ሕጂ ብዛዕባ ኤርትራ ዝዛርበና ዘሎ ብዛዕባ ኤርትራ ክንዛርብ ከዓ ብዛዕባ ህዝቢ እዩ ህዝቢ ከዓ መሬት ስለ ዘድልዮም ምስ መሬቱ ኣተኣሲርና ንሪኦ ማለት እዩ ስለዚ ድሓር ማለት ዋላ ሓደ ይኹን ዋላ ሓደ ኣብ ታሪክ ዓለም ዋላ ሓደ ንስነ ህዝቢ ወይ ከዓ ዲሞግራፊክ ዝሰዓረ የለን ስለዚ እቲ ብኤርትራ ዝረአ ዘሎ ትሬንድ ከዓኒ ንሱ እዩ መንእሰይ ዘይብሉ ዓዲ መፃኢ ይብሉ ስለዚ ብዛዕባ ኤርትራ ንድሕር ኣነ ግደስ እንድሕር ኮይንና ካብዚ ዝኸፍእ ነገር የለን ማለት እዩ ማለት ሓደ ነገር ተተገርና ውፅኢቱ ርድኡ እኳ ምጥፋዕ ማለት እኳ እዩ ከም ሕብረተሰብ ምጥፋዕ ስለዚ ንሕና ንፍትሕን ዲሞክራሲን ቃልሳ ኣለና እንድሕር ደኣ ንብል ኣለና ኮይና እሞታ ዓዲ እንዳጠፍአት ከላ ነዚ ክንገብር ዘይንኽእል ክነድሕኖ ዘይንኽእል ስለምንታይ ኢና ትሕቶ ዝሓቶ ዘሎ ማለት እዩ ስለምንታይ ኢና ሓደ ማለት ንበይና ክንገብራ ከም ዘይንኽእል ርድእት እያ ማለት ብግብሪ እውን ተረኣያ ማለት 20 ገለን ዓመት ኮይኑ እንዲሁ ጉጅለታት ዳዕማዓት ነይረን እንዲሁም ውልቀ ሰባት ንቃለሱ ነይሮም እንዲሁም ግን ተገብረ ነገር የለን ሕጂ ንበይና ክንገብራ ከም ዘይንኽእል ፍልጥያ ብሓደ ኢና ነዚኣ ክንሰርሓ ንኽእል ዋላ እቲ ናይ ቃልሲ ባህሪ ኸባን ብሓደ እዩ ንበይንኻ ከይድካ ፍትሒ ዲሞክራሲ ተምጣይ ትኽእል ኢኻ ንዓይ ገዲፍካ ንኸይድካ ክትምጣይ ትኽእል ኢኻ ንሓደ ገዲፍካ ምክንያቱ ፍትሒ ዲሞክራሲ ክበሃል ከሎ ናይ ህዝቢ ኢኻ ስለዚ ንገለ ግሊልካ ንገለ ኣቢልካ ክትምጦ ትኽእል ነገር ኣይኮነን ንኩሉ ኤርትራዊ ብሓደ ኮይኑ ክሰርሖ ዝግቡእ ነገር እዩ ስለዚ እሞ እዚ ኩሉ እንተሃለወ ስለምንታይ ናብ ሓደ ዘይንመስል እንታይ ዓጊቱና ዘሎ ዝብል ዘሎ ማለት እዩ ወልቲ መልሲ ሓደ ኣይኮነን ማለት ብዙሓት ክኾኑ ይኽእሉ እዮም እቲ መልሲ ማለት እዩ ስለዚ ክንዘራረበሉ ንኽእል ነገራት ኣለ ሓደ ብመሰረቱ ማለት ንሕና ሓደ ግዜ ፀግመኒ ኣክቹዋሊ ማለት ዘሎ ሪያሊቲ መውሓጡ ከማነ ፀግመኒ ሕብረተሰብ ኤርትራ ከምዚ ድዩ ነይሩ ቀደም ኣነ ዝፈልጦ ከምኡ ድዩ እንታይ እዩ ዝባህሊ እንታይ ኢና ኮይንና ኣብ ትብል ዝብል ተዓይሽሞ የብፅሐካ ማለት እዩ ሕብረተሰብ ኤርትራ ማለት ብሕግን ብስርዓትን ዝመሓደር ሕብረተሰብ ዝነበረ እዩ ፍትሒ ዝፈልጥ ሕጊ ዝፈልጥ ሕብረተሰብ እዩ ስለዚ እዚ ሕጂ ዝረአ ዘሎ ተሪኦ ካበይ ዝመፀ ባህሪ እዩ ትብል ማለት እዩ ሕጂ እታ መሰረታዊ ፀገምና እኮ እንታይ ድያ እቲ ፀገም ርኡይ እንዳኾነ ከሎ ክልወጥ እውን ንደሊ እንዲና ንሕና ግን ክንከፍላይ ንደሊ ሕጂ ንሳዕ እታ ፀገም 30 ዓመት ካብኡ ንላዕሊ ተወፊዩ ዝኸፈለ ሕብረተሰብ ሕጂ ዝበዓሰ ዓዱ እውን እንዳጠፍአት እንዳሃለወት ከላ ስለምንታይ እዩ ክኸፍል ድልው ዘይኮነ ዝብል ሕቶ የምፃልካ ማለት እዩ ሕጂ ብዙሕ ግዜ ማለት የፀግመኒ ንባዕለይ ማለት እዩ እቲ ሪያሊቲ ግን ትርኢ ከዓ ማለት እዩ ሓደ ብመሰረቱ እቲ ኣብ ደንበ ተቃውሞ ዘሎ እቲ ዝወሰነ እንዳ ኮይና ንምንታይ ኣብ ሓደ ዘይመፅእ ዘሎ ሓደ እዩ ካልኣይ ነገር ከዓኒ እቲ ደንበ ተቃውሞ ንባዕሉ ንምንታይ እዩ ሰብ ክዓስሎ ዘይከኣለ ዝብል ከዓ ካልእ ኣሎ ማለት እዩ ሕጂ እቲ ደንበ ተቃውሞ ንምንታይ ኣብ ሓደ ዘይመፅእ ዝብል ክንርኢ እንድሕር ኮይና ሓደ ታሪክ ኣሎ ማለት እዩ ክርሳዕ ዘይብሉ ማለት እዩ ታሪክ ከዓ እንታይ እዩ ብሓደ እንዲና ነርና ኩላህና በቃ መበቆልና እኮ ሓደ ማለት መበቆል ናይ ኩላ ሓንቲ እያ ገለ ይብላ ገለ ይብላ በቃ ጀብሃ እያ ኩላ ህዝባዊ ግንባር ትኹን ሕጂ ኣለኹ ጉጅለ ዝብል ካልእ ይኹን ማለት እዩ እዞም ሕጂ ንኣሽቱ ሜይቢ ኣብ እሱር የብልናን ክብሉ ይኾኑ ግን ትሱር ከ ኣሎ ማለት እዩ ምክንያቱ ብኡ ፖለቲካ ተፀልዩ ዝመፀ እዩ ብናይ ህዝባዊ ግንባር ዶ ብናይ ህግደፍ ዶ ገለ እሱ እዩ ኩሉ እቲ ብላዕሊ ዘሎ ንሱ እዩ ማለት እዩ ብሓደ እንዲና ነርና ኣብ ዝተፈላለዩ
ጉዕዞ ከዓኒ ተፈላለዩና ማለት እዩ ሕጂ እዚ ንባዕሉ ሓደ ተዓሽሙ ኣለዎ ማለት እዩ ተማሊስካ ኮፍ ኢልካ ኣብ ሓደ ክትመፅእ ዘለካ ትኽእሎ የፃብዎ እዩ ኮይኑ ይስምዓኒ ማለት እዩ ክሪኦ ከለኹ ማለት እዩ እዚ ሕጂ ፐርሶናሊቲስ ይብሎ ኣነ ከቐምጦ ከለኹ ማለት እዩ ማለት ታሪክ ሕላገር ናይ ታሪክ ፐርሶናሊቲስ ኖ ዝፈጥሮ ነገራት ኣሎ ማለት እዩ ሓደ እዚ እዩ ማለት ምስኡ ተታሓይዙ ዝመፅአ ከምቲ ዓንተ ዝበልክዎ ሓደ ክሪቲካል ጃንክቸር ንብሎ ታሪክ ማለት ኣጋጣሚ ናይ ብዙሓት ነገራት ማለት ኣብ ሓደ ይመፁ እሞ ኮንቨርጅ ይገብሩ እሞኒ ናብ ፅቡቅ ነገር ወስዱኻ ናብ ሕማቅ ነገር ወስዱኻ ማለት እዩ ሕማቅ ኣጋጣሚ ኮይኑ ንዓና ከምኡ ናብ ሕማቅ ነገር ዝወስድ ኩነታት ሓደ ከምዚ ዓይነት ዲክተተር ዝኾነ ስርዓት ኣብ ኤርትራ መፅዩ እቲ ዝነበረ ባህግን ድሌትን ናይ ማለት ናይ ሪኮንሲሌሽን መስርሕ ክካየድ ዝግብኦ በኺሩ ማለት እዩ እቲ ናይ ሃገር ህንፀት ዝበሃል ኔሽን ቢልድን በኺሩ ማለት እዩ ሕጂ እቲ ቅድሚ ናፅነት ዝነበረ ኣብ ዝተፈላለየ ተባታቲኑ ገለ ዝነበረ ሓደ ከምፆ ዝኽእል ዝነበረ ኩነታት ሕጂ ኣቢዩዝድ ኮይኑ ማለት እዩ ሕጂ ብኣንፃሩ እንታ ኮይኑ ምንፅጋዕ በቃ እቲ ነንሕዲ እንዳተነፃፀገ ዝኸይድ እሞ ናብ ሰርቫይቫል ሙድ ናብ ሰርቫይቫል ናይ ምንባር ህሞት ኣትዩ ማለት እዩ ሕጂ እንድሕር ኣብ ሰርቫይቫል ህሞት ኣቲኻ ከዓኒ ንነዊሕ ክትሓስብ ኣይትኽእልን ኢኻ ኢሚደይት ይኹን ቅፅበታዊ ዝኾነ ነገራት እዩ ዝገዝኣካ ማለት እዩ ሕጂ እንድሕርኢናዮም እቲ ኣናቶሚ ናይዘን ማለት ናይዞም ተቃወምቲ እንድሕርኢናዮ ማለት እዩ ስትራክቸር እንድሕርኢኻዮ ማለት እዩ ናብኡ ገፁ ይኸይድ ማለት እዩ ሕጂ እቲ ዳይናሚክስ እንድሕርኢኻ ከዓኒ ኩሉ በዚ ዝተፀልወ ኮይኑ ይስምዓኒ ማለት እዩ ኣብ ሰርቫይቫል በቃ ኣብ ማለት ምንባር ኦኬ ዋል ናይ ሓቂ ማለት ዕድመ ልክዕ እተቃለሰ ሰብ ካልእ መንበሪ ዘይብሉ እውን ኣሎ እቲ ሪያሊቲ ከም ዘላታ ምሳሌ ቶክ ስትሬት ትበሃል እዚኣ እያ ኖ ጃስት ሕጂ ነዚ ኣጋጣሚ እዚ ነዚ ኩነታት እዚ ኤክስፕሎይት ትገብር ከዓ ኣሎ ማለት እዩ ኮይኑ ይስምዓኒ ማለት እዩ ነዚ ሰርቫይቫል ሙድ ነዚ ኩነታት እዚ ኤክስፕሎይት ትገብር ሓይሊ ከዓ ኣሎ ስለዚ ናይ ሰርቫይቫል መንበሪ ቁጣሮ እንዳሃብካ ሓይልታት ተቃዋሚ ኤርትራ ኣብ ሓደ ከይመፅእ ከይጥርነፍ ፋሕ ዘብል ሓይሊ ከዓ ኣሎ ከመኣ ተሓቂ ንዓይ ከመኣ ትመስለኒ እዚኣ ከዓ ትርድኣኒ ማለት እዩ ሕጂ ንዖም ዋል እሞ እዚኣ የድልኩም ከምዚኣ ዘይትገብሩ ክትብል ትኽእል ኢኻ ማለት እዩ ዋል ሰርቫይቫል ሙድ እዩ ስትራቴጂካሊ ክትሓስብ ኣይኮንካን ዋል ፅቡቅ ገብር ኣለኹ ክብል ይኽእል እዩ ማለት እዩ ግን ምልስ ኢልና እቲ ታሪክ እንድሕርኢናዮ እንድሕር ከምኡ ኮንካ ንምትእትታው ቁሉዕ ኢኻ ማለት እዩ ጃስት ሬዚስት ክትገብር ኣይትኽእልን ኢኻ ምክንያቱ you have to live for the day ጃስት ሲምፕሊ ማለት እዩ ስለዚ እሱ ስለ ዝኾነ ከዓኒ ነዚኣ ከዓ ተዓሽሙ ክትገብራ ኣለካ ማለት እዩ ማሲ ጃስፋይ ክትገብራ ኣለካ ማሲ ሰዓት ኣብ መገዲ ሰዓት ኣቕንዕቲ ከዓ ክትብላ ክተምኽኒ ከዓ ክትክእል ኣለካ ማለት ስለዚ ፅቡቅ ዝገብር ዘለኹ ክትብል ትኽእል ኢኻ ማለት እዩ ግን እቲ ሪያሊቲ እንድሕርኢናዮ እንታይ ዝኸውን ስለዚ ነብሲ ወከፍ ሓደ ሰርቫይቭ ገብር ናቱ ጎጆ ናቱ ማለት ናቱ ተዓሽሙ ይፈጥር ማለት ናቱ ዓጉዶ ይፈጥር ማለት እዩ እዚ ሕጂ ሳይበር ፖለቲክስ ኮይኑ ዘሎ እንታይ ሰለስተ ሰብ ኮንካ ውድብ እየ ትብል ማለት እዩ ሕጂ ንዑ ፋይናንስ ዝገብረካ እንድሕር ረኺብካ ውድብ ኢልካ ትቕፅል ዋይ ውድ ምስ ካልእ ትቐርብ ኣይትረኽባን ኢኻ ከምዓ ማለት እዩ and that's what you have to ሕጂ ብድሕሪ እዚ ኣሎ ድዩ እንታይ እቲ ዓበየ ፒክቸር እንታይ እዩ እዚኦም ሕጂ ንዓይሽ ዝረኣዩ ደገ ዘለዉ ንብሎም ክኾኑ ይኽእሉ እዮም ዓብዪ ካልእ ኣጀንዳ ኣሎ ድዩ ካልእ መደብ ኣሎ ድዩ ክርአ ዝግበዩ ክንሪኦ ክንክእል ኣለና ሜቢ ነዚ መሳርሒ ዝኾኑ መሳርሒ ክብል ከለኹ ፎር ኤ ሪዝን ማለት እዩ ምክንያቱ ሰርቫይቫል ሙድ እንድሕዳ ኮይና ሃፍቲ ሰርቫይቭ ማለት እዩ
ስለዚህ ናብኡ ዘብፅሑ ኩነታት ክእለስ ክሳብ ዘይተኻለ እንስሎ ማለት እዩ ግን ነዚ ዝጥቀመሉ እሞ ካብኡ ዝዓበየ ካልእ ኣጀንዳ ዘለዎ ሓይሊ ኣሎ ክምርመር ክፍተሽ ዘለዎ ማለት እዩ ብጭቡጥ ክንዛረበሉ ንሕዳ ኮይና ማለት እዩ ንዓይ ግን ከምኡ እዩ ትባይታ ዝሪኦ ዘለና ከምኡ እዩ ማለት ብዝተፈላለየ ቀፃላታት ክሊቨጅስ ናይ ኤርትራ ንዓ ሓይሊ ፍጠር ንዓ ውድብ ፍጠር ንዓ ጉጅለ ፍጠር እናተባህለ ክግበር ፀንሐ ዝኩሉ ተበግሶታት ናይ ኤርትራውያን ንፁህ ተበግሶታት ንዑ ንምምርዓኑ ክውሰድ ዝፀንሐ ኩሉ ክትሪኦ ከለካ ሕጂ እዚ ኩሉ ሓዋዊስካ ክትሪኦ ከለካ there is a grand agenda behind this ዝብል እምነት ኣለኒ ማለት እዩ ስለዚ እዚ እንድሕር ክነፍስል እንድሕር ኮይና እዚ ክብሎ ዘምሰኹ እዩ መንገዱ ብሓደ ክንመፅእ እንድሕር ክኢልና ዓቕምታትና ክነዋሃድ እንድሕር ክኢልና እዚ ናይ ሰርቫይቫል ሕቶ ናይ ሓይልታት ኤርትራ ክንፈትሖ ንኽእል ኢና እሱ እንድሕር ክንፈትሖ ክኢልና ከዓኒ እቲ ማለት ዝተቃልዐ ናይ ምትእትታው ዝተቃልዐ ዘሎ ሓይሊ ምትእትታው ክቃልዕ ኣይኮነን ማለት እዩ ሕጂ ኣባና እዩ we can solve it ግን ቃልሲ እዩ በቲ ውጥጠካ ስለዚ እዚ ምዃኑ ፈሊጥና ክንፅመምን ክንከፍልን እንድሕር ክኢልና ነዚ ካብኡ ክነውፅኦ ንኽእል ኢና ዝብል እምነት ኣለና ስለዚ እቲ ናይ ምትእትታው ሓይሊ ቀሊል ከም ዘይኮነ ማለት ምስ ተባሃሉ ኣገዳሲ እቲ ሓደ ንስ እዩ ሕጂ ኣብቲ ትራዲሽናል ዝፀንሐ ተቃውሞ ጥራይ ኣይኮነን ኣብቲ መንእሰያት እዩ ፎር ዛት ማተር ኩሉ ንሪኦ ዘለና ማለት እዩ ስለዚ well ኤርትራውያን we have to be very careful it's not ማለት ቀሊል ኣይኮነን እዚ ሕጂ ብዓዲና ንዛረብ ዘለና ናይ ዓዲ ህላወን ዘይህላወን ኢና ነብል ዘለና ዋስጎ እንታይ ዝግበር ዘሎ ንብሓቂ ዋላ ማለት ብውሽጢ ብደገ ጥራይ ዘይኮነስ ብውሽጢ ኣብ ኤርትራ ዘሎ ሓይሊ መን እዩ እንታይ ዝኸውን ዘሎ ብዙሕ ግዜ ይበሃል እዩ ሕጂ ንምሳሌ ማለት ኣብ ኤርትራ ዝመፅእ ሓበሬታ ብሎ ማለት እዩ ሕጂ እዞም ድምሒት ዝበሃሉ ኤርትራ ዘለው who are these people እንታይ ዝገብሩ እንታይ ይስርሑ መን ማናጅ ዝገብሩ ክፅናዕ ክብል ዘለዎ ጉዳይ እዚ ነዚ ክንብሎ ፀናሕና ናይ ምትእትታው ኣብ ደንበ ተቃውሞ ናይ ኤርትራ ማለት ደለይቲ ፍትሕና ኤርትራ ምትእትታው ዘሎ ማለት እዩ ኣይ ቀትላይ መታ ታእሽም እናበልካ ኣብ ሓደ ከይመፅእ ስእልካ ሕንፍሽፍሽ ግን እቲ ኣብ ውሽጢ ዳይናሚክስ ናይ ኤርትራ ዘሎ ዝንበ ዘለና ተኣሳሰሩ ድዮም ዝራኸቡ ድዮም somehow somewhere ክፅናዕ ዘለዎ እዩ just we don't know ማለት ክፍለጥ ዘለዎ እዩ ማለት እዩ ስለዚ for historical reasons ኣብ ውሽጥና ብቐሊሉ ንከምዚኦም ዓይነት ማለት ተፃብዖታት ዝተቃላዕና ክብል ደልየ ማለት እዩ ስለዚ ነዚ ክንዓል እንድሕዳ ኮይና ማለት ትብዓት ይሓትት and we have to talk about it ማለት እዩ ክንዛረቦ ክንክእል ኣለና ብትብዓት ማለት እዩ ስለዚ ከም ዝመስለኒ እዚ ሓደ ኣሎ ማለት እዩ ማለት ቀሊል ኣይኮነን ባህላዊ ማለት እዩ maybe ትዋስኡ ይሕዋት ዝያዳ ካባይን ላዕሊ ክትፈልጥዎ ትኽእሉ ኢኹም እንታይ ኣሎ ማለት ግን ክሪኦ ከለኹ ከምኡ እዩ እቲ ናተይ ኣናሊሲስ ከምኡ እዩ ዝወስደኒ እቲ ካብ ዝረኽቦ ሓበሬታ ክሪኦ ከለኹ ከምኡ እዩ there is a grand تعيشሙ ኣጀንዳ ዲዛይን ባህላዊ እየ ስለዚ እዚ ከዓኒ ምክንያቱ እንታይ ይበልሲ መሰልቲ እንታይ ይብሉ ማለት ናይ እቲ ተኣኻትብሎ ሓይሊ ኤርትራ ሰበይ እዩ ናይ ኤርትራ ሓይሊ ኣብ ምንታይ እዩ ኣበይ እዩ ዝብል እንድሕር ሓቲትካ ናይ ኤርትራ ሓይሊ ሓድነት ኤርትራዊ ሓድነት ንሕና ብዝተፈላለየ መልክዕ ክሊቨጅ ዝተፈላለና ኢና ግን ሓድነት ህዝቢ እዩ ሓይሊ ናይ ኤርትራ ማለት እዩ ሕጂ እንታይ ዝብለካ ነው a chain is as strong as its weakest link ዝብል ተዓሽሙ ኣሎ ስለዚ ሓድነት ማለት ሓይሊ ናይ ኤርትራ ሓድነት ህዝቢ እንድሕር ኮይኑ
حادنا نا حزب إرترا مسبار مالت حيلنا إرترا مسبار مالت سلازي نخمزي تعم زخونا نقر عند حر عرخيبك well you do that right عواد have international relation إذي بنقاز إذ بحال يلن نصدق إذ بحال يلن حاجرة وربحايو سلازي سبات نحاجرة وربحاهم يصرحوا مالتهم سلازي نعخا باريخ قورها قولوا يربحوا بعد باريخ تكون لهم دلون نحكون كمالتهم سلازي ساعة تحكم مالتها سلازي زي حدا يخوين السمع عني كاله تي دخمت نبعلو مالسي عقمي ناي حيلتات دم بتقاومه ويكا حيلتات دليت فتحي كسسم سلا زي كاله مالسي سب كعسلو اي كالن الله حج عقمو رغيبو نقرميت كنت سلا زي كاله ندحريت زغوتات مالتي انتاي بحال مسلالو دحان قديفه ينبري سلازي سي ندحر تصقيم كاسي زصقمه كمبري زحجزك هيتركبني خا مالتي سلازي كما سلازي ارترا تصقيما سلازلا وطاطيا يزبزح مالتي سلازي ارترا وطرا يخد احنا زفقل سلازي نحنا يحوات ناي بوليتيكا ارترا واناتات ارتراويان كنكون كنكل لنا سلازي ناي بوليتيكا ارترا واناتات كالوت نحر كوينهم كالوت يوم نيرترا خا يسرحنا وشتيهم دقه سلازي واننت بوليتيكا هيوت ارترا نحنا ارتراويان مهنا خنراغط كنكل لنا اذا خا نقالس لنا نسي حجي تسقم كوين زردعني سلازي تا مفتحتا خا السام خنا ترديخا انا تفتح زخل مخانو تردينا بحدا خنص كنكل لنا انا نبيني كبري خلني سلازي سخاو نبينا هات كبري تخلنا بحدا للسته اندال سلازي حدا عينه رؤيته نقبل نسامع عنا رؤيتنا خا انا رعينا خا كنعوت مقالس مالتي فيعو حزبي زي علي معي انت هلا تعز بلك كان حتى عجوز نحرا له خوينو مصكاي نحنا قلنا نحنا نخص نحنا نخنبل نحرنا نحرا له خوينو اي ماتسني سيمبل تحار دي بوليتيكا دي كومفورت زون بحال بوليتيكا الله ما كسبتي تاقدسني انديفرنس قال كومو خاوز يحلو سلازس تي بحال وين قرب ابز حلفه 20 قال عامت ناي بلص ناي تاشم اندخونه خير الله كم حبرسب نبعلو نتي صنحي حلاقت ناي ارتراو حبرسب نعو خا እንዳ ሐሰሰ ይኸይዳሎ ማለት እዩ ስለዚህ እሱ ንቃለሰና ምህላው አግምት ምታው አገዳሲ ግን ክግበር ዝካል ምዃኑ ከዓ ክንርሲ ይብልናል ማለት እዩ if we come together we can solve it there is nothing ከምቲ አንተ ወዝወልኮ there is nothing that we can solve if we come together ስለዚህ let's come together ዝብል ይዘለኒ hopefully تناخيفه يا خوون امبر زي اكو بداي تحطن دا ملتي خا ريدي انسر يبلان مالتي بزخونه ግን ابو فتاتين لهم مالتي يقن يلي دكتور بتعمي كمسجنا كافتو يتي contribution نات كقلل بقلل زرأي كونن and we are very proud يكون نمبر اب كحطو ز حسبكو اسمع دلهو 1 اسمع دلهو اوكي يعني لي كبرتي هبله تي كحطو ز حسبكو بيستفعل ملكع كملس صنيحو ግን ኢደያል ዒላ ኸበም ሲኹን ብዙሓት ምንሓተት ተኻብዚ ሃለው ክብላሞ ገሊኣ of course ክንጽብጽብ እንተጀሚርና እንታይ ጸገምና ዝተፋላለየ ሰብ ዝተፋላለየ ፋክተርስ ወይ ባዕታታት መርሓባ ከምጽእ ምዃኑ ፍሉጥ እንድዩ እቲ ኣሞንጎ እዚ ክበሃል ጸንሐ ሕጂ ኣሞንጎቶም ፖለቲካዊ ውድባት ዝበሃሉ ወይ ኦርጋናይዝድ ኮይኖም ዝንቀሳቀሱ ናብ ሓድነት ክመፁ እንተኮይኖም እንታይ እንተዝገብሩ ዝሐሸ ዝብል ክንሰምዕ ጸኒሕና ምስኣታ ተሓሒዛ ሓደ ኣረኣእያ ከተጥሪ
تبل بمسرته صقمنا فتحله مالت اندي ندحر حدا رأيا ناطرينا خدنا تزبز حسب حدا رأيا نخلوه خا نويح ناي من احقال خمسة دلينا نرئي اني takes long مثلني تودي بكام كلاس مسناي زصنح كنتات تمنزل عيب زل حصه دهلي مثلني تودي بكام كلاس دحر كاب تودي بكام كلاس دحر حر زبله يبزح مثلني كاب تودي بزلو حجيتي تودي بزلو قال ما كلاي بوتا somewhere by the way كي تودبكا ودب صديقو كي تودب خق على زدلي እንደገና ይዝውደብ ሽሙ ይقير መልክዑ ይقير እምበር ብዙሕ አይርዳእነኒ ግን ኣሞንጎቲ ተወዲብካ ምቅላስ ውድብ ሰልፊ ገለን ኣሞንጎቲ ከይ ተወደበ ዝርጉሕ ክኸይድ ዝደልን ገለ ፀገማት ከም ዘሎ ርእዩ ገለ ዶ እዚ ተወዲቡ ዝቃለስ ቀዳማይን ካልኣይን ክሰርዖ ዘለዎ መኸራኽብ ዝኽእል هواهو مترخبه قال ايتي survival issue كوينو تزوحده بزي ساقي انتلنايو ات مبزحتو اجن يفلت كمزي اب ماكلاي مسراق زغوانفه بعد مسري جلس spontaneous زخونه قالسي كال داي كال ناب إيرترا ولا خال حتى خوينو spontaneous قالسي زدلي جن بشم ودبن زي ودبن غير زغلصو ابز عينت confusion زلو خوينو يسمعنا مو can you elaborate او قرب مبرهي انتلو يعني لي طعم مشات كا يا غنى اللي جبها well انت ايدا عجبنا كمش عدهم كلن اندياتا نغرا واسي تودي بكادو دي تودي بكادو سلاماو دو اتقاودو قال از كله قال زرباي actually لا مالسين هاي حقي كم بيقول بحر كوينا مالتي نا هذا حق له تحقق انت ايوم صقم علنا رؤي صقم كمان نيشتي صقم ايكونن مالتي على كم حزبي كن هلو دين اين هلو دين عادي خازخا زع عدي بزع هاجر نزارب سلازلنا هاجر كتلو داي تهلو زبليو تي تصقمنا مالتي رؤي زخاكو ما سي تعيشم زدليو ما انا لسه زدليو وي قال تعيشم يكونن نو نزي نختفلسي تعيشم يكونن ابز حد تايقول له روكيت ساينس هيكونن يبلو مالتي ريو حتي ازي زلو خناتات كعني سويل بعلا يلوطني تا حقن ساعه كسرح لك كتكفل لك كي كفلك زمص ነገር የለም بعلو سويل خيد አይከልም ኦኬ حتي نتا نزي مخفال ግን እንታይ ካተውጽ መስለካ መመክነይታ ውድ ባይሰርሕኒው እዚ አይሰርሕኒ ትብል ማለት እዩ ናይ በሐቂ እቲ ስራሕ እንተ ንሰርሖ ዓቕምና ብዝፈቀዶ ማለት እዩ እንተ ንሰርሕ ለውጥ ንመጽእ በታት ዓምነላ ተትሰርሕ አባይታ دحاب اندحرات سرعة وطيخا خاني كتسامع تغليخا مخناتو تمجدي عيناي مخانو تفلت تغليخا صدي مزل حجي نخسرح دلو زي مخان كالات كسرحو لكا تدلي كتكفل دلو زي مخان نزرحو تعبة نعاس موقاس حانت نقر كي قبر كامالتي دايم مسرحي تسعقم عتشل سلازي نخي سرح خاا بس تبل مالتي ودو يسرحني تبل كالق تمص قامت كله زي قامش عدي يحن كل النية سلازي اتي توديب كام قلاس دو زي تودب كازب الحكي مع
ክትካትዓሉ ክትዛረበሉ ትኽእል ኢኻ ናይ ብሓቂ እንድሕር ደኣ ከዓ ከምኡ ትኣምን እንድሕር ኮንካ ከዓኒ ፀገም ኣይኮነ ንኩሉ ቦታ ኣለዎ ተወዲቡ ክቃለስ ዝኽእል ከይተወደበ ክቃለስ ዝኽእል ንኩሉ ቦታ ኣሎ ንዘይ ምቅላስ እንቅፋት ኣይኸውንን ሕጂ ግን ከም መምኽነይታት ስለ ንጥቀመሉ እንታይ ኢና ሕጂ መባእሲ ይኸውን ማለት ዝኾነ ሰብ እኮ ኣይሕንኩለካን ክትቃለስ እንድሕር ደኣ ደሊኻ ቃልሲ ናይ ኤርትራ ቃልሲ እኮ ባእሲ ኣይውዳእን እኳ ኣይጠብብን እዩ ቃለስ ደሊኻ ትቃለስ ትኽእል ኢኻ ብድላይካ ተኣሽሙ ትገብራ ማለት እዩ ከምኣ እንድሕር ኮይና ከዓኒ ክተናድእ ኢኻ ንበይንኻ ከምዘይ ትገብራ ስለ ትፈልጥ እሞ እታ ክገብር ኣለኒ ኢልካ ክትብል ትኽእል ኢኻ ግን እቲ ተቃሊስካ ዶ ከይተቃለስካ ማለት ተወዲብካ ዶ ከይተወደብካ ዝበሃል ሙግት ኣቦቲ እዩ ንሱ ከዓ ክትዛረበሉ ትኽእል ኢኻ እንታይ ረብሑ እንታይ እዩ ጉድለቱ ኣየና የርብሕን ክትብል ትኽእል ኢኻ ማለት እዩ እቲ ቦንቶም ላይን ግን ብዝኾነ መልክዕ ይኹን ከይተወደበ ማለት እንድሕር ደኣ ዘይተወደብካ ማለት እዩ ቃልሲ ፍሪኡ ክትሓፍዝ ትኽእል ዘይትኽእልን ኣብ ዝብል ኢኻ ትኸይድ ዳሕራይ ክዕወት ይኽእል ዶ ይኽእልን መንግደፎ ይዕወት ዶ ይዕወትን ኣየና ይሰልጥ ገለ ገዲፍካ ዋላ እንተተዓወተ እቲ ፍረኸ ክትሓፍዞ ትኽእል ዶ ምዕዋት ዝበሃል ፍረ ክትሓፍዝ ትኽእልካ እዩ ለውጢ ምምፃእ ኣይኮነን ማለት ሪጅም ቼንጅ ይኮነን ሕጂ ዲሞክራቲክ ቼንጅ እንድሕር ኮይኑ ዲሞክራሲ ከምፅእ ይኽእል ዶ ይኽእልን ናብ ዝብል ኢኻ ትኸይድ ኣብ መጨረሻ ህዝቢ ክውደብ እንድሕር ዘይከኣለ ስርሑ ክሰርሕ ኣይክእልን ምክንያቱ እኮ ህዝቢ እኮ ሓደ እኳ እዩ ስለዚ ብትን ኮይኑ ተበቲኑ ጉዳይ ክገብር ኣይክእልን እዩ ሳም ፎርም ኦፍ ውዳቤ ክህልዎ ኣሎ እሱ ተሓቂ ማለት እዩ ስለዚ ሕጂ ምውዳብ ከም ወንጀል ጌርካ ምውሳድ ንዕኡ ምንዓስ ማሲ ናይ ከምዛ ዝበልኳ መምኽነታ ክትጥቀመላ እንተዘይደሊኻ ርዱ ነገር ማለት እዩ ኣይዕንቅፍን ኢኻ ነቲ ካልእ ሰብ ከይተወደበ ክቃለስ እየ ዝብል ማለት እዩ ዝኾነ ዓይነት ምንቅስቃስ እኮ ውዳቤ እኮ ምስ ካልእ ሰብ ኮንካ እንድሕር ሰርሕ እንድሕር ኣለኻ ኮንካ ትዕበት ትንዓስ ምስ ሓደ ሰብ እንድሕር ተሳሚዕካ ሰርሕ እንድሕር ኣለኻ ኮንካ ማለት ዝኾነ እኮ ፅሑፍ ድዩ ዘይፅሑፍ ብሁል ድዩ ዘይብሁል እኮ ስምማዕ ኣለካ ማለት እኮ ስትራክቸር ኣለካ ማለት እዩ ሳም ፎርም ኦፍ ስትራክቸር ኣለካ ማለት እዩ ኩሉ እዚ ንምሳሌ እዚ ሕጂ እዚ ፓልቶክ እዚ ሕጂ ውድብ እኳ እዩ ሰባት ኣለዎ ሕጊ ኣለዎም መምርሒ ኣለዎም ይሰርሑ ኢንተራክት ይገብሩ ውድብ እኳ ሕጂ እቲ ደረጃታት ክፍለይ ይከኣል ግን እቲ ከይተወደብካ ምቅላስ የርብሕ ገለ ወይ ከዓ ገለ ዝብል ማስ ከም ዝበልኩ ወይ ምክንያታት ዘይደሊኻ ከምኡ ከም ዘይኮነ ኩሉ ሰብ ዝርድኦ ኮይኑ ይስምዓኒ ማለት እዩ ስለዚ እቲ ግን ከም ዝበልኩ ወይ ማለት እዩ ስለዚ ባዕልኻ ክትከፍል ዘይደለኻ ካልኦት ክሰርሑልካ እንድሕር ደሊ እንድሕር ኮንካ ዋል እዚኦም ኣይጠቕሙን እዮም እዚኦም ኣይረብሑን እዮም እዚኦም ከምዚ እንደም ትብል ማለት እዩ ስለዚ ውድባት ኣይረብሓን እየን ከምዚ ዝኩሉ ምስኦም እዚ ኩሉ ቀምሻ ዳይ ሕንኩልኒ ክሰርሕ ስለ ዘይደለኻ ጥራይ ከም ሰርሓ ክትገብር ትኽእል ኢኻ ኮንትሪቢዩት ክትገብር ትኽእል ኢኻ ከም ሰርሓ ክትገብረን ትኽእል ኢኻ ማለት እዩ ሕጂ ብወሰን ኮንካ ከምኡ ምባል ኣይኮነን መፍትሒ ማለት እዩ ንሰን ክሰርሓ ዘይኽእላ ኮንካ ዝሰርሓ ዘይሰርሕ ፀገም የብሉን ከም ዝበልኩ ኣይውዳእን እኮ ትቃልሲ መዓት ኢብኖ ኣሎ ክሰርሕ ትኽእል ኢኻ ግን ከምቲ ዝበልኮ መባዓሲ ንገብሮ ከምኡ ስለ ዝኾንና ጥራይ እዩ ስለዚ ናይ ባህሪ ፀገም እዩ ዘለና ንሕና ኤርትራውያን ንኩሉ ብሓደ መኽባዕቲ ክትእትዎ ይትኽእልን ኢኻ ግን ናይ ባህሪ ፀገም እዩ እምበር እቲ ምውዳብ ዘይምውዳብና ኣይኮነን እቲ ፀገም ኮይኑ ይስምዓኒ ማለት እዩ እቲ ካልኣይ ዝበልካዮ ኦፍ ኮርስ የስ ማለት እቲ ተወዲቡ ውድባት ፖለቲካ ውድባት ሕጂ እቲ ውዳቤ ንባዕሉ እንታይ መልክዑ ዝሕዝ ሲቪክ ኣሎ ፖለቲካ ኣሎ ካልእ እውን ዕቁቡን ውድብ እዩ ማሕበራዊ ካልእ ብዙሕ ነገር ኣሎ ማለት እዩ
ናይ ሚድያ ኣሎ ካል ኣሎ ስለዚህ ሕጂ እቲ ፖለቲካ ውድባት ሲ ሓደ ማዕከላዊ ቦታ ዶ መራኸቢ ክፍጠር ይከኣል ዝበልካዮ ማለት እዩ why not ምክንያቱ ብዛዕባ ኤርትራ ብዛዕባ ሓንቲ ኤርትራ ኮይና ንዛረብ ዘለና ስለዚህ ሲ we have to come to our senses ንሕና ከምቲ ዝበልክዎ ኣነ ንበይነ ክገብሮ ዘይኽእል ምዃነ ንድሕር ፈልጠትም ካልኦት ምሳይ ክህሉ ኣሎ ብዛዕባ ፍትሕን ዲሞክራሲን ንዛረብ ንድሕር ኣሎ ኮይነ ከዓ ንኻልኦት ገዲፈ ከይደ ይኮንኩን ፍትሕን ዲሞክራሲን ኣግሊለ ይኮንኩን እቲ ዘሎ ስርዓት ቃለሶ ዘለና ኣግላሊ ስለዝኾነ ኣግላሊ ዝኾነ ስርዓት ከዓኒ ንሃገር የጥፍእ ስለዝኾነ እሞ ሩኡይ ዝኾነ ነገር ስለዘሎ ኮይና ንዛረብ ዘለና ስለዚ ሕጂ ፅባሕ ንጎ ከዓኒ ሓደ ኣግላሊ ስርዓት ኣብ ኤርትራ ምፃእ ለውጢ ይኮነ ስለዚ ክንፈትሖ እንድሕር ኮይና ጉዳይ ኤርትራ ኩላህና ኢና ክንፈትሖ ንኽእል ስለዚ እታ እንኮም መፍትሒት ከዓኒ ዳያሎግ እያ ፍልልይ ኣለካ ፍልልይ ካተት ብዳያሎግ ከምቲ ዝበልክዎ ኩለንተናኻ ተቐምጥ ኣብታ ጣውላ ብንፅህና ካብ ልቢ ኢኻ ትጅምር ካባኻ ኢኻ ትጅምር ኣነ እንታይ ይገብር ኣለኹ እንታይ ክገብር ይኽእል ድሓር ካልእ እንታይ ክገብር ይኽእል ዝመፅእ ብኻልኣይ ደረጃ እዩ ካባኻ ትጅምር ስለዚ ሰዓት ሓቂ ስለዚ መምኽነይታ ኸማን እኮ የብልናን እኮኒ ርኡይ እኮ 20 ገለን ዓመት እኮኒ ማለት ብዙሕ እኮ ተፈቲኑ እኮ እዩ ማለት ተፈቲኑ ዘይሰርሐ ነገር ደጋይምካ ብምስራሕ ተምፀለውጥ ነገር የለን እኮ ንበይና ከይድና ማለት ኣብ ሓደ ንበይኑ ከይድ ስለደለየ ዘይኮነሲ ኣብ ሓደ ክመፅእ ስለዘይከኣለ ንበይኑ ከይድ ፀኒሑ ማለት እዩ ስለዚ በይንኻ ምኻድ መፍትሒ ከም ዘይኮነ ይረአ ኣሎ ማለት እዩ ስለዚ ሳይታይም ሕጂ ሰብ ከመይ ገይሩ ኣብ ይመፅእ ማለት እዩ ኣብ ዳያሎግ ክትከይድ ከለኻ ከዓኒ እንካን ሃባኒ እንታይ ትህብ እንታይ ትህብን ኩሉ ክእል እዩ ኦፍ ኮርስ ንክስገር ዘይግብኦ ረድ ላይንስ ኣሎ ግን ንሱ ከዓኒ ብዳያሎግ ኢኻ ሕጂ ተፃብቦ ማለት እዩ ግን ክትከይድ ከለኻ ኣብ ዳያሎግ እንካን ሃባን ስለዝኾነ እንታይ ክትህብ ኣለካ እንታይ ክትህባ የብልካን ንሱ ብንፅህና ኩለን ድሕራ ቀሚጥካን ገሊአን ትህበን ገሊአን ካ ትቕበለን ማለት እዩ ብከምኡ ኢኻ ክትፈትሖ ትኽእል ስለዚ ኢንፋክት ጀምሃ እዚ ፖለቲካዊ ውድባት ኣብ ኤርትራ ዘሎ there is no reason ከማን የለን ብናተይ ርእይቶ ከምዚ ዘለዎ ክነብር ማለት እዩ unless survival ሕቶ እንተዘይኮይኑ ዝበልናዮ ማለት እዩ እሞ ሰባት ከዓ ንውድብ ከም መንበሪ ጥቀሙሉ እንተዘይኮይኑ there is no reason politically በኤርትራ መተካእታ ብሕልፊ ካልእ ጥሙሓት ዘለዎ ኩሉ ክእል እዩ ማለት እዩ መተካእታ ነዚ ዘሎ ስርዓት ኣብ ኤርትራ ክትቃለስ እንድሕር ኣለኻ እውንካ there is no reason ኣብ ሓደ ኣምብሬላ ወይ ከዓ ሓደ ጥርናፌ ገይሩ እዚ ውድባት ዘይቃለሰሉ ምክንያት ኣይረኣየንን ግን እቲ ትርኢ ኣብ ባይታ ዘሎ ሓቂ ከዓ እሱ ስለዘይኮነ ስለምንታይ እዩ ዘየሎ ንብሎ ዘለና መግለፂ ንህቦ ዘለና ንሱ እዩ ማለት እዩ ሎጂካሊ ግን ማሲ ማእከላይ ቦታ ክርከብ ይከኣል ዶ ዝበልካዮ ንሱ እዩ I think ኣነ ሕጂ እቲ ኣፕሮች ናተይ እንታይ እዩ እቲ ዶሚኔት ዝገብር እዚ ሕጂ ናይ ሰርቫይቫል ሕቶ ስለዝኾነ ነታ ናይ ሰርቫይቫል ሕቶ ክንፈትሓ ኣለና ዝብል ርእይቶ ኣለኒ ነታ ሰርቫይቫል ሕቶ ንክትፈትሕ ግን ብሓደኻ ክትመፅእ ኣለካ ዓቕማኻትካ ተዋሃሃድ ኣለካ እንድሕር ዓቕማትካ ዋሃይድካ እቲ ሕቶ ክትፈትሖ ትኽእል ኢኻ ማለት እዩ ሪጅን የብሉ እቲ ከምኡ ዝገብር እዚ ንናይ ምትእትታው ኣይሳጣሕኒ ማለት እዩ ስለዚ እታ ማእኸለይቲ መገዲ ከዓ ተሰሪሓ ክትቅፅል ትኽእል እያ ዝብል እምነት ኣለን ማለት እሱ ኢኻ ማለት ትፅቢተይ ንሱ እዩ ናብኡ ክንበፅሕ ንኽእል ኢና እየ ዝብል ዘለኹ ማለት እዩ ሕጂ እቲ መንገዲ ክልተ እዩ ሓደ ከም ዝበልኮስ ኮፍ ኢልካ ተማያይጥካ በቲ አንተዎ ዝብሎ ዝነበርኩ ብኡ መገዲ ናይ ሓባር ራእይ ኣማዕቢልካ ብሓደ ትመፅእ ማለት እዩ ካልኣይ ከዓኒ ከምኡ ክምፃእ እንድሕር ዘይከኣለ ሓደ ሓይሊ ክፍጠር ክኽእል ኣለዎ እቶም ክሰማምዑ ዝኽእሉ ዝሰማምዑ እሞ እሶም ከዓኒ ማለት ናይ ሓባር ራእይ እንድሕር ዳኣ ገይሮም ካብ ንእሽተይ እያ ትጅመር ክልተ ኮንካ እንድሕር ጀሚርካ ሳልሳይ ትውስኸላ ራብዓይ ትውስኸላ ሓምሻይ ትውስኸላ ከምኡ እንዳበለት እያ ትኸይድ እቶም ክረዳድኡ ዝኽእሉ ብሰዓት እዚ ከምኡ ፀገም ዘይብሎም ክረዳድኡ ዝኽእሉ ሓይልታት ኣብ ሓደ እንድሕር መፂኦም ሓደ ጥርናፌ ገይሮም ሓደ ኣምብሬላ መሳርሒ እንድሕር ዳኣ ፈጢሮም እቲ ናይ ሰንስ ኦፍ ዩኒቲ ስለ ዝመፅእ እቲ ብደገ ኮይኑ ዝርኢ ዘሎ እቲ ፓሲቭ ኮይኑ ዘሎ እሱ ፓርቲሲፔት ክገብር ይኽእል ወይ ክመፅእ ይኽእል እዩ ክሕወሶ ይኽእል እዩ እዚ ክሕወሶ እንድሕር ከኢሉ ከዓ ዓቕምታቱ እንዳሓየለ እንድሕር ዳኣ ከይዱ ናይቶም ክሳብ ሕጂ ዘይተጠርነፉ ዘለዉ ወይ ክሳብ ሽዑ ዘይጥርነፉ ሓይልታት
ንዕኦም ከዓ ክጥርንፍ ይኽእል ማለት እዩ ምክንያቱ ሕታታቶም ክምለሰሎም ስለ ዝኽእል እቲ ናይ ምዕዋት ተስፋታት ዝያዳ ክዛይድ ስለ ዝኽእል ነቲ ዓቕምታት ከምፅኦ ይኽእል እዩ ስለዚ እታ ገዲፍካ ምኻድ ማለት ክሰርሕ ዝኽእል ሓይልታት ጠርኒፍካ ንቅድሚት ምኻድ ንባዕላ መፍትሒት እያ ነቲ ካባኻ ወፃእ ዘሎ ናባኻ ንክመፅእ ዝያዳ ድርህት ክፈጥር ዝኽእል ስለ ዝኾነ እቶም ክንሰማማዕ ንኽእል እቶም ኣብ ሓደ ክንመፅእ ንኽእል ሓደ ዓይነት ርእይቶ ዘለና ሓደ ዓይነት ኣካይዳ ክሳብ ሕጂ ዘለና እንድሕር ጀሚርና እያ እሞ ንቅድሚት ክንውጥጥ እንድሕር ዳኺልና እቲ ብድሕሪት ተርፍ ከዓ ንክስዕበና ክእል እምበር ኮፍ ኢልካ ከም ትፅበዮ እንድሕር ዝፈልጥ ኮይኑ ኮይ መፀካኒ ምክንያቱ ኮፍ ኢሉ ፅበየኒ ስለ ዝብለካ እንታይ ዘምፅእ ኣሎ ክትገድፋ ትኽእል ምዃንካ ከዓ ክትሪኦ ክትክእል ኣለካ ማለት እዩ ብድሕሪኡ ክመፀካ ድሓር ትድግፎ ማለት እዩ ክመፅእ ከሎ በልንዓ ላብ ክብልካ ከዓኒ ትፅበዮ ማለት እዩ እምበር ኮፍ ከም ትብል እንድሕር ፈሊጡ ኮፍ እዩ ዝብል ምክንያቱ ኮፍ ኢልካ ካ ትፅበዮ ስለዚ ዘምፅእ ምክንያት የብሉን ማለት እዩ ስለዚ ከምኡ ክንገብር ክንክእል ኣለና እዚ ከዓ ከም ሓደ መገዲ ክውሰድ ይከኣል ዝብል እምነት ኣለኒ ስለዚ እተን ድሓር ሰውራ ኣበይ ገፅ ይኸይድ ከዓ ይፍለጥን እዩ ስፖንታኒየስ ዝኾነ ቼንጅ ክመፅእ ይኽእል ዶ ዝተባህለ ያስ ክመፅእ ይኽእል እዩ ሕጂ መብዛሕትኡ ግዜ እንታይ እዩ ዝበሃል ኣብ ታሪክ እንዲና ከምኡ ከዓ ንገብር ማለት እዩ ኣብ ዓዲ ክስቶ ከምዚ ተገይሩ ኣብ ዓዲ ክስቶ ከምዚ ተገይሩ ኣብ ዓዲ ክስቶ ከምዚ ኣይተገብረን ስለዚ ኣብ ዓዲ ክስቶ ዘሎ ኩነታት ኣብ ዓድና ስለ ዘየለስ ኣብ ዓድና ከምዚ ኣይመፅእን እዩ ይበሃል እዩ ግን ሰውራ ኣበይ ገፅ ከም ትኸይድ ኣይትፈልጥን ኢኻ መን እዩ ዘበግሶ መን እዩ ታይስም ዝገብሮ እውን ኣይትፈልጥን ኢኻ ማለት እዩ ሕጂ ኣብ ግብፂ መንእሰይ መሪሕዎ ከምዚ ዝበለ ነገር ስለ ዝነበረ ኣብ ኤርትራ ግን መንእሰይ ስለ ዘየለ ከምዚ ዓይነት ተኽእሎ የለን ዝብል ብዙሕ ዘረባት ሰሚዕ ኢኻ ማለት እዩ ነቲ ቃልሲ እቲ ዘሎ እዩ ዝመርሖ ማለት እዩ ስለዚ ሕጂ ኣብ ኤርትራ ከምዚ ዓይነት ስፖንታነስ ዝኾነ ለውጢ ክመፅእ ይኽእል ዶ እንድሕር ኢልካኒ የስ መፅእ ይኽእል እቲ ዝመርሖ ምስ መርሖ ኢኻ ከዓኒ ኣብ ኤርትራ ከምዚ ዝበለ ሓይሊ መሪሕዎ ትብል ማለት እዩ ስለዚ እቲ ክመርሕ ዝኽእል ሓይሊ ኣየናይ ምዃኑ ሕጂ ክትፈልጥ ኣይትኽእልን ኢኻ ትእምት ትኽእል ትግምት ትኽእል ኢኻ ግን ከምዚ ዓይነት ኩነታት ኣበይ ገፅ ይኸይድ ስለ ዘይትፈልጡ ተኽእሎታት ክህሉ ይኽእል እዩ ማለት እዩ ወዲ ዓሊ ምሽ ከምኡ ገይሩ ሕጂ ወዲ ዓሊ ዓዊቱ ነርቶ ትኸውን ኣብ ኤርትራ ክግበር ኣይከኣልን ዝበሃል ነበረ ተገይሩ ምኾነ ማለት እዩ ስለዚ ከምዚ ወተሃደር ዝመርሖ ከምዚ ኣብ ኤርትራ ተገይሩ እንተባሃለ ከዓ ማለት እዩ ዊደሎ ሕጂ መን ኔክስት ስቴፕ ዝወስድ መን እዩ ግን ንሕና እንታይ እዩ ኩሉ ግዜ ዊ ሃቭ ቱ ፕሪፐር ክንዳሎ ክንክእል ኣለና ምክንያቱ ብዛዕባ ዴሞክራሲያዊ ምስግጋር ንዛረብ ስለ ዘለና ዴሞክራሲያዊ ምስግጋር ከዓኒ ኢንስቲቱሽን ማለት ትካል ስለ ዝኾነ ንሕና ከም ህዝቢ ነዚ ክዳለወሉ እንድሕር ዘይከኣለ ፅባሕ ንግሆም ዝመፅእ ከምኡ ዓይነት ኣጋጣሚታት ናብቲ ዝግብኦ መገዲ ክትኣልዮ ኣይትኽእልን ኢኻ ኦኬ ስለዚ كيمتص يخل مخانو مجمات قداس يبل مالتي يغني لي اوكي بايتس ببان مثلا بايتس حنسب نبغى خبك حنتي دقيق دكتور بفلاي دكتور مالتي خملس كله ينوحا سلازلو تجزيه سلات صب النمبر صبغ نيروتي ملسي تي تعرفنا زلو جزيه دونجينا سلاز جمرنا وحد سلازخون انه كلهم كن بصحهم متان دكتور specifically after question اذكر كم ملسامو انه كلهم كن بصح لهم مالتي دحر عدل ترخينا رئيت لبوا نقبرنا بزن خرج زلنا نخم جزيه درجه ينوح قدف وقوم يزبلوا حراي دحن متان نتم زلوسي ابتي يوم كالو تحت وين كله سلاز قلت ملسي I mean تحته the same so specifically نصرتي حتى نصرت ملسي تتوهبت اوكي تردي خان الله مالتيو خنا طعمهم مالتي كلهم بايتس مجمرتا بدحر غزيه ترخيمنا تم كالو تعدل زي رخوكم رئيته وي لوبوا زياده خنبوكم هنا حجي بايتس جمر كلتا دخن غبره دكتور كلتا دخن قبرا
هو نطعم كاينه هو نحدነት نعايلن ده كلتا دخن قبرة اوكي دو بايتس حقي كلتا خنقبرة دحرتا ملس حنت قبرة خيلي دكتور نستقيلنا يكوننا دكتور نولا ذلا ها بعالكم زغماي هلولا نابيدا يا خيدر لهم بلنا حراي مونتاين قبرة بايتس ما جمرتها بدحريو حقي كلتيكم دحر دكتور انا ريالكا سدلكا زين زينا جابان ساعات نع رؤيا بالله انت نوحيخا سدلكا ساعات سلازي كلتيكم بايتس عند حقي بدحريو دكتور دحريو كوكن اند وين حدنت حراي مايكروفون بايتس سلام سمع الله دو سلام الله دو اوكي دكتور بتعبي اقداسي استمره انا حج حتى يدلني سمعنا ابنة عب كيدان تسامعهم الحرايك قلنا يسرحن عب زر 16 دبات مستعكبه من سامعوا حجي اتي افتح اخيباتات كايد كله فانتاستيك وينو جن اي عوتن سلمتاي اتي ديمقراسياوي حيلي كعوت زي كعاله اذا تعدم حتى مهنياتو behind doors طرح دي كونسي زي ناي warlords sentiment ده هذا خونه خيلي مالتي تا خليت حتى تسمعي كلهم كتبتها حتى بس اساسيتي اوكي تا خليت حتى زي حزباوي نعم كايد كله ثم نتي افتي ناي كيدان ناي ولا بكال قضيه استقبر اخيباتات زعنقفو نزي حزباوي نعبتات كيد كعنقفو فتنو حجيشي كمي قال كأخا نزي سعره تخيل ونياتو تم كمي لو أنك أفكم زلنا نفطر لنا جن كمي قالنا هتعطوا كنبلون خيل كمي قال كان حدا زي ديمقراسياوي حايلشي ماجوريتي حزبي حس كادها سعره تخيل شي ويش نعاتهم بملمان يا نيلي يسمع له غدو سمع عند حرالي باملك تقول لي مسكرم اذا انا بايس بزح زبلت حتى انا انت زملسا دكتور اقديمو طبق نيرو دس مبلن مالدي قصلت يلكا نغن قصل ملك تارين مسكرم ملك تارين قصلت يلكا نغقصل اوكي دكتور قبل مسكل ازي دزبل طبق استمرو سمعت انحين بتاعمي I'm very proud of you حدا كابتي بريفلي دغلت كايو بكرات حيلتاتنا انتا يلكايو حدا كابتي زحقست النجر انتاي نيرا ابز حلف اوان زمس حدا بصايزي زوكوشن اوف سيرفيلانس يخنبل صنحنا خنبل نيرناس لو مدقيم كالي دستبل نجر نزي اخت من لزلوا حتى ازي حتى منبار كوين زلو حبيركا نوع ملس مدلاي جن حنتو وقلقو تناتي حتى انت كمن اسي انا كمن اسي نسخاخ اخم عبا ابو حجي ابتناتي بوتاتا تولس انتاي مقبركا حجي نيشتي نيركا تتخون من اسي نيركا تتخونسي انتاي مقبركا زياتا ناتي فلي تحتو تكون تقلع نابوتا من اسي انت تملس انتاي مقبركا نزم من اسيس بحاتيروسي انت عينت لبواقه تو تخيل مالتي يغني لي جواد عنيت the question of survival thank you very much thank you Java the question of survival don't worry I can speak fluent English don't worry
Thank you very much doctor. حتى تردي قال انت كون كاتبو نزم الاسيسي انتاي مبلكايو حجي نابزناتي عدم انت تمصمو ወደ 17 ወደ 18 ዓመት ተቆም እንታይ ምገበርካ ክብለካ ኢለ thank you Mike free مرحبا وا زبلع حتى ودين هي الكاميرا يريخها ها thank you حكي thank you زبلع حتى ريخها يا بس እንታይ ሉሲ ኪዳን ተሳሚዖም ውድባት ተሳሚዖም ግን ፋሕካ ይብሉ ስለዚህ እቲ ዲሞክራሲያዊ ሓይልሲ ስለምንታይ እዩ ዘይዕወት እዩ ተሓንቲ ሕቶ ካልኣይ ከዓኒ እዚ ናይ ህዝባውና ዓቢ መይቢቲ ማለት ናይ ህዝቢ ምንቅስቃስ ኮይኑ ዝሰምዕኒ ማለት እዩ ንሱ ከዓኒ ከይኸይድ ከይስስን ከዓኒ ዕንቅፋት ዝገብሩ ኣለዉ መኒ እንታይ እዮም ዝፈርሑ ስለምንታይ እዩ ከምኡ ዝኸውን እዩ ትሕቶ ማለት እዩ ናይ ሓቂ በዳይ ትሕቶ መንእሰይ انت تخون حج انت نجبرك عاد كيف انا مالتي ويل اتي مالتي انت تا ملساسي حجر اخايو مالت نايكدان عبالات زنبرا ويز كونوا ودبات نبل مالتيو وي بعثات بحدا يمصمو يزراربو دحر يسامعوا دحر نتسامعوا هاي تغبرونيم مالتيو تي زنبرا حق مالتيو سلامتايو بتسامعوا بممرحيهم بتسامعوا زي خدو نمتاي نعو بايلي تغبرو رينا ينا بتحلفه غزي بصح غزي مالتي نو قصتات نو نتسامعوا تشارتر نعو مغحاس غله رينا ينا سلامتاي نتي تسامعوا تشارتر نتسامعوا ولا نتات تسامعوا كمانسي نمتايهم كتغبروان كهوروان زي كالو زبل حتيم صالكا مالتي ابز حلفه غزي يون ناي ودبات مقرار تباهيلو امچرشا نتي تسامعوا نعو قديفهم كعا ترأي مالتي حتى حدا بحري ناي هلاوي بوليتيكا هلاوي ناي إرترا ويكا ناي تقاومو إرترا يوزي مجلسي actually كنبل نخن حتى حدا بنتاي يقلص مالت مالت يستيت مثل قن عباية انتهى ساعة حدا نجر تسامع حدا نجر تبل مش بتاع تسامع هات غير مالك ولا تسممنا نعها تملشات قرصك انت خوينا خسارك كتكل لك اذي سواد انتجري اذي زرعنا انتايو ودباتنا ارترا انتجريتي لاك يقبر ويكا يبلو من مالتي بالتسامعوا ابزو علو زي حادرو حدا كابتي ابن نحديهم مالتي متعمان كحضروا زي كألو حدا نسي مالتي مخناتو لو بتسامع صح تكبر عليها تخبر عليها اي تخبران تعشمي يلل مالتي مخناتو مفراس للزرق مالتي جن دحرزي انت ايزلو سلامتا يقومو زخون زبل الله مالتي اذا انت اذا ردأكا ماني وناني ناي بوليتيكا وساني يتحدث السقاسي نبوليتيكا وسانيها وناني ديها ايو ناويز وزدكا مالتي نبوليتيكا وسانيها وناني تخون كان لتزوسن كانت تساوعها تخبروها مالتي جن كاله اند حتى اخوان زقاص ولا جن اتي تريعه زلها تحق يكونن تريع زلها مالتي مالتي اتي دغاوي خاطر زلها اتي وشتي كاله اي مالتي حجي ابت حلفه هيوت ناي تقاومو دحرينا إذا متستاو يسيو سلازي تمساخات زارو زلو تماخر زلو هو إذا مانيو إنتي زغروا زل حسام ناتولي ولا نايكالي نتي زغبر نتي تسعام عنو كتغبرا دي ولا ندي كتغبرا خيلي زبل حتى الله مالتي تحققها كم زي كنا نفلت مالتي سلازي إتي تسامعنا وطعنا كم زي قرنا زبل حكي مالسي كتعامل أي تقلين خا تسامع أمه هتقبر وعمل كه تعامل أي تقلين هم خليه هذا never been the case
ስለዚህ ታሪክ እንድሕር ምብላት ከይኾነና እምበሪ እንድሕር መርሚርካዮ እሱ ካትርኢ ማለት እዩ ስለዚ ሕጂ እንታይ እዩ ተቃውሞ ናይ ኤርትራ ማለት እዩ እሲ ፓርቲኩላር ብዛዕባ ዘልዓልናዮ ማለት እዩ ፖለቲካዊ ውሳኔኡ ወናኒ ከም ዘይኮነ ይዘርእየካ ማለት እዩ እሳ ከዓ ምስታ አንተ ዝብላ ነበርና ዋላ ሓቂ ዝበላ ማለት እዩ ናይ ሰርቫይቫል ሕቶ ትመጽእ ማለት እዩ ኣብ ሰርቫይቫል ሙድ እንድሕር ኣለኻውንካ ሰርቫይቭ ከግብረካ ዝኽእል ነገር ኢኻ ትገብር ስትራቴጂክ ዝኾነ ናይ ሮዕ ክትሓስባ ይትኽእልን ኢኻ ተቃውሞ ናይ ኤርትራ ከዓ ናብኡ ገፁ ከይዱ ማለት እዩ ሕማቅ ኣጋጣሚ ኮይኑ ማለት እዩ ስለዚ ብመንፅር እዚ ክረአ ኣለዎ ማለት ዳስዋይ ካብኡ ክትወፅእ እንድሕር ዳ ኮንካ ሓደ ሕጂ እዚ ታይሽሙ ለውጥ ክግበር ክኽእል ኣለዎ ማለት እዩ ማለት ነዚ ነዚ ኩነታት ክሉእ ዝኽእል ነጥበ መቆይሮ ሓደ ዋስ ክግበር እንተዘይክኢሉ ካብ ዝሙድ እዚ ክወፅእ ኣይኽእልን ንሱ ኢና ንርኢ ዘለና ክርተት ዘብለና ዘሎ ከዓ ንሱ እዩ ማለት እዩ ሕጂ ብዝተፈላለየ መልክዕ ትመፅእ ትፍትን እቲ ትብል እንደገና ሓድሽ ተበግሶ ይበሃል ካልእ ይብል ግን ኩሉ ሓደ ምክንያቱ እታ መኹባዕቲ ሓንቲ እያ ስለዚ ኣባያ ትልወስ ከም ዝወፃት ኣይታ ስንከታ እንጀራ ከዓኒ ተመሳሰልቲ እየን ማለት እዩ ሓድሽ ይመስለካ ግን ሰይም ማለት እዩ ስለዚ 20 ገለን ዓመት ኮይኑሎ ኣብ ኮለል ኣሎ ማለት እዩ ካብኡ ከዓ ክወፅእ ኣይከኣለን ማለት እዩ ስለዚ ካብኡ ክወፅእ እንድሕር ዳ ኮይኑ ክዘልል ክኽእል ኣሎ እቲ ደንበ ተቃውሞ ወይ ከዓ ትቃልስ ማለት እዩ ስለዚ ነጥበ መቆይሮ ከብፅሕ ዝኽእል ምዝላል የድልየሎ ማለት እዩ ካብዚ ህሞት እዚ ክወፅእ እንድሕር ዳ ኮይኑ ማለት እዩ ግን ንሱ እቲ ዝረአ ዘሎ ማለት እዩ ስለዚ ወናኒ ናይ ፖለቲካ ውሳኔኻ ክትከውን ናይ ብሓቂ ኣገዳሲ ንዕኡ ከዓ ክትከላኸለሉ ክትክእል ኣለካ እዚ ሕጂ ስለ ዝኾንካ ካብ ተፃብኦታት ካብ ወሳታት ናፃ ኢኻ ማለት ኣይኮነን ነቲ ተፃብኦታት ነቲ ወስታታት ክትፃወሮ ክትክእል ኣለካ ማለት እዩ ንዕኡ ክትከላኸለሉ ክትክእል ኣለካ ስለዚ ክትከላኸለሉ ከዓ ዓቕሚ ኣለካ ዶ እሱ እዩ እቲ ዓቕሚ ክተጥር ኣለካ እቲ ዓቕሚ ከዓኒ ክንተኣኻኸብ ክንክእል ኣለና እዩ ዝበልናዮ ማለት እዩ እታ ናይ ህዝባዊ ናዕብ ዝበልካ ወይ ከዓ እዚ ናይ ፖለቲካ ህዝባዊ ምንቅስቃስ ማለት እዩ ሕጂ እንታይ ክንብል ከሪምናሲ ህዝቢ ክቃለስ ኣለዎ ንብል ናይ ህዝቢ ቃልሲ ብኹረት ነዚ ተቃውሞ ክሕይሎ ከደልድሎ ይክእልን ዘሎ ስለዚ ህዝቢ ክቃለስ ኣለዎ ንብል ፀኒሕና ማለት እዩ ከምኡ ትጠለብና ከምኡ ከዓ እቲ ቃልስና ህዝቢ ኣብ ቃልሲ ክሳተፍ እምቢ ክብል ንዲክታተር እምቢ ክብል እዩ እቲ ድሌት ማለት እዩ እሱ ከዓ እቲ ቃልሲ ዝበሃል ማለት እዩ ሕጂ ህዝቢ በቢ ከባቢኡ ተወዲቡ ክቃለስ ምብጋሱ እዚ ናይ ብሓቂ ባህ ዘብል ተስፋ ዝህብ ተርዮ እዩ ኩሉ ሰብ ከዓ ክሕጎስ ከዓ ትፅበ ማለት እዩ ገለገለ ሓይልታት ግን ነዚ ተበግሶ እዚ ሕጂ ዝቃወሙ ወይ ከዓ ነዚ ተበግሶ እዚ ከም ፀገም ገይሮም ዝወስድዎ ኣለዉ ማለት እዩ ስለምንታይ እዩ ንምንታይ ነዚ ናይ ህዝቢ ምንቅስቃስ ዝፈርሕዎ ትሕቶ ባይትስ ዘቕረቦ ማለት እዩ ወል እንድሕር ዝፍራሕ ነገር እንድሕር ዘይብልካ ንህዝቢ ትፈርሕ ካብ ህዝቢ እንታይ ትፈርሕ ናይ ህዝቢ ቃልሲ ዘካይድ እንድሕር ኮንካ ንህዝቢ ጠቅም ነገር ገብር እንድሕር ኮንካ ካብ ህዝቢ ዘህድም ዘፍርሕ የብልካን ህዝቢ ክቃለስ ይኽብለካ ከሎ ሓቢልካ ክትቃለስ ምስኡ እንድሕር ዳዓኒ መደብን ፕሮግራም እንድሕር ኣለካ እሞ ህዝቢ ዝጠቅም ነገር ኣለኒ ንህዝቢ ዝጠቅም ነገር ዝገብር ዘለኹ እንድሕር ኢልካ ኮንካ ካብቲ ህዝቢ ትሃዝበሉ ምክንያት የለን ማለት እዩ ነቲ ህዝቢ ትፈርሖ ምክንያት የለን ማለት እዩ ስለዚ ስየጥ ተለካ ንህዝቢ ዳ ትሸይጥ መደብ ፕሮግራም ተለካ እምበሪ ካብ ህዝቢ ንምንታይ ተቃልሹ ንምንታይ ህዝቢ ይለዓል ኣሎ ኢልካ ነቲ ናይ ህዝቢ ምልዓላት ንዕኡ ምድኻም ትብገሰሉ ምክንያት የለን ማለት እዩ ናይ ህዝቢ ሓይሊ ዘፍርሐካ ጥራይ እንድሕር ኮይኑ ማለት እዩ ናይ ህዝቢ ሓይሊ ዘፍርሖ ከዓ ንህዝቢ ዝጠቅም ነገር ዘይብሉ ኣብ ርእሲ ህዝቢ ሸሸ ክብል ዝኽእል ዲክታተር ጥራይ እዩ ናይ ህዝቢ ሓይሊ ዘፍርሖ ኢሳያስ ጥራይ ዲክታተር ስለዚ if you are a friend of Isaias if you want ማለት ነው regime change ስለዚህ ኢሳያስ ሰጊብካን على ኢሳያስ ኮን ደልን ድሕዳሆንካ ዋል ህዝቢ ክልዓል ኣይትደልን ኢኻ ስለዚህ ምክንያቱ ህዝቢ ቻሌንጅ ስለ ዝገብረካ ማለት እዩ ስለዚ እሳ እንድሕር ኮይና ታፀገም ዋል ኣብዚኣ ሕጂ መሰረታዊ ፍልልያ ኣሎ ማለት እዩ እታ
كعنت وزبلنا ينسي متكاتنا هيكدف انتاي متكاتنا هيكدف نحد اخوينو متكاتا يكونن نعاي مالتي ماشي كنزو نبلو مالتي نو انتاي ملسا خلاص تطقو بلو مالتي هذا تعشمي يكونن مالتي حتى بخومي انا زريو مالتي ابزح بوتا تراخيبنا عين اكشوالي بزعبا زبلكاي حتى ولا بمدرخ وانت راخيبنا عين مدرخ زبلكو حج كمان دغمو زلخو وا اذا امسي نزنا حزبن كساسي نمدام زفرحو زلو حزب دعمو كان حزب دا يفرحيو زفرح مغنات تزيبلكا انتاي كنت زفرحكا حزبك قال سيبلك قال له مرحبا ها عند حد عني حزب صعبك كدل نحكون كخا شي تليكا اب حزب تاخذ شيء تمر خا حزب دا تهدم يخا نمتانكم زغبر زلو إلنا يمينا نعوم كامالتي سلازي سي كابو تفلي زرق نجر يكونن نسو نبعلو حدا يخطي خنقاله سول زغبانا كوي نسمعنا مالتي سلازي تعيش بيكونن مالتي مغني يكونن مالتي تمغني تقل نجر يكون بعين ديمقراطيا وقالت نحكوي مالتي ندحب قالت سخا ني ديمقراطيا مسغغار ابي ارترا نحكوي مالتي ريجن تشينج نحكوينو جن اتي كتهمصو تدل زلخا سلطان جباتي اغلالي مصاي ندحد اخوينو يس نو زبلكا حزبي كودبن نو خبلكا ناي تدلني خا اغلغالي هطراي خكم خمس اساس غبرو زلو مالتي مسارعو خغبركا زدل مالتي سلازي مودابون منقحون ها نعها ويلكامين تعيشمو يكونن مالتي سلازي بخومي انا دريو مالتي نعم نتم كم زغبرو سبات حيلتاتون كم يليهم مالتي اوكي نفتا مسكرم تاي بقى انا دان غزي لكم يلندم دونغي سلازي سي عند حدا تعيشم خوينو تعيشم نقبرنا مالتي بزخونه بزح حساب سلازي لا كوداي كالي خون كن ادلاي عند حدا خوينو نقصل نخلينا دحر الصغم تعيشون تقبر خونكم مالتي اتا حق زبلا مالتي نو تي بزع سرفايفال زبلو اوف كورس ناتي رديت السنديو سي تمغلص خاني جن حنت بداي تحتاتني من سينر كانت تتخون مالت ابناتي بوتان تتخون سي انتاي نغبركا ايلني ويل انا في من سي دي ولا تايتا تايم وان alright أقداسيتي هذه very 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 important مالتي كل جزء عندي مخري كان من عسى زهبسي كابو التفلي نجار يبلين مالتي حكي حدين كابي زبكسي كابتي حقتات ناي من اسي إيرترا زبكس مالتي من اسي إيرترا حدا كابتم وصعت من اسات ناي عالمنا متولكو مجنان يكونن مالتي حجي مخنياتهم استتقلمي مبصعد تتقلمي مالسي ابوتاتو اياتاتو منته ارترا ها تعيمو ها كمهار شقيلو خنبر اب معبلت هاجر كنبر يو تي زخفل كفيلو مالتي مالسي زخلو مسوعتي زخلو قالسي نحنت معبلت ملصقتن حزبا تخبر حزبا بسلامن بمعبلنان كنبرا زخل هاجر نمهناصيوم اتم زحالف حليفهم اتم غلبتهم عقمهم ملء ادميهم تقالسو نزي نمغباريو زم حجز قالسو زلو كمان كساب حجي وفي لهم زي عرفوا لي 4 5 عامات قالسو زلو حوات زي بهقوم مالتي كم دي عينت ايرترا كتمص سلازي كالتي حجي تقالس زخيز زلو مالتي سلازي من اسينا ايرترا وصع مخانو ردعني مالتي تي وريدو زلو وصعا دي مخوني مخانو يردعني مالتي بسنه مالت سنه امراوي بدلات زوردو تسفا زقرصه مخناتو اب ايرترا انا هيوت يبلين مصاي يبلين يلو كاب ايرترا بريرو زطف زلو مو اب مقد خا ناددا
ነጋዶ ደቂ ሰብ ተዳሪጉ ኣብ ምድረ በዳ ኣብ ባሕሪ ዝጠፍእ ዘሎ እዚ ናይ ላምፔዱዛ ዝነበረ ናይ ሓደ ዓመት ዝኽሪ እሱ ንባዕሉ ከምኡ ዝኣመሰሉ ቅድሚኡ ይኹን ብድሕሪኡ ኣብ ፈቐዱ ዝጠፍእ ዘሎ ኤርትራዊ እዩ ኤርትራዊ መንነት ኤርትራዊ መንእሰይ ኣብ ሰዓት እዚ ሕጂ ሓሲሩ ንባዕሉ እቲ መንነት ዝበሃል ኤርትራዊ ሓሲሩ እዚ ከምዚ ዓይነት ፀገማት ዝገጥሞ ዘለዎ መንእሰይ እዩ ስለዚ እዚ ሕጂ ማለት ንውግእ ይኹን ድሕሪ ውግእ ዝመፀ ሳዕቤናት ኩሉ ኣብቲ መንእሰይ ኣደራዕ ዝወረደ ዓብዪ በደል ዝበፅሖ መንእሰይ ምዃኑ ይርዳእኒ ማለት እዩ እዚ ፖስት ትራውማቲክ ስትረስ ዘለዎ እሞ ግቡእ ትሪትመንት ዘይረኸበ ንብዙሕ በደላት ተቃልዐ ምዃኑ ይርዳእኒ ማለት እዩ ኦኬ ሕጂ እቲ ዝፀንሖ ከዓ ማለት እዩ ዋላ ብወገን ተቃውሞ ይኹን ዋላ በቲ ስርዓት ማለት እዩ ከዓ ምጁእ ዘይኮነ እቲ ተቃውሞ ፋሒሉ ተባታተነ ንወፃኢ ምትእትታው ቁልዕ ዝኾነ ኮይኑ ፀኒሕዎ ማለት እዩ ብወገን እቲ ስርዓት ከዓኒ ጋና ውፅእ ምስ በለ ኣብ ዓዲ በደልን መከራን ከውርደሉ ከምዘይፀንሐ ጋና ናብ ሕቑፉ ንክመልሶ ክንደይ መናውራታት ዝገብረሉ ምዃኑ ከዓ ትርድዕኻ ማለት እዩ ሕጂ ምዝ ኩሉ እዚ ፀገማት ኣብ ስደት ከይዱ እቲ ብስደት ዝገጥሞ ህይወት ንባዕሉ ማለት እዩ ኣጃስት ንክገብር ናብራ ንኸሸንፍ ብድሕሪ ዝተረፉ ስድራ ይኹን ኣሕዋት ከኣሊ ዘለዎ ሓላፍነት ዓብዪ ምዃኑ ይርዳእኒ ማለት እዩ ሕጂ ዘይሩ ግን ካብዚ ኩሉ እዚ ወፂኡ ንኤርትራ መፍትሒ ከናዲ መፍትሒ ከምፅእ ዝኽእል ሓይሊ ከዓ እቲ መንእሰይ እዩ ስለዚ እዚ መንእሰይ ካብዚ ኩሉ ፀገም ንመከራን ወፂኡ ሕጂ ኣብ ሰዓት እዚ እቲ ቀንዲ ነዚ ኩሉ መከራን ፀገምን መበገሲ ወይ ምንጪ እቲ ኣብ ኤርትራ ዘሎ ስርዓት ምዃኑ ተረዲኡ ሕጂ ንሓሳብን ንሓዋሩን እዚ ከምዚ ዓይነት በደላት ክጠፍእ እንድሕር ኮይኑ ከይድገም እንድሕር ኮይኑ ነዚ ኣብ ኤርትራ ዘሎ ስርዓት ካብ ስሩ ምሒርካ ምብርቋቕ ምድርባይ ስለ ዝኾነ እቲ መንእሰይ ብቐዳምነት እቲ ቀንዲ ፀላኢኡ ነዚ ኩሉ ኣደራዕ ዝወረዶ ነዚ ኩሉ ኣደራዕ ዝወርዶ ዘሎ ምንጩ እሱ ምዃኑ ፈሊጡ ነዚ ምንጪ ናይ ኩሉ ፀገማቱ ንሓሳብን ንሓዋሩን በርቂቑ ክድርብዮ ከም ዘለዎ ተረዲኡ ኣብዚ መሳርዕ እዚ ተሰሊፉ ክቃለስ ዝደልዮ ማለት እዩ ምክንያት በብደረጅኡ ኣቦታቱ ኣያታቱ መንእሰይ ከምዚ ሕጂ ስኻ ዘለኻዮ ኣብ ዝነበሩሉ ሰዓት ዝገበርዎ እቲ ናይ ገዚኡ ጠለብ ናይ ዓዲ ኣማሊኦም እቲ ዝግባእ ነገር ከም ዝገበሩ ክርስዕ የብሉን ማለት እዩ ኣብ ኤርትራ ታሪክ ተሰሪሑ እዩ መንእሰይ 60ታት 70ታት 80ታት እቲ ክገብሮ ዝኽእል ነገር ገይሩ ዓዲ ኣምፅኡ እቲ ዓዲ ሙሉእ ክትከውን እቲ ናፅነት መፅኡ እቲ ናይ ሓርነት ቃልሲ ግን ኣጋጣሚ ኮይኑ ሕማቅ ኣጋጣሚ ኮይኑ ናብዚ መንእሰይ እዚ ሓሊፉሎ ማለት እዩ ስለዚ እዚ መንእሰይ እዚ ናቱ ሓላፍነት ምዃኑ ተረዲኡ ኣብዚ መሳርዕ እዚ ተሰሪዑ ንሓንሳብ ንሓዋሩን ነቲ ምንጭ ናይ ኩሉ ፀገም ናይ ምጥፋኣፍ ናይ ምቕሃም ኤርትራ ኮይኑ ዘሎ ስርዓት ምሕዩ ክድርቢ ከም ዘለዎ ናቱ ሓላፍነት ምዃኑ ክርዳዕ ዝደሊ ማለት እዩ ስለዚ ምኽረይ እዚ እዩ ማለት እዩ ስለዚ የሕዋት መንእሰያት ማለት እዩ ናይ ኩሉ ፀገምና እቲ ስርዓት ስለ ዝኾነ ነቲ ስርዓት ክንቃለሶ ኣለና ንሕና እንተዘይተቃለስናዮ ካልእ ክቃለሶ ዝኽእል ነገር የለን ንሕና ኸ ኤርትራውያን ናይ ፖለቲካ ውሳኔታትና ወነንቲ ኮይና ፀገምና ባዕልና ክንፈትሕ ተዘይክእልና ማንም ክፈትሓልና ዝኽእል ከምዘየለ ተረዲእና እሞ እዚ ከዓኒ ንበይንና ክንገብሮ ከምዘይ ንኽእል ፈሊጥና ኩላህና ኣብ ሓደ ክንመፀሉ ንኽእል ማዓዲ ፈጢርና
ይህን ክንበሃል እቲ ዳያሎግ ዝተባህለ ማለት እዩ ናይ ሓባር ራእይ ንክንሃንጽ ብቀዳምነት ተሰርዕና ክንቃለስ ዝግባአና መናእሰይ ምዃንና ክርሳዕ ይብሉ እቲ መጻኢ ናይ መንእሰይ እዩ እዚ ሕጂ ዘሎ ዝቃለስ ይኹን ዋላ ካልእ ማልስ ባህሪ ናይ ኔቸር ስለ ዝኾነ ክኸይድ እዩ ስለዚ እቲ ዝተርፍ ማለት እዩ እሱ ስለ ዝኾነ ይኻኒ መንእሰይ ዘይብሉ ዓዲ ክኸውን ኣይኽእል ንብሎ ማለት እዩ ስለዚ ዓቢ ሓላፍነት ጾርኩም ዘለኩም ተረዲኡኹም ብኣግኡ ኣብ ንሕዲኹም ተሰማሚዕኹም ነቲ ቃልሲ ክትመርሕዎን ነቲ ቃልሲ ንቅድሚት ክትድርኽዎን ናትኩም ሓላፍነት ምዃኑ ናትኩም ናይ ሕብረተሰብ ግቡእ ምዃኑ ተረዲኡኹም እዚ ክትገብሩ ኣለኩም እየ ዝብል ማለት እዩ ሕጂ ንነብሰይ ናፃ ኣይገብራን እየ ስለዚ እዛ ዝገብራ ዘለኹ ኣነ ክትገብሩ ክትቃለሱ ማለት እዩ ማለት ከም መንእሰይሲ እቲ መንእሰይ እቲ ብዙሕ እዩ እቲ ፀገማት ከም ዘለዎ ኮይኑ ግን ኣነ እንተዘይገበርኩ መን ይገብር ኣነ ክገብረለኒ ናተይ ሓላፍነት እዩ ክብል ክኽእል ኣለዎ ሕጂ መንእሰይ ብሓፈሹ ኢና ንብል ዘለና ውልቀ መንእሰይ ኣይኮነን መንእሰይ ናይ ኤርትራ ኣነ ፀገማት ናይ ኤርትራ ክፈትሕ ዝኽእል ኣነ ነዚ ኩሉ ፀገማት ወሪዱ ዘሎ ምንጩ ከዓ እዚ ስለ ዝኾነ ነዚ ከኣልዮ ዝኽእል ኣነ ክብል ክኽእል ኣለዎ ከኣልዮ ከም ዝኽእል ከዓኒ ርግፀኛ እየ እቲ ቀንዲ ዘድሊ እንታይ እዩ ኣእምሮና ናብዚ ማለት ክንውጅሆ ክንክእል ኣለና ምክንያቱ ዝበልናዮም ብዙሓት መናውራታት ስለ ዘለዎ ኣብ ብዙሕ መፃወድያታት ክንኣቱ ንኽእል ኢና እቲ ዝረአ ዘሎ እውን ንሱ እዩ እቲ ሓይሊ ናይ ኤርትራ እንታይ እዩ ዓንተው ዝበልናዮ ሓድነት ህዝቢ ስለ ዝኾነ ሓድነት ህዝቢ ክንዕቀብ ክንክእል ኣለና ሓድነት ናይ መንእሰይ ክዕቀብ ክኽእል ኣሎ ተመንእሰይ ሓድነት ንድሕር ዓቂቡ ንሱ ክፈትሖ ዘይኽእል ሽግር የለን እየ ዝብል ስለዚ ሓድነትኩም ክትዕቅቡ ክትክእሉ ኣለኩም ናይ ፖለቲካ ውሳኔታትኩም ዋናታት ክትኮኑ ኣለኩም ካብ ምእትእታው ናፃ ክትኮኑ ኣለኩም እሱ ንድሕር ክትገብሩ ክኢልኩም እዚ ስርዓት ኣብ ኤርትራ ዘሎ ብደው ዝመተ እዩ ንሕና መተካእታ ክንገብር ስለዘይከኣልና ኣብ ሓደ ክመፅእ ስለዘይከኣልና እንተዘይኮይኑ ደው ኢሉ ክኸይድ ዝኽእል ስርዓት ኣይኮነን ስለዚ እዚ ክትገብሩ ተኽኢልኩም ከዓነ ንሕና ኣሕዋትኩም ኣቦታትኩም ኣያታትኩም ከዓ ኣብ ጎንኹም ኣለና ስለዚ እዚኣ ክትገብሩ ንድሕር ክኢልኩም እታ መፍትሒት ንስዓ ባህላ ስለዚ ንስዓ ምኽረይ ስለዚ ኣብ ናትካ ቦታ ነርተ ዝኸውን እዚኣ ሓድነት ናይ መናእሰይ ኣብ ቃልሲ ንክሳተፉን ዴይ ኤንድ ናይት ክሰርሕ ንኽኣልኩ ስለዚ ዝኾነ መንእሰይ ከዓኒ ዳ ግዜ ኣቢላላ ማለት እዩ ሶሪ መስከረም ዋን እሞ ናብ ኮኮን ሰላም ገዛ ሓንደምሲኹም ስማዕ እንተለኹም ሓደ ሓደ ኦኬ ናይ ምስልምና ምእመናን ተኸተልቲ ድማ ማም ገዛ ዘለኹም ርሑስ በዓል ኢዳል ሓጥሓ ይብል እቲ ሕቶታተይ እኳ ኣነ ካብ መጀመርታ ተኸታቲለ ስለዚ ኣብ ተፈላለየ እዋን ዘልዕሎ ዝነበርኩ ሕቶ ወይ ክበርሃለይ ዝደልዮ ዝነበርኩ እውን ብተኸታታሊ ኣብቲ ካልእ እንዳበርሀ ስለ ዝኸደ ዳርጋ ሕቶ የብለይን ግን ዶክተር ከመይ ኣለኻ እንኳዕ ደሓን ብድምፅኻ ሰማዕና ኮይኑ ግን እንታይ ሓንቲ ደኾን ከም ሕቶ ኩሉ ግዜ ኣብ ስታይ ተብለኒ ምስዚ ተኣሳሲራ ትኸይድ ትኸውን ምዚ ብዛዕባ ንሳ ከዓ እንታያ ኣሕፅር ኣቢለ ከም ስታይ ክንሪኦን ከለናስ ሰባት እክብ ኣቢልካ ወይ ገለ ናይ ምርኣይ ኣነ ትግራዋየ ተዓምቑመየ ኣነ
أتا سيعقلنا كوكن مويته أنا تقرأ يبلنا من حتيت وين مسكين كوكن على الغرب كوكن سوري مكر أترايل كي فبن هو سيناتنا هو أي سأونا دازي أمسي كوكن على الغرب مسكين أي كوكن زمد إساس دي كوكن alright كوكن أنتيرات أوكي كوكن الله أنتير كايمو قصة لفتا حتوها ورحدنا تجوها قصة لها حتو انت دليخا دحن بدحري كوكن حتتا دحر طبقة بلو خملسانيو دحر ليلو دحريو مستزلنا غزي خنريعينا دحن ايتسكف نعها ديكون دامي وانا حدنات جوها كوكن مايكروفون نعها حتى جمره اوكي سمع دلو حجي مسنطروا خمي غير كاي تذكي حجي سمعت اللي يري اللخنا اوكي صبو انا نحطو يكمص እዚ ዝተፋላለየ ከም ደላይ ፍትሒ ድዩ ተቃደም በተቃውሞ ደልና እንገልጾ ሓደ ካብቲ ፀገማቱ ይመስለኒ ንገዛዕ ርሱ ነቲ ስርዓት ብሓደ ዓይነት መግለፂ የብሉን ሓደ ዓይነት ምስተግባራቱን ባህርያቱን ዝሰማማዕ ስያሜ ሂቡ ኣብዚ ከዓ ኩሉ ገግዲኡ ዝገብረሉ ወይ ሰስርሑ ዝሰርሓሉ ወይ ብሓባር ዝሰርሓሉ ክገብር ኣይከኣለ ንብል ንሱ ከዓ እንታይ እዩ ከም ዝመስለኒ ዋላ ኩላቶም ውን ክስታይ እንተበልና እቲ መላኺ ገባቲ ኣዋሳኒ ዝብል ኣብ መወዳእታ ኣብቲ ዲክታቶር ይጠቃለል ይመስለኒ ኣነ ምክንያቱ ብሓይሉ ስልጣን ደሓዘ ፖሊሲታቱ አንጻር ረብሓ ናይ ህዝቢ ብከፊል ይኹን ኣይቲ ሃገር ህዝቢ ወይም ብሙሉኡ ዝኸይድ ኣብቲ ሃገር ሰርቪቲዩድ እንታሽሙ ዝኾነ ስራሓት ማለት ብባርነት ክግለጽ ዝኽእል ስራሓት ዘውረደ እዚ ኩሉ እናሃለዎ እንከሎ በብታ ደስ ትብለና ስያሜ ግን ከዓ عداميت زي كونت نقالسي مالتنا تهزبي نتمعسال النبلو زخونت انت بناي وغن بناي ريجن نقلصو بهايمانوت نقلصو بناي بهر نقلصو ازي نقزع رسو بحبار كابتخك على سنة زي كعالي اتزتحت نطبخو ينو سمعني ازي نمكبار زي مالتكم اون خين قبر حدا سيامي والاون اتي بامنوتو توسيع زبل ديكتاتوركم غيرو خمز وصع اتي براجاي وصع الله زبلكم وخمز قبر كل غزي اتي ناي كفافيلو والاون سغاب بدرجه صدرا بيتو ينكفافيلو كستاي كمز قبر امخات وصعاتات وين بب زطعمم قصلو بزخيلن سلازوردو نسخه بخمز عينت كتريو انت دعا زيك إلكا نقزع رسو التلعلاح نعقو نختك على سو اتهبو سيامين اتهبو مجلسن عدامن اساتافن اواسا ان كل خون سلازيك انقفاتنا يتقالسي ايو
ዝብል እሙንቶ ስለ ዘለና ቀዳይ ከምኡ እንተደኣ ኮይኑ ኦኬይ እንተደኣ ኮይኑ እንታይ ክንገብር ኣለና ወይ እንታይ ክግበር ኣሎ ስጋብ ክንደይ ግዜና ክነጥፋሉ ኣለና ንገዛእ ርእሱ ኣብ ትሕቲ ሓደ ስታይ ክንመጽእ ምክንያቱ ኣብ ሰዓት እዚኣ ከምዛ ክልተ ሰባት ዓሚትካስ ሓርማዝ ኣምፂካ ነዚ ሓርማዝ እዚ ዳህሲስኩም ሲ እንታይ እዩ እዚ ነገር ዝፍለጥዎ እንተ ዝበሃሉ ሓደ ጭሩኡ ሒዙ ሓርማዝ ይብለካ ሓደ ንጎቱ ሒዙ ሓርማዝ ይብለካ ሓደ እዝኑ ሒዙ ሓርማዝ ይብለካ ኣብ መወዳእትኡ ግን ንሱ እዩ ሓርማዝ ይብልክዕ እዩ ግን እንደገና ተፈላሊኻ ማለት ዓሚቶሞ ዝነበርኩ ዓሚትካሎም ዝነበርካ ጨርቂ ገለ አልዒልካ ንዑ በልዚ ተሓርማዝ ዝበልኩም ተበልካዮም እታ ጭራ ናታ ንሱ ጥዕሞ ወሲዱ ካልእ ስያሜ ክህብ ዝደሊ ኮይኑ ይስምዓኒ ስለዚ እዚ ኸኣኒ ሓደ ዋላ ነቲ መንእሰይ ክእከባይ ከኣለ ዋላ እቲ ህዝቢ ክንእክባይ ተኸኣለ ምክንያቱ እቲ ኣሳምያ እቲ ስያሜታት ንገዛእ ርእሱ ኣሰካፍ እዩ ካብኡ ተበጊስካ ከዓ እቲ ውዳቤኻ እውን ካልእ ዓይነት ውዳቤ ንኩሉ ክስታይ ከብል ዘይክእል ስለ ዝኸውን ዘሎ ኣብዚ እንታይ ክንገብር ኣሎና ዕንቅፋት ድዩ እዚ ብሓቂ ዕንቅፋት እንተደኣ ኮይኑ እንታይ እቲ ክግበር ዘለዎ ካብዚ ዕንቅፋት እዚ ምክንያቱ ብሓባር ካብ ሓደ ስም ካብ ዘይንህቦ ብዝተፈላለየ ስም እንተደኣ ሂብካ ዝተፈላለየ መግለፂኻ ድማ ሽግር ኣይምኾነን ነይሩ ግን ንገዛእ ርእሱ ኣሰካፍን ዓዳምን ኣዋሳእን ኣይከውንን ዘሎ ትስያሜ ዝብል ስታይሎን ስለዚ እንታይ ከምኡ ድዩ ብሓቂ እቲ ኩነታትና ቀዳይ ነገር ከምኡ እንተኾነ ኮይኑ እንታይ ክንገብር ኣለና ካብዚ ኩነታት እዚ ክንላቐቕ የቀኒየለይ ዶክተር تعطي سوسي دي اللي يزكوكن في قنيس سلام لكلكم حندم شيخون مبروك العيد بعد سلمنا تخبروا دلهم زخون خوينو حتى كمان دياجن عم عركب لا انا خاخص خلاي حجين تايخ بالدليل الدكتور كله مليش كان دي تريتو دحري زي سرعه قدف ملقاسو اقميت كاخا جن انا حتى دليل دلهم مزاناي كوكن انت ببهر زت سرعو له ውድባለው በሃይማኖት አለው ካውንዲና ሁላና ዘለና ግን እንታይ ሰሙና ቋም አለዎም ካልኻ በደምኩል محደራ ዝብላሎ ፌደራል ዝብላሎ እዚ እኩብ ድምራሎ ነው ኣብ ደንበ ተቃውሞ ሕጂ ናበይ ካቱ ደልየት ተሕቶ ድሕሪ ስርዓት ግደፍሲ تقريبنا خنصنح لنا بخمي كانوا محاضرة نزا إرترانا ولا نخلت عمل زبل زتنير ولا فرانكفورت نيريو إذا أكن عيسى كافيت كوينا مزاخو كون حجز بلا يتم ببيهر بهايمانوت إلهم زك ألو سوزولو وزي مكل محضرة زبلون ويكا فدرال زبلو زولو أهابي كوينا ميمد أخسام عبدا قوينا مسي كمي قرم كسام عبيناي أيدولوجي أم كسام عوناي بحق يازي أنا عيد سكفن أمو إسك دكتور ملشنا أخانا زيا كالا أيتخ أنتاي كبيليا دليا مسأس عبابيلي حزب سراويتون دلو أب إترانا خا ترسع يمثل أب دقة خوينا سرعات الدحر سرعات قدفسي تقريبنا خنصنح بالقالسي الله نديا تخيد الله نديا سلازي نتحزب سراويتنا أب إترانا زولو خي أي ترسع عنده أنا استرسعي بال اتناتو تحساسبا اتناتو كغبرو زولو قواماوت إرتانا كميديو تفعلالي دي خيد بتناي دقن ناوشتن سلازي ترنفا بالكاسك مليشنا يغني لي مليش كات هون كاخا أدحان حلف بولا يخا يغني لي اوكي اسمع الله خده اوكي اسمع الله مش اوكي قال حطونا نمشوتو خوينا الله زين قدست حطوتاتين هاي بحكي يا ان لي كانت مسقاناهم كا قني لي كوكون وان حد النثن ويل اتي صقم عنده كم تزبلكو مالتي نو اتكونتاتنا سي فاحلنا علنا هذا طرنف نجر ناس يلنا زبل عنتو على علنا مالتيو حجي
تبحاده لنا نكبهال كله هاسي تمفللاي الله مالتي نو حجي زفلالينا خاني مسرتاويان دي مسرتاويان قدايات الى العلن عن تبع تم مسرتاويان قدايات كم زي حجي كوكون زبولو وان حرنت زبولو مالتيو انتاي ثلاثه العلن انتايو حدا نبابنا عبد زلو هلو هناتات كمينا ننبو كما يردئتنا انتي تكالاوي مجلسي زي سرعه تاعي سلامتنا نقال زلنا انت هنقبرنا نقال زلنا معناتي باسي تما وجست كاسانديا حدا ነገር ንምግባር تزلو خناتات ملواتي سلامتاي تلوط سلامتاي تلوط تدلي حتى نص معناتي وال زي ماسي نزبي الراس لزي يتقم زي ስለዝኾነ تقولصو معناتي حجي مجمره كل ነገር ከም እንታይ ዝብቀስ ካብቲ ነቲ ህሉ خناتات مغلاጽ description of the reality معناتي حجي ስለዚህ ኣብኡ ፍልል ያለና ከምቲ ዝበለውን ሰማማዕ ማለት እዩ ኣብ ንባብና ኣብ ህሉ ኩነታት ንባብና ፍልል ያለና እስር አንታይ ስርዓት እዩ ምን ዝብል ሕቶ ሓደ ዓይነት ርድኢት የብልና ከምቲ ኮኮም ዝበሎ ስርዓት ዘይታይ ስርዓት ማለት ተፈላለ መግለጽ ትህቦ ማለት እዩ ስርዓት እዚ እንተወሰነ ክፋል ሕብረተሰብ ዘገልግል ስርዓት እዩ ናይ ተወሰነ ክፋል ሕብረተሰብ ስርዓት እዩ ዝብል ኣሎ ማለት እዩ ካል ሽሙ ካል ዝህብ ካሎ ማለት እዩ ሕጂ ሓደ ዓይነት ርድኢት እንድሕር ዘይብልና ሓቢርና ክንዓይ ኣይንኽእልን ኢና از سرعت کا كله خونا يخلن من الباب حدا نتحدى خط قلل يخلو هون مالتي ስለዚህ እዚ ተፋላለ ርኢቶ ዘለና ኣብ ሓደ ክመጽን ሕዳ ኮይኑ ኮፍ ክንብል ክንክእል ኣለና ኮፍ ኢልና ኻ ክንዛተ ክንክእል ኣለና ታዝ ምዝታይ ግን ንስለ ምዝታይ ኣይኮነትን بحቂ ካብ ልቢ ክትከውን ኣለዋ ካብ ልቢ ኣኽልካ ክትብገዝ ዘለዋ ስለዚህ ካብ ልቢ ተበግሽካ እቲ ዝመስለካ ነገር ኩሉ እንድሕር ኣፍሲስካ እቲ ፑል ኦፍ ሚኒንግ ዝበልናዮ ማለት እዩ ኣብታ ጣውላ ተፍስስ ሓደ ካብ ኣፍስስ ድሓር ሓደ ዓይነት ርድኢት ክትዕድር ትኽእል ኢኻ ምክንያት ስርዓት ማለት ክልተ ነገር ክኸውን ኣይኽእልን እዩ ክልተ ዘይጣዓሙ ክኸውን ኣይኽእልን እዩ at the same time ማለት እዩ ስለዚ ናትካ ዘሎ ርኢቶ ምስቲ ካልእ ሓደ ዓይነት ወይ ተእምኖ ወይ እምነካ ትራዳእ ማለት እዩ ስለዚ ሕጂ ስለምንታይ ኢና ዝተፈላለየ ንባባት ንህቦ ዘለና ሕጂ ንባዕሉ ክምለስ ክኽእል ኣለዎ ማለት ሕጂ እንድሕር ኣና ብሓቂ ማለት እዚኣ ከዓ ምስታ ተዓሽሙ ትኸይድ እያ ምስታ እንታይ ኢኻ ክትገብር ትደሊ ትብል ማለት እያ ተመፅሒትካ ማለት እያ እንታይ ዓይነት ኤርትራ ኢኻ ትደሊ ማለት ዲሞክራሲያት ኤርትራ ገለ ክንብል ንኽእል ኢና ከም ቃል ማለት እዩ ግን ታ ዲሞክራሲያት ኤርትራ ትብላሲ እንታይ እያ ትመስል ከመይ እያ ኢኻ ትደልያ እንታይ ኢኻ ክትከውን ትደልያ ትብል ከዓኒ ምሳት ተሓሓዝያ ሕጂ ንስኻ ትደልያ ኤርትራ እንድሕር ቀሪፅካያ ናብዓ ንኽትበፅሕ ነዚ ዘሎ ህሉ ኩነታት ከዓኒ ናብኡ ከብፅሓካ ብዝኽእል መልክዕ ክትቀልፆ ትኽእል ኢኻ ማለት እዩ ሕጂ ክልቲኡ ተኣሳሰር ማለት እዩ ስለዚ ተሓቂ ስለ ዝኾነ ኣይኮነን ዝኸውን ማለት እዩ እንታይ ደኣ ምስቲ ባህጊ ምስኻ ትደልዮ እሱ ከዓ ሽም ትህቦ ማለት እዩ ስለዚ እዚ ስርዓት ስለዚ ከምዚ ዓይነት ኤርትራ ትደሊ ስለዚ ስርዓት እዚ ናብኡ ከብፅሓካ ክትብል ትኽእል ኢኻ ስለዚ ክልቲአን ተተሓይጀን ዝኸዳ እየን ስለዚ ንሕና እንታይ ኢና ንደሊ ዘለና ዝብል ክንራዳእሉ ክንክእል ኣለና እንታይ ዓይነት ኤርትራ ኢና ንደሊ ዲሞክራሲያት ኤርትራ ክንብል ከለና እንታይ ዓይነት ዲሞክራሲ ከመይ ዝበለ ዲሞክራሲ كم عينت محدار ኢና ንደሊ እንታይ እዩ እቲ መሰረታዊ ፀገምና መፍትሒ እንታይ እዩ ዝብል ሕጂ ክንራዳእሉ ክንክእል ኣለና ማለት እዩ ስለዚ ሓደ ኣብኡ ፍልል ኣለና እዚ ሕጂ ኩሉ ዝበልኩሞ ማለት እዩ እዚ ናይ ሓደ ብሄር ዝውክል ስርዓት እንድሕሪልካዮ ናይ ብሄር ወፅዓ ኣሎ ትብል ኣለኻ ማለት እዩ ስለዚ ሓደ ብሄር ንሓደ ብሄር ውፅዓ ኣሎ ስለዚ ንሓደ ብሄር ዘርብሕ ስርዓት እዩ ክትብሎ ትኽእል ኢኻ ናይ ሃይማኖት እዩ ክትብል ትኽእል ኢኻ ሃይማኖት ተወፂሑ ክትብል ትኽእል ኢኻ ስለዚ ንዕኡ መልሲ ዝኸውን ከዓኒ ከምቲ ንዕኡ ክምልስ ይኽእል ኢልካ ተሓስቦ
ክኸውን ይኽእል ማለት እዩ ምንጻል ስለዚ ስለተወፅሓ ክንጻል ኣለና ክትብል ትኽእል ኢኻ እቲ ፌደራል ኢልካ ዘምፀኻዮ ከዓ ብምንታይ ኢኻ ፌደራል ስርዓት ሰብ ትገብሮ እሱ ከም ዘይምእኩል ምሕደራ ክመፅእ ይኽእል ግን ብክምንታይ ኢኻ ትኸፍሎ ዝብል ኣሎ ከዓ ከምቲ ንስኻ ክትርግሮ ትደሊ ዘለኻ ክኸውን ይኽእል እዩ all this ብሓደ ኩሉ ዝመፅእ ማለት እዩ ሕጂ ከምኡ ስለ ዝኾነ ከዓኒ ኩሉ በብዝመስሎ ክሪኦ ክፍትን እዩ ነቲ ዝመስሎ ከዓ ደው ክብል ይኽእል እዩ ማለት እዩ ኣብይ ሕጂ ትፀገምና ማለት እዩ ስለዚ እቲ ዝበልካዮ ማለት እዩ ዘይስያሜ እዩ ምሃብ ዓዳሚ ኣይኮነን ንባዕላ ኣግላሊ እዩ ዝበልካዮ ትኽክል እዩ ምክንያቱ ሓደ ትፀገምና ኢንፋክት ንሱ እዩ ማለት እዩ ብናተይ ርድኢት እዚ ስርዓት እዚ ዲክታተራዊ ስርዓት እዩ ሓደ ኣግላልን ገባትን ስርዓት እዩ ንኩሉ ሕብረተሰብ ኤርትራ ከዓ ዝብድል ዝውፅእ ኢንፋክት ንኤርትራ ከም ሃገር ንኸይትህሉ ጠንቂ ኮይንዋ ዘሎ ኣብ ፌይልድ ስቴት ደረጃ በፂሑ ዘሎ ስርዓት እዩ ስለዚ እቲ ኣብ ኤርትራ ሕብረተሰብ ኣብ ኩሉ ኤርትራዊ ሕብረተሰብ ዝበፅሕ ዘሎ ወፅዓ ክእለ እንድሕር ዳ ኮይኑ ነዚ ስርዓት እዚ ምእላይ እዩ መፍትሒኡ ከዓኒ ፍትሕን ዲሞክራሲን እንድሕር ኮይኑ ፍትሕን ዲሞክራሲን ንኩሉ ወፅዓታት ወይ ከዓ በዳላ ናይ ኤርትራ ክፈትሕ ይኽእል እዩ ኢልና ንኣምን ፍትሕን ዲሞክራሲን ኢና ክነምፅእ ዘለና ማለት እዩ ሕጂ እታ ፍትሕን ዲሞክራሲን ብኸመይ ንቐርፃ ትብል ሕቶ ከዓ ክንረኣላ ክንዛረበላ ዝግባኣና ትኸውን ማለት እያ እዚ ስርዓት ናይ ሓደ ብሄር ስርዓት እዩ ናይ ሓደ ወገን ስርዓት እዩ ግን ማለት ተዓይሽሙ ይኮነን ድሌት ክትብሎ ስለ ዝደለኻ እንተዘይኮይኑ እቲ ሪያሊቲ ከምኡ ኣይኮነን ስለዚ ኢንስቲቱሽን ኢኻ ሕጂ ኢንስቲቱሽናዊ ማለት ትካላዊ መግለፂ ኢኻ ትህቦ ማለት እዩ ብኢንዲቪጁዋልስ ክስቶ ተዓይሽሙ ስለ ዝኾነስ እዚ ክኸውን ይኽእል ኢልካ ኮንካ እንትኾን ተኺልዎ ዘሎ ኢንስቲቱሽን እንታይ እዩ ዝመስል እንታይ እዩ ዝገብር ኢኻ ክትገልፆ ዳስ ዋይ ከዓኒ ናብ ሓደ ክትመፅእ ተኾንካ እዚ ፍሬምወርክ ክትገብር ክትክእል ኣለካ በዚ ኢኻ ሕጂ ክትረዳእ ትኽእል ማለት እዩ ስለዚ እቶም ተቃውሞ ዝበሃሉ ወይ ከዓ እቶም ሓይልታት ዝበሃሉ እዚ መገዲ እዚ ኣውፅኦም እዮም ሕጂ ሓደ ዓይነት ርድኢት ሓደ ዓይነት ንባብ ከማዕብሉ ዘለዉ እዚ ከዓ ዳያሎግ የድሊ ዝበልና ኢኻ ንሱ እዩ ኦኬ እንተዘየሎ እዚ ኣብ ሓደ ክመፅእ እንድሕር ዘይከኣለ ልክዕ ከምቲ ዝበልካዮ ዋው እንድሕር እዚ ሕጂ ናይ ትግርኛ ንብሔረ ትግርኛ ዝውክል መንግስቲ እዩ እንድሕር ተባሂሉ ንምሳሌ ማለት እዩ ከምኡ ዝብል ሓይሊ እንድሕር ኣሎ ኮይኑ እቲ ትግርኛ ንምንታይ ምስኡ ኮይኑ ክቃለስ ይደሊ ንምንታይ ልውጦ ነዚ ስርዓት ስርዓት ክርስቲያን ናይ ክርስቲያን ስርዓት እዩ እንድሕር ተባሂሉ እንታይ እቲ ክርስቲያን ዝኾነ ንምንታይ ይሕወሶ ነቲ ቃልሲ መተካእቲ እንታይ እዩ መፅ ማለት እዩ እዚ ናይ ሓደ ከባቢ ስርዓት እዩ እንድሕር ተባሂሉ ዋይ ኣብቲ ከባቢ ዘሎ ተዓይሽሞ ሲ ናቱ ስርዓት ኢልካ እንድሕር ዝገልፆ እንድሕር ኣሎ ኮንካ ንምንታይ ይሕወስ all this ኣሎ ማለት እዩ ስለዚ ከምቲ ዝበልካዮ እቲ ስያሜ ንባዕሉ እቲ ርድኢት ንባዕሉ ብሓደ ንክትቃለስ ኣብ ሓደ ይኮንካ ንክትመፅእ ዝሕግዝ ኣይኮነን ማለት እዩ እቲ ስያሜ ንባዕሉ ከዓኒ መግለፂ ትኽክል መግለፂ ናይቲ ስርዓት ኣይኮነን ማለት እዩ ካብ ሃገር ብሃገር ካብ ምሕሳብ ሓሊፍካ ሕጂ ናብ ታሕቲ ወሪድካ ትኸይድ ኣለኻ ማለት እዩ እዚ ንባዕሉ ካልእ ስምብራት ይሕድር ናብ ካልእ ይወስድ ማለት እዩ ከምኡ ክትብል ከለኻ እቲ ካልእ ከዓኒ ናቱ ከምኡ እንድሕር ትሪኦ እንድሕር ኣለኻ ኮንካ ፅባሕ ንኮ ፍትሒ ዲሞክራሲ ተብፃሉ ይኮንካ ማለት እዩ ስለዚ ንዓኻ ጥራይ ዝውክል ነገር ክትገብር ኢኻ ትቃለስ ዘለኻ ኢሉ እዩ ዝሓስብ ማለት እዩ ስለዚ ብኣንፃርካ ኢደው ዝብል ማለት እዩ ስለዚ ሕጂ እዞም ከምዚኦም ወስታታት ነቲ ቃልሲ ዘዳኽሙ ካብ ምዃን ሓሊፎም ነቲ ቃልሲ ክሕግዙ ዝኽእሉ ይኮኑን ማለት እዩ ሕጂ ግን ብንፅል ክንሪኦም ከዓ ኣይንኽእልንና ምክንያቱ ኣይዞሌትድ ዝኾነ ነገር ኣይኮነን ማለት እዩ ብድሕሪት ዘለዎ እዩ ማለት እዩ ነዚ ከዓኒ ዘንበድብድ ከዓ ኣሎ ማለት እዩ ምክንያቱ ማለት እዚ ከምዚ ዓይነት ተሓሳስባ ምስ ምንታይ ምስ ተዓንተወ ዝበልኮ እዩ ግራንድ ኣጀንዳ ክህሉ ይኽእል እዩ ብድሕሪት እዚ ማለት እዩ ምክንያቱ ዓቕሚ ማለት ሓይሊ ናይ ኤርትራ ማለት እዩ እቲ ምንጭ ሓይሊ ናይ ኤርትራ ሓድነት ናይ ህዝቢ ኤርትራ እዩ ስለዚ ነዞም ሓይልታት ናይ ኤርትራ ነዞም ህዝባት ናይ ኤርትራ ክከፋፍል ዝኽእል እንድሕር ደኣኒ ትርጉም እንድሕር ትህቦ እንድሕር ኣለኻ ኮንካ ኣብ ነንሕድኦም ከም ዝጠራጠሩን ኣብ ነንሕድኦም ከም ዝጋጨውን ኢኻ ትገብር ማለት እዩ ሓድነቶም ትብትን ሓይሎም ከዓኒ ተዳኽም ማለት እዩ ስለዚ እዚ መግለፂታት እዚ ሕጂ
نزي مسارحي زخون مجلسي مالتي هذا خوينا خلوص زلنا كابون هو صكعني كم تزبلكو نايب حقي كم عنا تردي نايب حقي حجي كم يلو زعمل حيل نحنا له خوينو اتا مفتحتاكم بس يدا ساينس وكاي مجلسي نوص على فريم ورك بين اخذكم just اساس كريستيان سلا زخونه ناي كريستيان قص نحد اتول كونكا وي حدا حدا خبابي حدا سلا زخونه ناي كريستيان نحد تبلو نحد الله هونكا that's not this is not مالتي منقص سرعتكم يكون كان تقولوا مالتي انتاي تقبر انتاي تكلات الله انتايو يخا تقلص انتاي يخا تقبر يخا تقلص مالتي ስለዚህ ነዚህ ስርዓት ንገልጽ ንኽእል ብትከላ ወርጋላልጻ እዩ እምበር ቢ ማለሲ ደጋዊ ክንድዚ ካብ ሓደ ታይሽሙ ስለ ዘለውስ እዚኦም ነዚ ሪፕሬዘንት ዝገብሩ ክትብል ኣይትኽእል ኣትቢግን ወይስ እዚ ስርዓት እዚ ናይ ህዝቢ ስርዓት ኣይኮነን ንማንም ከዓ ሪፕሬዘንት ኣይገብርን ንባዕሉ ንውልቁ ሪፕሬዘንት ዝገብር እቲ ኣብ ስልጣኑ ደው ንኽብል ከዓኒ ክጥቀመሉ ዝኽእል ነገር ከዓ ክህሉ ይኽእል እዩ ንሓደ ከባቢ ምስ ሓደ ከባቢ እንዳጋጨወ ንሓደ ዝያዳ እንዳተጠቐመ ንሓደ ክነብር ይኽእል እዩ ግን ናይ ህዝቢ ሕቶ ኣይኮነን ንሱ ህዝቢ ስለ ዝደገፎ ወይ ህዝቢ ታይሽሙ ስለ ዝነበርኮ ንህዝቢ ዝደገፎ ስርዓት ኣይኮነን ናይ ህዝቢ ስርዓት ኣይኮነን ስርዓት መሰረቱ ማለት እዩ ስለዚ እቲ ዳይናሚክ እዚ ብግቡእ ተረዲእና ንዕኡ ዝመስል ነገር ወይ ከዓ ንዕኡ ክምልስ ዝኽእል ነገር ተዘይገርና we lost the game ማለት እዩ እሱ እዩ ከዓ ስለዚ ክትዳኸሞ እንድሕር ኮንካ ከዓ እሱ ኢኻ ትገብር ማለት እዩ ወል ንዓኻ ኮይ ዝያዳ ዝውፅዓካ ዘሎ ንዓኻ ከምዚ ይገብረካ ትርኢ ኣለኻ እዚ ከምዚ ይገብረካ ንስኻ ከምዚ ተወደብ ስኻ ናይዚ ዓለት እዚ ውድብ ስራሕ ስኻ ናይዚ ግበር ስኻ በዚ ክድ ንዓሞ ኣነ በዚ ኣኽበካየ እዚአን ካ ክገብረልካ ሕጂ በብ መንገድኻ ትኸይድ ማለት እዩ ናይ ህዝቢ ሕቶ ክትምልስ ኣይትኽእልን ኢኻ ያስ ተጋሊጽካ ኣለኻ ማለት እዩ ንኸምኡ ዓይነት ስለዚ ነዚ ክንሰብሮ ክንክእል ኣለና ክንሓልፎ ክንክእል ኣለና እሱ ከዓ ትመብትዕ እዩ በስ ይዳማ بس كف اسكي دايلوج فللي نحرا له خوين تفللي مخوني ايكون بالاسي يحوات زم ولا ودما تجلس بحرسي مدامكم بروجرامكم تايو اسكي همصوم ماني انتايو تزفلسي مسرتاو زخونه ነገር انتايو حجي نايجله مخوني ون ايكون فولي كتمثل حرج نيشتاي ነገር በዚያ ጭላፍ ገለመለ እንዳዓተካ نبين ايه انا فوليه كتب نمبل تقمل انت زي كوينو كقرارب زي يخل وخمان دايبلهم خمان مالسي تفالالهم زنوبرلو مالتي يدفت مسرتاوي ابرد افللي زلو مو نغدفو تي ام مسرتاو فللي زي بلغن نبينو تباتاتي نو خنبر زنبر الله حدا جس جاستراتي سويناتي شم متقامس بلمبر حدا ودبسي حجي كل البروجرام مس حدا ودبسي تسامعوا مالتي حدا خوينو مالتي زي خمسه اتبلسي زي كوي تدلنا نقدفا قال لمسي او زي نحرق فينا هذا مزم زيهم حدا عندناهم كوني له حجي يطفوا ان كساب حجي له يسرح دكع سلاز مفليت مالتي حجي نسان مفليت تبعي له خوفي لا مالتي زي تسرح ترى كلياتنا مبلي يجي جاست واي حدا نحركم كم مستخالهم كذا يسرح كم خلوا مالتي مخني زي كنا جن سي مخناتس ناي سرفايف كا نتي حنقوتا نتي ناتكات عيشمو رفلكت تقبر مالت انت اخ تقبر دل انت اخ دل خايو زنصبرق مالتي انت very important مالسي انت ايو مالسي اقداسيو انت زيلو مالتي كم حتى ناي سوسايتي كتفتح نحبدا خونكا نبينا هتقبرو ነገር የለን ስለዚህ ፈቲና ጸሊና ዝብ ኤርትራ ዘሎ ማለት ይተፈላለ ንሱ ሀብትናይ ተፈላለ ኤርትራ ትሽዓተ ብሔራት ክፈላ ማለት ሊንጉስቲክ ግሩፕ ንብሎ ማለት ብልምዲ ብሔር ንብሎ ማለት እዩ ብተፈላለ ቋንቋታት ብተፈላለ ዓሌታት ብተፈላለ ሃይማኖታት ግለጻ ኤርትራዊ
ኤርትራ ስለዚህ እቲ ሓይሊ ምንጩ ከዓኒ ሓድነት ኣብ መንጎም ዞም ዝተፈላለዩ ክፍልታት እዞም ቀጸላታት ንብሎም ማለት እዩ ኣብኦም ዘሎ ሓድነት እዩ ከዓቲ ሓይሊ ናይቲ ህዝቢ ማለት እዩ ስለዚ እዞም ቀጸላታት እዮም ከዓ ነንበይኖም ኮይኖም ክነብሩ ይኽእሉን ሰርቫይቭ ክገብሩ ይኽእሉን እዮም ክሓልፍዎ ይኽእሉን እዮም ስለዚ ሓቢሮም ክነብሩ ብሓደ ክዓዩ ብሓደ ክሽቅሉ እዩ ንሱ ክገብሩ እንድሕዳ ኮይኖም ከዓኒ ኣብ ሓደ ክመፁ ክኽእሉ ኣለዎም ማለት እዩ ስለዚ እታ መጀመርያ ዝበልክዋ ንበይነይ ክገብሩ ኣይክምን ሕቶ ህዝቢ ንበይናኻ ክትፈትሕ ትኽእል ምስ ህዝቢ ኮንካ ክትፈትሕ ትኽእል ስለዚ እቲ ከምኡ ምዃኑ ኣንደርስታንድ እንድሕር ፈሊጥካ ከዓ እቲ መፍትሒኡ ናይ ብሓቂ እንድሕር ፍልሊ ኣሎ እንድሕር ኢልካ መፍትሒኡ ዳሎ ዝርርብ ክትገብር ከለኻ ከዓኒ ምስ in good faith as honest تكون لك حقي ካብ ልቢ ተንዘለኻ ኩለን ኣብ ኣተብ ስሰንሞት ሓደ ካኦም ገብርኩም ገርካ ክትብለ ትኽእል ስለዚ ናብኡ ገጽና ክንከይድ ክንክእል ኣለና ዝብል እምነት ይዘለኒ ንሱ ክንገብር እንድሕር ዘይክኢልና ሲዩ ግን ትኩነታት ከሆም እዩ ዝበልካዮ yes ኮም እዩ ማለት እዚ ተፈላለየ ትርጉም ነዚ ዘሎ ህሉ ኩነታት ዝህቡ ሓይልታት ከም ዘለዉ ኣብ መሰረታዊ ፍልሊ ኣሎ ኢለ ዘቐመጥኩ ዓንተቦ ከምኡ እዩ ማለት እዩ ኩሎም ግን ከምኡ ይኮኑን ከም ዝበልኩም ከዓኒ መፍለይ ጥራይ ክብሉ ከዓኒ ስኢሎም ሓረጋት ኣብ ኮንስቲቱሽኖም ኣብ ገለ ቀሚጦም ከዓ ብኡ ከዓ ዝነብሩ ከዓ ምኹኑ ዘይኮኑ ከዓ ኣለዎ ማለት እዩ እንቅፋት ምዃኑ ከዓኒ ከም ዝበልክዎ ማለት እዩ እታ ናይ እወን ሓርነት ንሓድነት ሶሪ ዝበላ ህዝብን ሰራዊትን ኣብዚሲ እንታይ እዩ እቲ ማለት ተዳሊና ክንጸንሕ ኣለና ከምዚ ይበሃል ግን ከምኡ ክበሃል ከሎ ከዓኒ ንህዝብን ንሰራዊትን ኣብ ውሽጢ ኤርትራ ዘሎሲ ዝረስዐ ኣባሃላ ካይዳ ይመስል እመኒ ከመይ እዩ ከዓ ዝበሎ ማለት እዚኣ መሰረታዊት እያ እወን ሓድነት ማለት ክንዳሎ ኣለና እንድሕር ክበሃል ኮይኑ መን እዩ ዝዳሎ ዝብል ሕቶ እዩ ሕጂ ምክንያቱ እዚ ጉዳይ ናይ ህዝቢ እዩ ጉዳይ ህዝቢ ክበሃል ከሎ ከዓኒ ኣብ ውሽጢ ኤርትራ ዘሎ ህዝቢ ግሊልካ ከዓ ጉዳይ ህዝቢ ክትገብር ኣይትኽእልን ኢኻ ብዓንዳ ርእሱ ነቲ ማለት እቲ ለውጢ ከምፅኦ ዝኽእል ካብቲ ለውጢ ተጠቃሚ ዝኾነ ብዓንዳ ርእሱ እቲ ውሽጢ ዘሎ ህዝቢ እዩ ስለዚ ኣብ ውሽጢ ህዝቢ ኤርትራ ኣብ ውሽጢ ኤርትራ ዘሎ ህዝቢ ኣብ ግምት ዘእተወ ቃልሲ ክዕወት ኣይኽእልን እዩ ለውጢ ከዓ ከምፅእ ኣይኽእልን እዩ ማለት ጋና ከይተበገሰ ዝመተ ማለት እዩ ነቲ ውሽጢ ዘሎ ዳይናሚክስ ኣብ ግምት ዘእተወ ማለት ለውጢ ከተምፅእ ተኾንካ ኣብ ውሽጢ ዘሎ ኩነታት ክትልውጥ ክትክእል ኣለካ ማለት እዩ ኣብ ውሽጢ ዘሎ ህዝቢ ኣብ ጎኒ ቃልሲ ክዓስል እንድሕር ዘይክእሉ ለውጢ ክትምፅእ ኣይትኽእልን ኢኻ ለውጢ ክንብል ከለና ሕጂ ዲሞክራሲያዊ ለውጢ መፍትሒ ነዚ ዘሎ መተካዕታ ዝኸውን ዝሓሸ መተካዕታ ማለት እዩ ሪጅም ቼንጅ ምናልባት ሰባት ኣብ ሓደ ኣኼባ ከይደ ነረሲ ዋላ ለውጢ ተኾነሲ ዋላ ካልኦት እውን ተምፅዎ ዝብሉ ኩሉ ኩሎም ካብ ተስፋ ምቁራፅ ዝመፅእ ነገር ኣሎ ማለት እዩ ካብ ደገ ኢምፖዝድ ዝኸውን ናይ ፖለቲካ ውሳነ ወናኒ ዘይኮንካ ካብ ደገ ኢምፖዝድ ክኸውን ዝኽእል ለውጢ ገለ ክሓስብ ይኽእል ሰብ ማለት እዩ መጀመርያ ነገር እዚ ሰስተናብል ኣይኮነን ከምኡ ዓይነት ለውጢ ክትምፅእ ኣይትኽእልን ኢኻ ንህዝቢ ኤርትራ ዘርባሕ ኣይኮነን ተደላይ ኣይኮነን ማለት እዩ ክትግበር ዝኽእል እውን ኣይኮነን ማለት እዩ ቀጻልነት ከዓ ይብሉን ማለት እዩ ከምኡ ዝሓስቡ እንድሕዳ ኮይኖም ሕጂ እሱ እኮ እዩ ማለት እቲ ሓቂ እዩ ነው ማለት በዚያ ተገልበጥካ በቃ ተቐበርካ ዋላ ትወፅእ ሓቂ እዩ እሱ መጀመርያ ከዓ ካብኡ ኢኻ ትብገስ ሓቂ ከም ዘላታ ክትውሕጥ ኣለካ ካብኡ ኢኻ ትብገስ ማለት እዩ ንዓ ሸፋፊን ክሓሊፍካ ክትከይድ ኣይትኽእልን ኢኻ እቲ ሓቂ እንታይ እዩ ንሕና እዞም ኣብ ደገ ዘለና ክንገብሮ ንኽእል ነገር እንድሕር ኣሎ ኮይኑ ናይ ብሓቂ እንድሕር ነፊዕና ማለት እዩ ሓጋዚ ተራ ጥራይና ክንፃወት ንኽእል ኣድማዒ ሓጋዚ ተራ ክትፃወት ትኽእል ኢኻ እንድሕር ነፊዕካ ጥራይ ስለዚ ክንገብሮ ንኽእል ነገር እሱ ጥራይ ምዃኑ ንርዳእ ኣገዳሲ እሱ እንድሕር ተኣምን ኮንካ ከዓኒ ኣብ ውሽጢ ዘሎ ኤርትራ ዘሎ ኤርትራዊ ክትርስዕ ኣይትኽእልን ኢኻ ምንጭ ሓይልኻ ንሱ ምዃኑ ስለ ትፈልጥ ማለት እዩ መንኮርኮር ናይ ለውጢ እቲ ኣብ ውሽጢ ዘሎ ህዝቢ ምዃኑ ሰራዊትን ህዝቡን ማለት እዩ ሰራዊት ናይ ኤርትራ
ኣካል ምንቅስቃስ ዴሞክራሲያዊ ለውጢ እዩ ከምኡ ክንገብሮ ክንክእል ኣለና ማለት እዩ ኤፌክቲቭሊ ናብዚ ኣብዚ ከዓይ ነዚ ድርኺት ክህብ ዘኽእል ክነብፅሖ ክንክእል ኣለና ማለት እዩ ግን ፖቴንሻል ሓይሊ ናይ ደለይቲ ፍትሒ ምዃኑ ክርሳዕብሉን ክነስምረሉ ኣለና ካሊ ኩሉ ግዜ ንሱ ማዕከል ገርና ኢና ክንቃለስ ዘለና ማለት እዩ ስለዚ እዚ ተባሂሉ ኣብ ዝሓለፈ ግዜ እዚ ኣቀድምካ ጋና ሓንቲ ነገር ከይገበርካ ከለኻሲ እንታይ ዝበሃል እንታይ ዝኸውን ሓደ ግዜ ሲ ምስላ እንድና ዓድና ምስላ ኢኻ ኣይትፅልዎ ሓፍ ከይበላስ ቆቀበላ እንዲ ዝኸውን ጋና ከይተበገስካ ከለኻስ ዓወት መፅያ ገለ ኢልካ በቃ ብዚያ ክንገብር ዶ ገለ ትመፅእ ማለት እያ ጃስት ኖ ታይ ትገብራ ድሓር በቃ 2-3 ዓመት ኮይኑ ሕጂ ሓንቲ ነገር ከዓ ትገብረ የለን እዚ ዝረዓ ስቂሉ ብን ኢሉ ከም ጠፍእ ገለ ከም ትሓስብ ስለዚ መንግስቲ ተወቁም ዶ ከምዚ ገብር ዶ ገለ ትብል እዚ ሕጂ እቲ ሪያሊቲ ምክሓዲ ስለዚ እዚ ክትገብር እንድሕር ኮንካ ንህዝቢ ኤርትራ ከተማእከል ኣለካ ማእከል ካብ ህዝቢ ኤርትራ ምዃኑ ክትርስዕ የብልካ ንሱ ትሓቂ ስለዚ እዚ ህዝብን ሰራዊትን ኣብ ኤርትራ ዘሎ ረሲዕ ዝኸይድ ዝኾነ ምንቅስቃስ ክዕወት ኣይኮነን ትርጉም ካ ይብሉን ስቕልካ ጎንኻ መፍሕፋሕ ጥራይ ትርጉም የብሉን ስለዚ ትቃልሲ ንዑ ማእከል ዝገበረ ታርኡ ከዓ ክፈልጥ ኣለዎ እዚ ብደገ ዘሎ ተቃላሳይ ታርኡ ብግቡእ ክፈልጥ እታ ብፅሒቱ ታርኡ ዓባይ ኮንትሪቢሽን ንሳ ከዓ እንታይ ሓጋዚ ታራ እዚ ሕጂ ተባታቲኑ ዘሎ ንህዝቢ ተስፋ ዝኸልዐ ማለት እዩ ቡትን ሓይሊ ንምትእትታው ዝተቃልዐ ዓቕሙን ከዋህድ ዘይከኣለ እዚኣ ነዚኣ ከማን ክንፈትሕ እንድሕር ክኢልና ክንጠራነፍ ሓደ ዓይነት ርእይቶ ክነማዕብል ብሓደ ክንዓይ ብሓደ ክንስጉም እንድሕር ክኢልና ንህዝቢ ኤርትራ ዓብዪ ሓገዝ እዩ እቲ ቃልሲ ግን እቲ ህዝቢ ባዕሉ ዝገብሮ እዚ ክንርስዐን በዓልበት ናይ ዴሞክራሲያዊ ቃልሲ ናይ ህዝቢ ኤርትራ ምዃኑ ክርሳዕ የብሉን ብዓንዳ ርእሱ ከዓኒ እቲ ውሽጢ ዘሎ ህዝቢ እቲ ህዝብን ሰራዊትን ምዃኑ ክርሳዕ የብሉን ህግደፍ ክበሃል ከሎ ክርሳዕ ዘይብሉ ውሑዳት ምዃኖም ዋላ ህግደፍ ከማን ከም ትካል ከማን ንባዕሉ እሱ እንዳተገለለ ዝኸይድ ዘሎ እዩ ውሑዳት ጉጅለ ኢሳያስን ውሑዳት ናቱ ክሮኒስ እዮም ሕጂ እንታይ ኮይኑ ዘሎ ሕጂ ኢሳያስ ንባዕሉ መጀመርያ ዳም ዝብሉ ቶም ክኢላታሲ መጀመርያ ንጀብሃ ቀንፂልዋ ማለት እዩ ኢሳያስ ካልኣይ ንህዝባ ግንባር ቀንፂልዋ ሕጂ ከዓኒ ንህግደፍ ይቅንፅል ኣሎ ሕጂ እዚ ናይ ፋሚሊ ዳይናስቲ ክሰርሕ ዝደሊ ዓርሓ እዩ ዓርሓ እንታይ ኢልናዮ ዓርሓ ጊላነት ብማልጣ እዩ ዘሎ ኤርትራ ስለዚ እቲ ይትረፍ ሰራዊትን ህዝብን ሲ እቲ ህግደፍ ዝበሃል ከማን ንባዕሉ ናይዚ ከምዚ ዓይነት ስርዓት ግዳይ ምዃኑ ወይ ከዓኒ ዝተወፅዐ ምዃኑ ከማን ክርሳዕ የብሉን ኣካል ናይ ዲሞክራሲያዊ ቃልሲ ህዝቢ ኤርትራ ምዃኑ ዘይሩ ከዓኒ ኣካል ናይዚ ዲሞክራሲያዊ ቃልሲ ኣካል ናይ ደለይቲ ፍትሒ ምዃኑ ክርሳዕ የብሉን ከመይ ገርና ጥራኢና ነዚ ክነፅዕዮ ንኽእል ኣብ ምፅዓይ ክበፅሕ ዝኽእል ኢና ክንገብር ንኽእል ታ ክንገብራ ንኽእል ከዓኒ ንሕና ተጠራነፍና ሓደ ዓይነት ርእይቶ ንሕና ጥሪና ብሓደ ክንስጉም እንድሕር ጀሚርና ዝተረፈ ህዝቢ ኤርትራ ባዕሉ ዝገብሮ ምዃኑ ክርሳዕ የብሉን ስለዚ ንህዝቢ ኤርትራን ሰራዊትን ዝርስዕ ኣገባብ ቃልሲ ጉጉይ እዩ ዕድመ የብሉን ክዕወት ከዓ ይኽእልን እዩ ጎንኻ መፋሕፍሒ ጥራይ እዩ ዝብል የቐኒየለይ ንዝቕፅሉ ሊሎ ይበሃል ሊሎ ንፍትሒ ቅፅል ኣነ يغني لي كم لغاتكم عندكم دكتور انقعد عمصها اوكي انا تي حطو تنك خلتين مسلني تتفقد لي يقال مسكرم كلته اوكي انتي تا انا بسلاماوي وي بزي غونصاو زخونه لو تخمت زبل الرأي خمس لك خاب تقدم حجي تزاربكا سمي حجينا لهم قرب دنقيلي اتي حجي انا حتى زلهاني اتم بسلاماو زبلو بفلاي ماني زاناي اي بي دي بي بزح غزي افتاناي اوفيشال ناتوم ويب سايت دلا ياتمو
ሰላማዊ ሰልፊ ንምግባር ገለ ጎስጓስ ክወዙ ርየ ማይፈልጥ ነይ ዳርጋ 3 ዓመት ገለ ኣትየሲ እንዴ ሓንሳይት ሌዶ ገለ ኸውን ርየ ኸውን እምበሪ ስኸማን ብምትርጣር ዳርጋ ኣይሪእኔ ሕጂ እቲ ሰላማዊ ኣብ ደገ ኾንካ ክግበር ይተኻለሲ ኣብ ውሽጢ ሃገር ኤርትራስ ሰላማዊ መገዲ ተገይሩስ ነቲ ስርዓት ክለግስ ኢልካ ተሓስብ ሲ ከመይ እያ እዚኣ ሓደ ተገራጫው ደይኮንን ሪኮንስ ከመይ ጌርካ ኮንሳይል ትገብሮ ሓደ ካልኣይቲ ድማኒ ይከታተላ ኤነርጂ ሓሶት ኣይበሃል ንጌጋ እዩ ድማ ንጌጋ እዩ ዝበሃል ብዓቢኻ ኦኬ ካልኣይቲ እንታይ እያ እቲ ብረታዊ ቃልሲ ካብ ደይተ ተደለየ እቲ ካልኣይ ኦፕሽን ምናልባት እቲ ነቶም ሓለፍቲ እቲ ዓመፅ ዝገብሩ ዘለዉ ንዓቶም ከምዚ ናይ ፈዳይን ዓይነት ኮይኑ ምቕንፃል ንዓቶም ከመይ ትርዮ ብናትካ ራእያ ወይ እቲ ናይቲ ውድብ ስኻ ትውክሎ እዩ ነው ስለዚ እዚአን ክልተ ሕቶ ኣለዋ ይቐኒየለይ ብድሕረይ ዘለኻ መን ኢኻ ግርማይ ሓድጉ اوكي خميام سيكم جزا خميام سيكم كلكم بحبار قبل على سقعة تحتي دكتور كات صبوق تمرتي كتبنا مسيخا بتاع مزمزقاني وانا حدنت كمير لغا مستدرا هذا عركي انا قاب زحطي بالليل افتمج الرشا اتي زربغا لارغا مليسكا يا مغنياتو تي ودبات نريو لنا مبزحو اتفللي جن كم زبالكايو كم صحف دي سرح صحفات بمقمات نغيسهم روزهم بروا عنك أسعات رحيم بر رؤوي زفلالي بوليتيكاوي مرقص إثات ويكلس حسابات زي بلن ودبات كاب كونا إذا سرعات الزغاء اتزقبرو زلو اندا قبري يخيد أبزها اللو وانكسام عزي مخالنسي اتتقاومو بشم اندها اللوه اتوم نعو زمورحن ابو زلو اوالاتنكا ناي منبار حتوهم زفتح لهم كامبانيات إلكادو تحسب اندرأ مفلالي زي لأن السرعات زبتكبار كقالوا سوى زي كيلوم بمهلاوتي ودبات ወይ በመህላው ተሰልፍታሲ ዝጥቆምሉን ዝረብሑሉን ውልቀ ሰባት አለው ኢልካዶ ተአምን ይቀንየለ مرحبا يغنيلي يا حوات ليلو نفتحي قرماي حادقو ليلو انتايو ليلو سي بزعبا سلمان ديمقراطيا قواب قالسي يو حتو مالتيو تي ماراس خابرتاوي برت انت زي تقالي كنصلا اساسينيشن يو تاير ايتو لكا يزبل مالتي مجمرا تا قرب حلفي لهنقن سلف ديمقراطي زي ارترا سي ديمقراطيا سلام ديمقراطيا قواب قالسي زبل قن بزح يرئني زي كقبرو زبالكا خوين السمعن مالتي قرب حنت قال حلف لهن مالتي اوكي قرم مجمرا نقر ابزي حجي نسلف ديمقراسي زي بيرترا وكيلا يكون كن مصيا زلخم انا كم قبر مسكل مخاني كسمرالو دل مالتي ስለዚህ ኦፊሻል መግለጺ ናይ ሰልፍ ዲሞክራሲ ዝቢ ኤርትራ ብዛዕባ ሰልፍ ዲሞክራሲ ዝቢ ኤርትራ ስለተሓተ እዩ ዝብል ዘለኹ እቲ ትዕዝብትካ ግን ጉጉ እዩ ማለት ምናልባት ዘይረኣኻዮ ወይ ከዓ ዘይፈለጥካዮ ነገር ክህሉ ይኽእል እዩ ማለት እዩ ዘይበፅሓካዮ ነገር ማለት እዩ ብዛዕባ ሰላም ዲሞክራሲያዊ ቃልሲ ማለት ኣባላት ሰልፍ ዲሞክራሲ ዝቢ ኤርትራ ኣብ ኩሉ ኩርናዓት ናይ ዓለም ታረኦም ዝፃወቱ ንሰላም ዲሞክራሲያዊ ቃልሲ ዝመርሑ ምዃኖም ክሕብረካ አይደለም ማለት እዩ ሕጂ ካልእ ገሪፍና ኣነ ብዘለኹ ከባቢ ማለት እዩ ኣብ ከባቢ ዲሲ ንግደፈት ካልእ ግዜ ማለት እዩ ብዝሓለፈ 2 ዓመት ዝተገብረ ኣብ
ናይ May 24 ዝምልከት the demonstration ማለት እዩ ዓሚ ዋላ ዝሓለፈን ትቁርሚኡ ዝነበረ ማለት እዩ ነው ብዕቱብን ኣድማዕ ብዝኾነን መገድን ኣብቲ ሰላማዊ ዲሞክራሲያዊ ቃልሲ ሰልፍ ዲሞክራሲ ህዝቢ ኤርትራ ኣባላቱ ዝተሳተፉ ጥራይ ዘይኮነሲ ዝመርሑ ምዃኖም ክሕብረካ አይደለ ማለት እዩ እንድሕር ዳ ተኸታቲልካ ኾንካ ኣብቲ ዝነበረ ናይ ህዝቢ ዲስካሽን ይኹን ኣብቲ ዝነበረ ዲቤት ዝነበሩ ማዕከል ናይቲ ዲቤት ኣባላት ሰልፍ ዲሞክራሲ ህዝቢ ኤርትራ ምዃኖም ክሕብረካ አይደለ ማለት እዩ ኣብቲ ዝነበረ ዴሞንስትሬሽን ነቲ ዝነበረ ዴሞንስትሬሽን ኣብ መቕራጽ ይኹን ኣባላቱ ብሰፊሕ ካብ ዝተፈላለዩ ኩርናዓት ናይ ኖርዝ ኣሜሪካ መጽኦም ካብ ካናዳ ከይተረፈ ማለት እዩ ኣብዚ ዝተሳተፉን ዝመርሑን ምዃኖም ክሕብረካ አይደለ ማለት እዩ ኣብ ዝሓለፈ ዓመትን ልክዕሆሞ ማለት እዩ ስለዚ እቲ ማለት ብግብሪ ኣብ ባይታ ኣይሰርሑልን እዮም ገለ ዝብል ኣባሃላ ማለት ጉጉይ ምዃኑ ዝተረፈካ ሓበሬታ ከም ዘሎ ክሕብረካ አይደሊ በቡ ኩርንዑ ኣብ ዓለም ዝግበር ከምዚ ዓይነት ንሰብኣዊ መሰላት ይኹን ፖለቲካዊ ቃልሲ ክሕብረካ አይደሊ ኣብ ለንደን ንምሳሌ ኣብዚ ያለው ከማን ሓደ ግዜ ነቲ ኤምባሲ ኣትዮም ታእሽም ዝገበሩ ኣባላት ምዃኖም ክሕብረካ አይደለ ማለት እዩ ሓደ ኢንፋክት ኣብ ሰላማዊ ዲሞክራሲያዊ ቃልሲ ሩይ ዝኾነ ዓወት ዘመስከሩ ማለት እዩ ዝገበሩ ኣባላት ሰልፍ ዲሞክራሲ ህዝቢ ኤርትራ ምዃኖም ክሕብረካ አይደለ ማለት እዩ ስለዚ ምናልባት እዚ ሰዓትካዮ ሓበሬታ ዝጎደለካ ክኸውን ይኽእል እዩ እዚ ንኣምነሉ ጥራይ ዘይኮነሲ ብግብሪ ንሰርሖ ኣብ ናህና ዲኤንኤ ዘሎ ምዃኑ ክሕብረካ አይደሊ ስለዚ ኩሉ ንገብሮ ምንቅስቃስ ናህና ኣብ እዚ ፕሪንሲፕል እዚ ዝተመርኮሰ እዩ ሰላማውን ዲሞክራሲያዊ ኣገባብ ቃልሲ እዚ ከዓኒ ሳይንስ እዩ ዋላ ኣባላት ሰልፍ ዲሞክራሲ ኤርትራ በዚ ሳይንስ እዚ ዝፀገቡ ምዃኖም እንታይ እዩ እንታይ ማለት ምዃኑ ዝፈልጡን ብግብሪ ኣብ መዓልታዊ ህይወቶም ከዓኒ ዘተግብርዎ ምዃኑ ከማን ክሕብረካ አይደሊ ንስለ ምባል ወይ ስቕልካ አጋጣሚ ዝመፀ ነገር ከይመስለካ ሰልፍ ዲሞክራሲ ህዝቢ ኤርትራ እዚ ጋባብ እዚ ቃልሲ እዚ ክመርጽ ከሎ መጽናዕቲ ገይሩ ኣብ ሳይንስ ዝተመርኮሰ ውሳኔ ምዃኑ ክሕብረካ አይደሊ ንሕና ከዓኒ ከም ርኢቶ ነዚ ቃልሲ እዚ ክመርሕ ዝግብኦ ገባብ ቃልሲ እዚ ኢልና ኢና ንኣምን ማለት እዩ ዝኾነ ካልእ ኣማራጭ ኣለኒ ዝብል ሓይሊ ከዓኒ ኮፍ ኢልና ወይ ክዕግበና ወይ ክንዕግቦ ከዓ ድልዋት ኢና በዚ ከዓኒ ኩሉ ግዜ ኣስተምህሮ ይኹን ኣብ ዲቤት ይኹን ንብዙሕ ግዜ ዝተዛረብናሉ ኣብዚ ፓልቶክ ይኹን ብዙሕ ግዜ ኣነ ከማን ኣብዚ መፅአ ንነዊሕ ግዜ ብዛዕባ እዚ ጉዳይ እዚ ንህዝቢ ብዛዕባ እዚ ኣፍልጦ ንክህልዎን ንክጥቀመሉ ንክሰርሓሉን ኣብ ህዝቢ ነዚ ንክሰርፅ ብዙሕ ማለት ዓቕምታት ዝፈሰሶ ምዃኑ ክሕብረካ አይደለ ማለት እዩ ስለዚ ንሕና ስቂልና ንብሎ ነገር ዘይኮነሲ ኣብ ናህና ዲኤንኤ ምህላው ዝኣንሱ ምዃኑ ክሕብረካ አይደሊ ሕጂ ቃልስና ህዝቢ ኤርትራ ነዚ ክፈልጦን ክመሃሮን ክጥቀመሉን እቲ ቃልስና ንሱ ኢና ከዓ ንገብር ዘለና ማለት እዩ ኦኬ እቲ ከመይ ገሪኡ ኣብ ኤርትራ መፍትሒ ከምፅእ ዝኽእል ዝብል ኣባሃህላ ዋል እቲ ሰላማዊ ዲሞክራሲያዊ ኣገባብ ቃልሲ ቃልሲ ምዃኑ ውግእ ምዃኑ ግን ዝጥቀመሎም መሳርሒታት ካልእ ምዃኖም እሞ ዝበዝሑ ምዃኖም ኢና ንርዳእ እሱ ከዓ እቲ ሓቂ ማለት እዩ እዚ ከዓኒ ንህዝቢ ዘሳትፍ ህዝቢ ዝገብሮ ቃልሲ ህዝቢ እምቢ ኣይግዛእን እቲ መሰረቱ ከዓኒ ሓደ ሰብዓት ወይ ሓደ ገዛኢ ዝግዛእ ሕራይሉ ዝግዛእ ህዝቢ እንድሕር ዘየሎ ሓንቲ መዓልቲ ተውን ክገዛእ ይኽእልን ስለዚ ህዝቢ ኤርትራ
እምቢ ኣይግዛእኒ ንኽብልን አንጻር ስርዓት ንኽቃለስን እዩ እትቃልስና ማለት እዩ ስለዚ እቲ ቃልሲ ህዝቢ ኤርትራ ይዝገብሮ ህዝቢ ኤርትራ ከዓኒ ክገብሮ ከም ዝኽእል ንፈልጥ ኢና ማለት እዩ ሕጂ ብሓፂሩ እዚ ንምሳሌ ብዝሓለፈ ግዜ እዞም ናይ ካቶሊክ ፕሪስትስ ዝቕረብዎ ፅሑፍ ማለት እዩ ኩሉ ህዝቢ ኤርትራ ናቶም ኣርኣያ ተኸቲሉ ክኸይድ እቲ ኩነታት ክገልጽ ነቲ ዝግበር ዘሎ እምቢታ ኸርኢ ኢና ንደሊ ሓይልታት ምክልኻል ኤርትራ ከዓኒ ኣብ ጎኒ ህዝቢ ደው ክብል ኢና ንደሊ ማለት እዩ ነዚ ክንገብር ከዓኒ ንቃለሰሉ ኣለና እቲ እንኮ መፍትሒ ከዓንሲ እዚ ከዓኒ is a principle it's a matter of principle እዚ ሕጂ ምክንያቱ ትቃለሲ እንታይ ኢኻ ክትምፅእ ትደሊ ዘለኻ እንታይ ክትገብር ዘደ ኣብ ኤርትራ ፍትሕን ዲሞክራሲን ንምምፃእ ዝቃለስ ዘሎ ትቃለሲ ፍትሕን ዲሞክራሲን ንክተምፅእ ሕጂ ስርዓት ኢሳያስ ማለት ኢሳያስ ምኻድ ሓደ እዩ ማለት እዩ that's not the end ስርዓት ምኻድ is regime change ይኮነን ዲሞክራቲክ change እንድሕር ኮይኑ እሱ ጥራይ ይኮነ ፀገማትካ ከመይ ጌርካ ትፈትሕ ፍልያትካ ከመይ ጌርካ ትፈትሕ እዩ እዚ መሰረት ከዓኒ بالديالوج ፀገማት ናይ ህዝቢ بسلام بقولت ببتري بحيلي ذا يكون هسي بسلام يخفتح زلو سلازي إذي حتى كابز زلنا يو أقول لك نبتح كنت قمل بعنا ما هزب بيتا ذي public defense وركا people power movement نقوله مالتي كنجبر علنا مالتي أوكي إذا خاني نقوله أكلات هزبي إرترا ذكرت مخانو كسمر اللي دل مالتي انتايو كابا إذا بقسي تي anatomy ناي سرعات ناي منجستي كابا إذا بقس تن مقومة تن pillar of support ناي سرعات انتاين حجي إذا أجابك على سوزي نازن pillar of support ناي سرعات نعاني خاتو مش مشان نعاني خا تبغون سمس بهوها خانع support تقبريلون رخمشي بالمالتي سلازي إذا سفيح سلازي خانة من البات بزعلات الجواب إذا نحب يعني نهزم مجلس إذا دل نحنا خوينه زم جزا مالت معلته جبروا له غليهم سفيح جن principle نسيو نحنا خانة إذا principle زي خانة إن أنا أمن مالتي يصير خات منات مالتي اتخال إذا بالكايو هذا أبزي كولا زدلي كولا عزدلي مالتيو بزح الجزاز بحال مالتيو عتبا إلى نري ما يسي إذا كمش هذا يحن كل النيو الجواب قال سدو ودبات هاي سرحانة دو توديب كم كلاس دو كله قال زرباي كسرح زدلي عبايتا كسرح يخيلي ما يدعي ارترا سفيه نخلو كواسي يخيلي حيث بزح الجزاز بحال أزي سلام ديمقراطية قال يسرحني وزخم زخونا يحوات إحنا إمنا نسيو أوكي إذا إمنا خاني سقيلو زمت أنا قرأي كونن is based on science فتني خا العالم كنا على استقايدو إذا أجمع بزيك فتن نبت الدلها خا حكا زخيلي إحنا نهزم المحل كعني نمهر لنا هزب إرتراح تقوم اللخا ندلي نسقع نقبر لنا مالتي قلت alternative انتايو اوكي سلازي سلام ديمقراطية قال سي مفتاحي كونن إلا نحر عاملنا انتاي دعا باتري حايلي قونسي نحريلنا اتو قونسي خلق قص السرعة زي يولز عامل حايلي انتاي قبرال من حجبو انا انت ازبل مثلكم اتا حتى انت اخذكم ذا الله مثلكم كاب زي سلام زبلكم زي خمسو زي كونسي نهتم قونس اي مفتحي زولو ومو اتقاو قالسي ببرات كنك قالسي نازولو زلو حيلتات يحوات انتاي دعخمكم ببرات نقالس تبلو لهم ماني اتقاو قالسي اسلم انتاي زي كايدكم الكا محتات تبلس خان سومين زولتون سمكم وغليم مالتي اتقاو قالسي اسلم انتاي زي كايدكم صفا لو طيلن انتاي غيركم دحنا حقي الساعة عملوا لان نحركمكم نساعة مفتحيتات ولا نحركمكم كعني نيلكم بلكم شرق يقبر لكم كتقبروها تقولوا هم مالتي نعم حقي أبزخونكم كم من نحتوا لهم كعني نتمكم وزولوا ببراتنا خن علوا خنودوا قزولوا حيلتا سبورت قبروا
ዕጥቃዊ ቃልሲ ክትካይድ ዘድሊ ነገራት ኣሎ ኣማልኡሎ ብጥራሕ ኢዶም ክገብርዎ ይኽእሉን እዮም ስለዚ ተኣምኑላ እንድሕር ኮንኩም you have to pay ክትከፍል ኣለካ ማለት እዩ ክትሕግዞም ኣለካ ሰፖርት ግበርዎ ዕጥቃዊ ቃልሲ ካይዱ ማለት እዮም እንድሕር ዕጥቃዊ ቃልሲ እንድሕር መፍትሒ እንድሕር ኮይኑ ንሕና መፍትሒ ይኮነን ኣየብፅሕን ኢና ንብል ፕራክቲካል ኣይኮነን ከብፅሕካ ኣይኽእልን እዩ ምክንያቱ እዚ ቃልሲ እዚ ናይ ዲሞክራሲያዊ ምስግጋር ቃልሲ እዩ ስለዚ እዚ ከዓኒ በዚ መገዲ እዚ እዩ ዝኸውን ኢና ንብል ዘለና ማለት እዩ ኖ እሱ ይኮነን እዚ እንድሕር ዝብሉ ኮይኖም ግን ጨርቂ ይግበረሎም ይኽእዱ ዝሓዞም የለን ግን እቶም ከምኡ ተኣምኑ ከዓኒ ሰፖርት ግበርዎ ሕጂ ፀገም ኮይኑ ዘሎ ዕጥቃዊ ቃልሲ ዶ ጎነፅ ዶ ሰላም ዶ ዘይኮነሲ ዘይምስራሕ ሕጂ እዚኣ ንኸይትሰርሕ ሰበብ ወይ ከዓኒ መምኽረታ ኣይንጠቐመላ ዕጥቃዊ ቃልሲ ስለ ዝበሉ ወይ ከዓ ሰላማዊ ዲሞክራሲያዊ ቃልሲ ዝብሉ ኣባይታ ወሪድና ንስራሕ እንድሕር ሰሪሕና ከዓኒ እቲ መገዲ ናይ ምዃኑ ክንፈልጦ ኢና ኣያበዓሰናን እዩ ከዓኒ ዘበዓሰና ዘይምስራሕ እምበር በታ ዝመሰሎት ዝሰርሕ ሰብ ኣይበዓስን እዚኣ ትመስሎ ሎሚ ትመስለላ ፅባሕ ካልእ ክብል ይኽእል እዩ ማለት እዩ ፅባሕ ንጎኻ ንረኣና ንኽእል እዚ ዝሰርሕ ኣይበዓስን እንድሕር ኣባይታ ወሪድና እንድሕር ሰሪሕና ኣይንበዓስን ፀገም ዘሎ እዚ መምኽነታ ስለንጥቀመሉ እዩ ማለት እዩ ስለዚ እቲ ዕጥቃዊ መማራፅ እንድሕር ንወስዶ ሞ ንድግፎ እንድሕር ኮይና ፕሊዝ ሰፖርት ዘም ዕጥቃዊ ቃልሲ ከዓ ኣካይዱ ድሓር ሕተትዎም ስለምንታይ ዕጥቃዊ ቃልሲ ኣካይድኩም ንብልኩም ሕተትዎም እምበር ነቶም ሰላማዊ ዲሞክራሲያዊ ቃልሲ ዝብሉ ንስኹም ኢኹም ንስኹም ዕንቅፍኩምና ከምዚ ገርኩምና እዚ ገብርኩምና ኣይትብሎ ፎርጌት ዳት ብኢድኩም ዝሓዞም የለ ጨርቂ ግበረልኩም ኢና ንብል ዘለና ማለት እዩ ሓደ ካልኣይ እንታይ ሓቲትካ ንደርካሲ ኦኬ ሕራይታ ሓንቲ ዕጥቃዊ ቃልሲ እንድሕር ዘየበለሲ ቅንፀላ ኸኒ ኣሳሲኔሽን ከኒ ከመይ ትርእየልካ ማለት እዩ ኣነ ኣምነሉኒ ናተይ ፐርሰናሊ ምክንያቱ እንታይ ካ ትገብር ትደሊ እዩ ትሕቶ ሕጂ ኢሳያስ ምቕታል ኣይኮነን ወይ ከዓኒ ንኢሳያስ ምልጋስ ኣይኮነን ሕጂ ዳስ ኖት ሶሉሽን ንዓይ ሶሉሽን ኣይኮነን እሱ ንኢሳያስ ዝሰርሖ ስርዓት ክንትክእ we are not ready እየ ዝብል ዘለኹ ኣነ ኢሳያስ ምሰልገሰ ክትክኦ ዝኽእል ሓይሊ ብኣንፃር ኢሳያስ ክኸውን ኣለዎ ኢሳያስ ሓደ ገበተ ኣግላሊ መጻይ ስርዓት ዲክታተራዊ ስርዓት ተኽኢሉ ይኸይድ ኣሎ ማለት እዩ ሕጂ ናብ ፋሚሊ ዳይናስቲ ክምስርት ይኸይድ ኣሎ ማለት እዩ ስለዚ መተካዕታ ናይ ስርዓት እዚ ፍትሓዊ ዲሞክራሲያዊ ዝኾነ ንህዝቢ ኤርትራ ማዕከል ዝገበረ ንቀፃላታት ህዝቢ ኤርትራ ብግቡእ ከመሓድር ዝኽእል ስርዓት እዩ ሕጂ እዚ ስርዓት እዚ የለን ንዑ ክሃንፅ ዝኽእል ባይታ የለን ኣብ ሓደ ክመፅእ ኣይከኣልናን ሓደ ርእይቶ ክንገብር ኣይከኣልናን ስለዚ ሕጂ ናይዚ ምልጋስ እንታይ እዩ ከምፅእ ዝኽእል ስለዚ ረዲ እንድሕር ዳኣ ዘይኮንካ እንድሕር ድሉው ዘይኮንካ እሱ ምሰልገሰ እቲ ክፍጠር ዝኽእል ሃጓፍ ክትመልእ እንድሕር ዘይከኣልካ ናበይ ዓዲ ትኸይድ ዋል ኣሕዋት መቸም ብዙሕ ግዜ ካብ ዘሎ ዝኸፍእ ነገር ኮ የለን ክንብል ንኽእል ኢና ማለት እዩ ዝኸፈ ከም ዘሎ ኣይንረስዕ ማለት እዩ ካብኡ ዝኸፍእ እውን ክመፅእ ከም ዝኽእል ኣይንረስዕ ስለዚ እቲ ጉዳይ ንሕና እንድሕር ዘይገበርናዮ ካልእ ሰብ ክገብሮ ይኽእልን እዩ ስለዚ ወር ዓርቢ ንሕና ዓበይ ኣለና እንታይ ኣለና እስኪ ኦነስት እስኪ ንኹን ናብ ሓቂ እስኪ እዛ ዓዲ ሲ ንሄትልኩም እንኩመ ኣመሓድርዋ እንኩመ ተዝበሃል ሲ ሕጂ ሎሚ ዓንቲ እንታይ ንገበርና ወል ከም ኢሳያስ ክትገብር ትኽእል ኢኻ ሓይሊ እንድሕር ረኺብካ እምቢ ዝበለካ ኳሕ እንዳበልካ እምቢ ዝበለካ ኳሕ እንዳበልካ ሓደ ዲክታተራዊ ስርዓት ሓይሊ ተረኺብካ ትገብር ትኽእል ኢኻ ማለት እዩ ዋ እዚ ዲ መተካዕታ መለሳቱ ጥቆስያ ቆሎ ዲክታተር ሰዲድካ ዲክታተር ፀገም ኣነ ከም ስሳ ፀገም የብለይንኩም ከም ሰብ ዲክታተር እዩ ታዲማ ሓደ ካልእ ዲክታተር ንኢሳያስ ተተኮ እንታይ ይገብርለይ ስለዚ እቲ ክስራሕ ዝግብኦ እቲ መስርሕ ኣይተሰርሐን ንዑ ንስራሕ ኢና ንብል ዘለና ካብኡ ድሓን ኢሳያስ እንድሕር ኮይኑ ፀገም ከመይ ገርና ኢና ክንልግሶ ሽዑና ሓስበሉ ሳስነይ ድኻ ትገብሮ ካልእ ድዩ ግን እሱ ምሰልገሰ ግን ርጉእ ዝኾነ ኩነታት ነቲ መስርሕ ናይ ዲሞክራሲያዊ ምስግጋር ከሳግር ዝኽእል
عبايتا نحر تنصيف نحر الله خوينو اساس ايكون نصقم اساس احنا هبزي كيدنا يكوننا تمام مسو زلو خلقسو خو اليوم نحر في زي نحد كنقبر نحر كيلنا ግን ንሱ ክንቀብር አይከአልናን ማለት ነው ስለዚህ ሕጂ ውልቀ ሰባት አሳስነ ምግባር ገለ ምግባር is not a solution ባህላይ ምክንያቱም እሱም አሳስነ እንትኮል ካለቱን ክመጽ ሁሉም ካብኡ ዝባሰ ነገሩን ክመጽ ይኽእል ስለዚህ control the economy this is important control the economy ስጉምቲ ከምዚ ዓይነት ስጉምቲ ሓደገኛ in fact ምክንያቱም ናበይ ገጽ ወስደካ ከመን አይትፈልጦን ኢኻ ስለዚህ بدحريو تسقمت تنسواساتك نتكونتات كنترول كتقبرو كتقواطاطرو كتقلا لك سلاز نتكونتات كقواطاطر تخيل كاني عبايتا كتقمط كتقلا لك هو تكبر نحكونكا السو مزغبركا اساس ندحر كوينو انكفكا زلو انت كتقبر شي عفتوس نتخيليكا زغبركا ندو ينغري سلازي كم استراتيجي زي كن وسيلكا خمس نغبرنا يلكا ابزي حجي تعشم تبلو نغير ايكون مالتي مخنات سوليوشن سلازي زبل مالتي سلازي سناتي ريتو بخومي ايو مالتي እዚያ ናይ ሊሎ ንፍትሒ ማለት ያ እታ ናይ መንሽሙ ግርማ ሓድጉም ውድባት ብዙሓትን ግን ማለሲ ብዙሕ ውድብሲ ኩንነት ድዩ ቅቡል ድዩ እንታይ ይኸዝፈላለየን መሰረታዊ ፍልል ያለን ወንዶ ዝብል ቀሚጡ ነይሩ ማለት እዩ ከምቲ አንተ በዘልክዎ ማለት ኣነ እውን ዝርዳእኒ ማለት እዩ ነው አይኮነን ማለት ብዙሕ አለ ሓደ ዓይነት መደብ ሓደ ዓይነት ፕሮግራም ምንም ክትፈልዮ ዘይትኽእል ግን ከዓ ተፈላለየ ውድባት ተባሂሉ ከዓ ይነብር ማለት እዩ ስለምንታይ ከምኡ ይኸውን ከምቲ አንተ ዝገለጽና እዩ ገለ ናይ ሰርቫይቫል እዩ ገለ ኢንዲቪጁዋል ፐርሶናሊቲስ እዩ ገለ ካልእ እዩ ግን ሓደ ነገር ከዓ ኣሎ ማለት ኢትካ ውጥ ምባል ጥራይ ዘይኮነሲ ንሃና ታራ ከዓ ህዝቢ كريو أزقبعنا نجار كعلو مالتي سخان كل غلي سايبر انديو هو نوس من كم زلو يفلتنا جن ودب الكا كم ودب تسرعات كين نحكون كفولور كله كالو مالتي انديو حجي دي قبول كون النت نهالوكا مخني دي كون نجار نهالوكا نمنتاي فولو تو جوبرو زبل حتى مالت ترانا حزبي يمص مالتي ترانا حزب انتاي زخون مالتي انت حد حدا سقيلو خيدوسي ددحري اسلام انتاي تخيد انت حرت زخدو زلو مخنات مخنو زي كون انت حد عدد دحري زخيد نو السب كم زل الحرفاليت اي خيدني ولا تمودبات وين فاحلا زلوا ددحري زخدو سبات سلو زلو ان احنا قعدت حتى تينا مالتي سازي انتاي تكبر علىها سلام انتاي نمتا خم زخون يلو حزبي حتى نيرتو زخون ازي فحز بلا هيودنا يودبات دفعنا مخنيات زي بلو وين فحين بلن مالتي يعني من فعل عليه خون زخل نجارات حد نجار نجبر كاسقل كاتنبر كتفعل عليه اي انت جبان سلاز ترانا حزبون ابزي بخير خمس الله حدا نستبحل له زغبعنا نجاراتيو مالتي مخنيات زي نحنا نحد فلو زي جبرنا يوم زغبرو نجار يلو مالتي اوف كورس كواليفاي كجبر يدلزي ولا خلطه ثلاثه هونكا مخنيات سي ودبك بحال كلسي تم عباران تايم مالسي ممبرشيب ديو يوم نتي صراحات نتي منقساسات نايتي ودب نايتي سيلفي فاينانس زغبرو سوم يم سلاز عقم ناي سب يدليكا هم كاتنبر نحد هون كمالتي ابزلنا ايو هيوت جن منم منقساس يتكبر نحركونكا نعاخ زنبرخا اي متى اسرارا نحد اني قال سب زبكا نحد اخوينو فلورس ونا يدليكاني ودب الله ناول كاتنبر تخليها هم ونالو مالتي ግን بحفشو تم سعبت اللوم زبهالو ودبات ግን مسكالوت نمنتاي زي نحبر انتاي فللينا سلمنتاي تفلينا لنا مسناي كالوت سرعه مالتي بروجرام يكون ولا كونستيتيوشنسي تماساسال انديو اذا انت فلينا زلو زي اسك صعبه باخلنا ندير نمنتايكم زي نقبر كتبل تخلي خاص لذي ترانا حزب بزي كبوكر يبلون بخيرلو بحالا اب حدا ግን እቲ ናይ ደገም ትታው ከዓኒ ነዚ ከምዚ ዓይነት ኩንነት ወይ ከዓኒ ህላዌ ደራህ ምዃኑ ክርስዕ ይብሉን ማለት እዩ there is a big elephant in the room ስለዚህ እቲ ኸሙ ማለት እዩ ሳይበር እዩ ኣለኹ ትብል 3 4 ሆንካ ኣሎ who knows ክንደ ኣሎ እንደ ያሎ ታይም ማኒ በቃ ስለዚህ እሱ ኸዓቲ ቴክኖሎጂ ዝፈጠረ ነገር ከም ዘሎ ከዓኒ ምርኣይ ኣገዳሲ ኮይኑ ይስምዓኒ ማለት እዩ
هذا نسي اتخالق انتي الكحتيت كان الكاسي إذا كم سرفايفل تقومونه هالو ديوم الكان الكامالتي اوف كورس هم زبلوا ذلهم مالتي إذا حتي لا فور شور سي قالي خمزي ودب كمزي خطبل مصنعتي خطكايد على كامالتي حتي اكشوال حدا مالسي نقبل زقبعنا خم إرتراوين ناي مالسي ناي بوليتيكا حيلتاتنا إرترا ناي سيفيك حيلتاتنا إرترا سي كو خلاتات كما يزمسل إلكا ناس مصنعت تكايد علىك سبورت بيز كندي سبالوهم انتي يغبروا all this مس وطعت لهم زمدنا everything مالت حقوفه مالتي حجي مصنعت تقبر مني دحر تي بروفايل كتقمط تغليها انت امز مسلماني انت ايو تقندي رئيتهم اب مسرتاويان هجراويان تكون حتتات اب حتى حدنت اب حتى العلاونت اب حتى ترانا يدق حيلي اب قال ازي بمولو مسرتاو تكون نغرات مصنعت غيركا كم تقرب تزكعل اتليست نو تحبريت انا حزب تهبط حزب خاني بيزد اون ذات عايش مخبر نخاله مالتي اوف كورس اغاطامي كم مصنعت سلازي كايدكو قال لهم زين تقول لها حفش او زخونه نغرات كن الله روي نغر الله مالتي سو خا انت كونفليكت اوف انترست زبحال الله انت ايش خا ناي ربحاتات مرصا حجي ناي ربحاتات مرصا اندحرا الله ابي زياده زربحني لك اخانا بتزربحك تخيد مالتي زي حجي بوليتيكا وربحاتات لو حدا مالتي قطبه وربحه لمثال بحد عد نحب نحرا لخاسي قطبه ربحه كله كاخلو يبتعدي حبت وافيركا نحد عني እቶት እንድሕራለኻ ለምሳሌ መኻይን ናይ ጽዕነት ዋትኤቨር እንድሕራለኻ ወይ ሬስቶራንትስ እንድሕራለካ ወይ ኣብ ካልእ እንድሕራው ፊርካ ኣብ ተዓዲ ትንቃሳቐስ እንድሕራለኻ እቶት እንድሕራለካ ኮይኑ በቲ ሓደ ዓይነት መልክዕኻ ፖለቲካዊ ምንቅስቓስ ክትገብር እንድሕር ኮንካ ምስ ተዓዲ ነቲ ዓዲ ዝምልከት ሕቶ ክለዓል ከሎ ሕጂ እሞ ናይ ዓድኻ ረብሓ ኣብ ምሕላው نتي نجحد عد الربحة تحسن تحدى خوينو انتاي تقبر زبل حتى الله مالتي حجي ناب قطوة ربحة دي خاتزوزي نابت ناشنال انترست نعد خاتزوزي زبل عنه conflict of interest نقوله زي مالتي كومو زلو مالو مالتي سلازي يزي خاني ساينسيو سلازي نابتي زيادة يربحانو تبل اي خاتسقع مالتي ناي سرفايفا يسلو زلو حجي اب قطوة ربحة خاتسقع تغليها جنس ناشنال انترست تكيد تغليها مالتي سيزي كسنا عز الله خفلت زلو من كسنا كفلت زلو انت هايو لمثالي نوصل ابي إثيوبيا زلو مالس زلو حجي كله إثيوبيا عندي زلو ابي إثيوبيا خيد انت الله لاي قطبات كلات الله ودو بوليتيكا دغف الله ودو انت ايز جبر انت حاجه دي ركب انت يا خينات بحري حجي سترايت توكي وخفلت الله انت عايز جبر بزعوا إيرترا نحن زعرب نحن نقول ناشنال إنترست نا إيرترا سلازي سي أنا إيرتراوية قد سني بزعات قد زي كفلت كتبت تخليها خم هزبت حتى تخليها تفلت على كاملتي مهنات بشيم إيرترا نكاسا عاص سلاز الله أما أبزخ عني هاجرات ناشنال إنترست ناتن سلاز سرحة ناشنال إنترست نا إيرترا ريسبكت يخون دا يخون انتايو كومبرومايز ساينسيزي مدحد عني ناي ربحاتات مرز أم دحر الله خوينو تي أكالتي نافتو زربح سلاز سقع عينا يو كتب لك in fact انت اخذ تكبر ناي ربحاتات من رص امن حنا لخوينو كاوي خاتل غص ابتخونه نجر مالتي اكل ناتي تخوني خمخناتو ناي ربحا رصم سلازلو انا اكل ناي زي ايخوني نزبل مالتي سلازي ناي قطبه ربحان حنا لو خوينو خم اند حدا خوينو كابت بوليتيكا كغلل كخيل الله وي كان حد يخحز كخيل الله خم اند حرقጭ اند حزبت اند خوينو مالتي سلازي كم عينت نجر كم زلو كرسع يبلون زبل خم الدليا مالتي سلازي بحفشيو جن انتايو مصنعت خغبر الله زي حجي مصنعتي من انتاي كمي كصنع انت زكعال اوف كورس نو زيك تصنع معات مستريو حبريتا زبكايلن حتوها زملس يلن كخون خلي مخناتو قوم سلازخونه معناتي بس تخاله متن كن ولا خب سكندري انفورميشن دي ولا اندايركتلي دي خاله دي حاده ستراكشر زخونه مصنعتي بحري انتاي يزمسل مسرتان هاجراويان مقاماتات انتاي رئيتو الله
እንታይ ከዝዓይ እንታይ ይስራሕ ኸን ኢልካ ምርኣዩ ካራክተራይዝ ትገብሮ ማለት እዩ ስለዚ ኣገዳሲ እዩ መን ምዃኑ ትፈልጥ ማለት እዩ ሁዝ ሁ ሕጂ እኮ ማለት 34 50 ውድባት ኣለዋ ክትበሃል ትኽእል እያ እንታይ ዝገብራ እዚአን መን እየን ዝበሃላ ንባዕሉ ኮንፊዥን እዩ እንታይ እዩ ዝፈጥር እዚ ሕጂ እቲ ህዝቢ ፋሕ ከም ዝበለ ኣብ ሓደ ከም ዘይበፅሐ ፋሕ ከም ዝበለ ጥራይ ዘርእየካ ቲ ፎርም እዩ ዘርእየካ እምበሪ ትሕዝቱ ኣይርእየካን እንታይ እሞ ኦኬ 34 ኣለዋ እንታይ እየን እዚአን ተኣኪበን ሓንቲ ይኮና ዶ እንታይ ምስርሑ እንታይ ይኽእል ስምብራት ናቶም እንታይ እዩ ሕጂ ኣይትፍለጥና ሽም ግን ናምበር ስለ ዘሎ በቃ ክንዲዚ ኣለና ይብል ማለት እዩ ሰብ ከዓ በቃ ኣነስ ኣለኹ እንዲ ይብል ሓደ ይብል ማለት እዩ እዚ ኣሎ ስለዚ ኤርትራውያን ንሕና ወነንቲ ናይ ፖለቲካ ውሳኔና ወነንቲ ናይ መጻኢ ዳይሬክሽን ናይ ሃገርና ንሕና እንድሕዳ ኮይና ነዚ ክንተዓርቀሉ ዘይንኽእል ምክንያት የብልናን ግን we have come to our senses ማለት እዩ እዚ ኩን ማለት ቅቡል ኣተሃላልዋ ኣይኮነን ማለት እዩ ሃገር እንዳጠፈአት ከላ ከምዚ ዓይነት ኣተሃላልዋ ቅቡል ኣይኮነን ስለዚ እንድሕር መሰረታዊ ፍልል እንድሕር ኣለና let's sit down ንዛራርብ ሓደ ዓይነት ርእይቶ ክነማዓብል ንዛራርብ ዝርርብ እዩ መፍትሒ ሓንቲ ሃገር ስለ ዘለሃና እዚ ሓንቲ ሃገር ከዓኒ ንሓባር ስለ ዝኾነት ፀገም ተለዋ ብሓባር ክንፈትሖ ስለ ዘለና እዚ ንሓባር መፍትሒ ንሓባር ክኸውን ከዓኒ ንሓባር ዘተ የድልዮ ማለት እዩ let's sit down discuss dialogue መፍትሒ ማለት እዩ ስለዚ እቲ ናይ ሎሚ ዝነበረ ዝርርቡ ንሱ እዩ ማለት እዩ ስለዚ ብከምዚ ክሕዞ ይደሊ otherwise የኑ ሓልኩም ኣለኹ ማለት እዩ እኔለይ ናብ ዝቕፅል Okay, thank you, Doctor. Salamawi, يلا نديو ناي موداتنا حتتاي سلاماويو سلاماوي الغرو حادة كلتا سلستا مرحبا سايمون كي how are you كماي alright سلاماوي مذكور لي كوروده يلا مالتيو alright እሞ እንታይ ክንገብር ኢና የቐድነልና ሕጂ እውን ዳርጋ መብዛሕትኡ እቶም ኤውሮጳ ዘለዎ እቲ ሰዓታቶም ሓሊፉሎ ቁርብ ደንጉና ኣለና ካብቲ ግቡእና ብሽም እዚ ሮም ኩሎም ተሳተፍቲ ንዶክተር ናይ ዓምባባ ምልክት ሃቡልና ናይ የቐድነልና ናይ ዓምባባ ምልክት ሃቡልና unity and diversity أنتم أوصوا مرحبا سمايو وسخ بلوا حنت تراي كنت أرد ديلة تماريا مسي حنت قوروتا في أورتا والكم برا فوق اللوريا حنت حرزك خلطك كلتا عديماي مسيالو كلتا هيري قو جبهر بعتها غير والله وسخلو قال حبرد ما وسخ بلو بيتاو اوكي حراي ايش تصبق كمتا ابتي استمهرو ساحنت انتاي لازي انتاي له مهرنا سي ممسغان كنلمدالن نايلنا مو ثانك يو بتافي اور ويد ناي مسغانا ملكت كنو بهلنا اسو ويندس بلو مالتيو با مودحنا دمعي با نتي مجلس زهبوت أنا حو ويستمرسي بتفير غيرهم قليسهم لا يمو صباح انت دات اللي بمنس كما اللي بالمالتي سلازي كريديت مهاب ممسغان ابقالسي كنلمد زبلنا ابوتا مالتي كابتي بزح ذهبو ستساوين مستافيور يا صقيع خغلصا مالتي امو سمعتنا وانا حدنت نعاي دما نعاي سيجينا أنا زي تزارب مزراب كل يوم نكون عاي ودينا أنا كوكت حجيغن ودينا يغرتها ليلهم مرحبا يغرتها قال ما الأخت تزيها لك وخن ودينا حجي
እንታይ ክንገብር ኢና ግን እስኪ ፎር ሹር ምዚ ሓፂር ግዜ እሞ ሰፊሕ ኣስተምህሮን ኣገዳሲ ዛዕባን ስለ ዝኾነ ብሓፍሽ ያው ኩነታት ህዝብን ኩነታት ሃገርን ኣገባብ ኣቀላልሳና ንምውዳቕ ምልክን ፍትሕን መንጋስን ሰፊሕ ስለ ዝኾነ ከምቲ ዝድለየ ኣይተሳተፍናን ዕድል ኣይረኸብናን ክትብሉ ስለ ትኽእሉ ቅቡል ድማ ስለ ዝኾነ ንሕና ፈቃደኛታት ኢና እንተ ደኣ ጥለቡልና ካልኣይ ግዜ ኢልኩምና እስኪ ብመልክዕ ሓደ ሓደ ሃቡኒ ብመልክዕ ሓደ ሓደ ሃቡ እሞ ቀልጢፍና ናይዚ መቐፀልታ ናበይና ንኸይድ ዘለና ትሽግርናን ኩነታትናን ከብርሆ ስለ ዘምሰየ ደጊምና ወይን ከነምፆ ስለ ንኽእል ካልኣይ ግዜ እውን ዕድል ክንበኩም ብዝያዳ ድማ ሕቶን ርእቶን ድማ መሊሱ ክሰፍሕ እቲ ዲስካሽን ምክንያቱ እታ ሰንተር ፖይንት ናይቲ መሰጅ እንታይ እዩ ክንማየጥ ኣለና ዲያሎግ ዘተ ኢሉ ኣስተምህሮ ኸበርና ፅነ ንሕና ወይና ፓርቶ ክንመፅእ ከለና ክንካታዕ ሓሳብና ሓሳብ ከነጋጭዎ እሞ ካብቲ ዝተጋጨዋ ሓሳባት ኣወንታዊ ሓሳባት ንቐልሲ ዝዕውት ንኣገባብ ኣቃላልስና ዘብርህ ዝመርሕ ዝዕውት ህዝቢ ዘቕስን ድሕሪ ውጥቀት እቲ ንወስዶ ምርጫ ቃልሲ ሎሚ ዘይኮነስ እቲ ሎሚ ንወስዶ ምርጫ ቃልሲ ንፅባሕ ድሕሪ ህግደፍ ዝጠመተ እዩ ድሕሪ ህግደፍ ከይጠመትካ ሎሚ ትመርፆ ቃልሲ ይኮነ ስለዚ ንዛተ ክብለና ስለ ፀንሐ ከነምፆ ኢልኩም ዘለኹም ኮይኑ ይስምዓኒ ስለዚ ኣብ ካልእ ግዜ እውን ዝያዳ ከነምፆ እሞ ብዝያዳ ሕቶን ርእቶታትን ብደረጃ ሰፍሐ ወይን ክትካትዑ እንድሕር ደሊኹም ወይ ምስ ዶክተር ፈቃደኛ ምዃኑ ይኣምን ማለት እዩ ስለዚ ኣብ ካልኣይ ግዜ ከነምፆ ኢና ማለት እዩ ብዝሕፅር ዝበለ መደብ ርኢና በሉ መሲኩም ስለ ዝኾነ በቲ ግቡእ ሰዓቱ ወይን ቁርብ ሕሊፍና ስለ ዝኾንና ኣብ ምዕፃው ኢና ቢተው ክንዓፅዋ ኢና ሓራይ ዶ ገለለከ ዲ መልእኽቲ ኦልራይት የለን ምሽ እወ እሱ እንዲሁ ክገልፅ ለቦዋ ኣለኪ እወ ኦኬ ለቦዋ ኣለኪ መስለኒ ሕራይ ዳሓን ኣምፂ ገለ ሓበሬታ ኣሎ ጓሄድ ከምኡ ድሕሪ ተረዲእክ ለቦዋ ተሎ ሕራይ እሞ ዳሓን እንታይ ንገብር ንሕጂ ኣብዚ ነብቃዓዮ ሰማዕትና ነዚ ኣስተምህሮ ንኽትከታተሉ ምሳና ዝተሳተፍኩም ኩላህና ወይም ብሓባር ተሳተፍና ግዜኻ ከይበቃካ ወይን ዶክተር كنت كل جزء فقدني خونكا مسانا ختصاتفن زلك حسب كتكافلن موعلكا نمسجن بشم زرومن بشم أرميناتن يقنلنا كسب كلا جزء نعد مكا فقدني خم تخون الرجاجت كلهم دما من البت قداي ملاي زتجاجنايو كهلو سلا زخل دما يقرأتان دا حدثنا كنجاجا خم نخيل سلا نفلت كل جزء دما حنت كل جزء خلنا نستوعب على زلنا أبتي النجبرو نتي دحت الدلة ناتو مسالك حتت أتم تصحفو مقطب مصحف أبتم زاربو زلو أنت رأخم ما أبنا حنا حدكم ولا قوا يفكر تخنا قرب درت دم قولوا كل جزء خد صحاف كتوع على أقداسي يكونن سبق يكونن نتجاشا وين تموت أنت أخوين وين دس ذي بليون أيتم نعذب لنا همان دس هاي بلنا so زي دربي قبل مالتهم سلذي كسب متصدر له سمن كل جزء أب قدم نجبره نرخب سنة يكنيو سنة يوعلو thank you ونحدنا
عرفتي ندكتور ندكتور ده دكتور ده كيسر معنا نمبر عين غام عمته دكتور ده عرفت زي ده اللي عزرا هو نحدنا دعنا يسكفني دكتور كل الداليو دكتور كو مهانو بغلل كو يكون نمتيو دكتور 24 مايكروفون تهيب كايو قبل خيليو كله ندا خالو ندا وغونو ندا محاضرو يزغيد نحنا دا بلنا نعاي تتبلنس حقها مولكا دكتور سدحان امبر تزدل وين كو حنساب صنعو اسكي اذا تانيكا لتبالاش يلا مبلنا نيرو اما خنيوسي مقدر مبله ስለዚህ دحن هو ግን حقها ام جوكينج حري بولو سناي حضروا بأوروبا زلهم سناي مسيو دما بحليلو كلنا زم بزي سمين أمريكا زلنا غدلنا كساب أزمة سجزي